ሰላም ዓለይኩም ወራህመቱላሂ ወበረካቱ። ከመይ ኣምሲኹም ኩላትኩም? እንሻላህ ሎም ምሸት ጽቡቕ ክነምሲ ምስ ሓውና ኣሚኖ። ሎማዓንቲ ርእስትና ከምቲ ኣብቲ ፖስተር ዝዘርጋሕናዮ፣ ንምንታይ መብዛሕቱ እቲ ትማሊ ነቲ ስርዓት ይኣክል ዝበሎ ሎሚ ኣብ ጎኑ ደው ክብል መሪጹ ዘሎ ብምባል፣ ሓውና ኣሚኖ ጃብር ኣብ መጀመርያ ክፍሊ ክገልጸልና ክፍትን እዩ። እቲ ድሕሪኡ ከምቲ ልሙድ ኢድና እናልዓልና እቲ ሕቶታት ናብ ኣሚኖ ሓውና ክንህቦ ኢና። ደሓር እንታይ ክንገብር ኢና? ሎማዓንቲ ጥብቂ ብዙሕ ሰብ ስለ ዘሎ፣ ብዙሕ ኢደታት እውን ክለዓል ስለ ዝኾነ፣ ባዕሉ እቲ ርእስቲ እውን ሰፊሕ ስለ ዝኾነ፣ ኣቐዲመ ሳምሑኒ እናበልኩ 3 ደቂቕ ክትኮን ኮላ ጠጠው ከብለኩም እየ። እንድሕር ደኣ ካልእ ካብ 3 ደቂቕ ክትነውሕ ኮይና፣ ናብ ድሕሪት ተመሊስኩም ካልኣይ ግዜ ኢድኩም ብምልዓል ክትምለሱ ትኽእሉ ኢኹም። ከይደንጎና፣ ኣሚኖ ምፍላጥ ዘድልዮ ሰብ ኣይኮነን። ኣብ በዓል ዋና ገዛ ስለ ዝኾነ፣ ናህና ስለ ዝኾነ፣ ኣሚኖ ናባኻ ዕድል ክበካ። ሽክራን ሓቢቢ ዶክተር ነቢል። መጀመርያ ሰላም ንኩልኹም። ከምቲ ልሙድ እቲ ሰሙናዊ ሰሚናርና ዳርጋ ካብዚ ገዛ ከይተፈለኹም ኩሉ ግዜ ትታብዑና ኣብዚ ናይ ዙም ዘለኹም ይኹን ወላ እውን ነቶም ኣብ ፌስቡክ ትከታተሉና ንኩልኹም እንኳዕ ብደሓን መጻእኩም። ልክዕ እዚ ኣርእስቲ እዚ ኣብ ዝሓለፈ ግዜ እውን ኣብቲ ክንዘራረብ እንከለና ኣገዳስነቱ እዚ ጉዳይ እዚ ሲ ክንዛረበሉ ዘለና እዩ ኢልና እውን ዘኪርናዮ ዝነበርና። ሎሚ ብዓቕመይ በቲ ንዓይ ዝረኣየኒ መንገዲ ነዚ ጉዳይ እዚ ከቕርቦ ከለኹ፣ ብዝያዳ ግን ኣብዚ ገዛ ክሰፍሕን ክዓሙቕን ጽቡቕ ጌርና ንክንዘራረበሉ ክሕግዘና ዝኽእል እዩ ካብ ዝብል እዩ ማለት እዩ። እቲ ሕቶታት ክቐርብ ይኽእል፣ ግን ኣብቲ ኣነ ዘቕረብክዎ መግለጽታት ይኹን ወይ ኣብቲ ዝበልክዎ ነገራት ዝያዳ መብርሂ ዘድልዮ እንተደይ ኮይኑ፣ ሕቶታት ብዝያዳ ኣብ ገዛ እዩ ክወርድ ማለት እዩ። ኣብ ገዛ ከዓኒ ዝኾነ ይኹን ምሳና ዘለኹም ኣብዚ ኣብኡ ኣብቲ ርእይቶኹም ክትህቡ ትኽእሉ። ኣነ እውን ኣብቲ ዝቐረበ ሕቶ መልሲ ናተይ እውን ክህብ እኽእል እየ ማለት እዩ። ብዝያዳ ግን ከም ጋሻ ምዃናቱ ዝኾነ መልእኽቲ ሒዙ መጺኡ ተሓታትን መላስን ከምኡ ኮይነ ዘይኮንኩ ክቐርብ፣ ኣነ ብዝያዳ ናይ ሓባር እህን ምሂን ንብለሉ ዝርርብን ምምያጥን ንክኸውን እቲ ቀንዲ ዕላማ ዘለዎ ማለት እዩ። ዶክተር ነቢል ኣሎ ድዩ? ግርማይ እስኪ ክኣቱ ርእየዮ ነይረ። እስታዝ ግርማይ ኣሎ። እስታዝ ግርማይ፣ ከመይ ኢኻ? ጥዕመካ ድዩ ሎማዓንቲ? ኣብ ጥዑይ ቦታ ዲኻ ዘለኻ ክትትርጉመልና? እስታዝ ግርማይ ተለኻ ድምፅኻ በል። እዚ ካልኣይ ግርማይ መስለኒ። ግርማይ ኣብ መገሻ ኣሎ። እንድዒ ኣነ ክኣቱ ዝረኣኽዎ መሲሉ። ኣትዩ ኣሎ፣ ኣትዩ ኣሎ ምእታውሲ። ግን ኣብ ጥጡሕ ቦታ ኣሎ ድዩ የለን ግን እንተዘይኮነ ኣድላይ ኣብ ዝኾነ፣ እስታዝ ኣሚኖ ኣትዩ ኣሎ፣ ግን ኣብ መገሻ ኣሎ። እቲ ኣድላይ ኣብ ዝኾነ ክኸውን እዩ ዝበልካዮ እስኻ ባዕልኻ ትርጉሞ። ኣብቲ ብዓረብ ዝሓተቱኻ እውን ብዓረብ ትምልሰሎም፣ በብጥዕሞ ሰብ ይሕተት። ኣንለስ ካብ እዚ ዘለኹም ክትሓበሩና ትኽእሉ ተኾንኩም፣ መሓመድ ናስር ወይ ካልኦት፣ ዕድል ክንበኩም ኣብቲ ናይ ምትርጓም። ኣነ ብክልቲኡ ቋንቋ ገይረ ከቕርቦ ቁሩብ ክሸግረኒ ስለ ዝኾነ፣ ክትሓባበር ፍቓደኛ እንተ ደኣ ኣሎ፣ ክትሓባበር ዝኽእል ክሕግዘና እዩ ማለት እዩ። ከምኡ እንተኾይኑ ግን أستاذ صلاح علي أحمد أو حسن مية، إذا يمكن يساعدونا من الترجمة العربي. تفضل أستاذ أمينو. ኦኬ፣ ካብዚ ቀጺለ ኣነ ኣብ መጀመርያ ሓንቲ ንእሽተይ መእረምታ ኣብቲ ኣርእስቲ ዘቕረብናዮ፣ ምኽንያቱ እቲ መሰረታዊ ነቲ ኣርእስቲ ክንጽሕፎ እንከለና ኣብቲ ናይ እንግሊሽ እታ ሜኒ ትብል፣ ግን ንሕና መብዛሕትኡ ዝብል ኣብ ትግርኛ ተተርጒሙ ኣሎ። መብዛሕትኡ ዘይኮነ እቲ መልእኽቲ ብዙሓት ዝብል ምዃኑ እዚኣ ኣብ መጀመርያ ከም መእረምታ ኩልኹም ጽቡቅ ጌርኩም ክትርድኡለይ ይደሊ ማለት እዩ። ካብኡ ቀጺለ ኣነ ንእሽተይ ብፕረዘንቴሽን ገይረ ዘቕረብክዎ ኣሎ። እቲ ዝገልፆ ዘለኹ እታ ናይ ርእስቲ ጉዳይ ዝበልክዋ እሳ እያ። ንምንታይ እዮም ብዙሓት ካብቶም ትማሊ ነቲ ስርዓት ይኣክል ዝበሉ ሎሚ ኣብ ጎኑ ደው ክብሉ መሪፆም? እዚ እቲ ቀንዲ ኣርእስቲ ናይ መዛረቢና ክኸውን እንከሎ፣ ቀፂለ ኣነ ኣብ ክልተ ክፋል ገይረ ኣለኹ። ቀዳማይ ክፋል ናቱ ኣርእስትታት ጉዕዞ ተቃወምቲ ውድባት ድሕሪ ምርግጋፅ ነፃነት ኤርትራ፣ እቶም ዝበዝሑ ድምፂ ኣልቦ ወይ ሳይለንት ማጆሪቲ ዝበሃሉ ዝፈጠረ ጠንቅታት እንታይ ነይሩ? ስምምዕ ሰላም ኣብይ ምስ ኢሳያስ፣ ኤርትራን ኢትዮጵያን ኢለ ክገልፆ ኣይመረፅኩን፣ ምክንያቱ እቲ ስምምዓት ኩላህና ከም ንፈልጦ ኣብ መንጎ ኢሳያስን ኣብይን እዩ ነይሩ። ሳዕቤናት ስምምዕ ሰላም ኣብይ ምስ ኢሳያስ ከ እንታይ ኣስዒቡ ወይ ከዓኒ እንታይ ሳዕቤናት ነይርዎ ኣብ ዝብል ከዓኒ ኣብኡ ክቕፅል እየ ማለት እዩ። ፅቡቅ ርአ ክህሉ ተስፋ እገብር። ፅቡቅ ኣለኻ ኣሚኖ፣ ይረአ ኣሎ። ኦኬ፣ ድሕሪ ምርግጋፅ ነፃነት ኤርትራ፣ ኣነ ብዙሕ ኣብዚ ብዲቴይል ክዛረብ ኣይደልይን እየ። ምናልባት እውን እንታይ እሞ መተኣሳሰሪ ክህልዎ ታሪክ ናይቲ ናይ 30 ዓመት ናይቲ ቃልሲ ገለ ዝብል ክህሉ ክእል፣ ግን ኣቢሉ ኣቢሉ እቲ ምዕብልናታት ከመይ እናተቀያየረ ይኸይድ ምንባሩ ንዕኡ ክሕግዘና እዩ ካብ ዝብል እዩ። ግን ብዙሕ ግዜ ክወስደሉ ኣይኮንኩን። ድሕሪ ምርግጋፅ ነፃነት ኤርትራ ኩለን ተቃወምቲ ውድባት ናይ ዮሃና መግለፅታተን ኣቕሪበን ማለት እዩ፣ ታሕጓሰን ገሊፀን። ምስኡ ቀፂለን እውን ሃገራዊ ዓጥቂ ንክግበር ፃውዒተን እውን ነቲ ህዝባዊ ግንባር ኣብቲ እዋን እቲ ነቲ ነፃነት ኣብ ምርግጋፅ ዓብዪ ተራ ዝነበሮን ከም ግዜያዊ መንግስቲ ኣብቲ እዋን እቲ ዝነበረ ዓብዪ ሃገራዊ ዕርቂ ንክግበር ይሓታ ነይረን ማለት እዩ። ኣብ ናይ መሰጋገሪ መድረኽን ዳግመ ህንፃ ሃገርን ንክሳተፋ እውን ጠለባተን ኣቕሪበን። እዚ ብወገን እተን ኣብቲ እዋን እቲ ዝነበራ ተቃወምቲ ውድባት እዚ ክበሃል እንከሎ፣ ብኣንጻሩ ግን ብወገን ህዝባዊ ግንባር ወይ ከዓ ግዜያዊ መንግስቲ ናይ ውድባት ሓሸውየ ከም ዘይፍቅድን ዝኾነ ኤርትራዊ ብውልቀ ደረጃ ደኣ እምበር ተወዲቡ ናብ ዳግመ ህንፃ ንክሳተፍ ከም ዘይፍቅድ ዝብል ውሳኔታት ከመሓላልፍ ተራእዩ። ከም ውፅኢቱ ድሕሪ እዚ እተን ተቃወምቲ ውድባት እዚ ናይ ግዜያዊ መንግስቲ ኤርትራ መርገጽ ንዲሞክራሲያዊ መሰላትን ዝጉዕፅፅን ሃገርና ኤርትራ ናብ ምልኪ ዘሳጥሕን ስለ ዝኾነ ክነፅግኦ ተራእየን። ቀፂለን እውን ነቲ ሓርነታዊ ቃልሲ ክቕፅላ፣ ኣብ ሃገርና ሰላም፣ ዲሞክራሲ፣ ሕጊ ዝሰፈኖ ፍትሒ ንምርግጋፅ ከዓኒ እቲ ሓርነታዊ ቃልሲ ኣብ ምቕፃሉ ክኸዳ መሪፀን ማለት እዩ። ኦኬ፣ ኣነ ሕጂ ንኣብነት ነቲ ናይ 30 ዓመት ዝኸውን ከመይ ነይሩ፣ ከመይ ነይሩ እቲ ጉዕዞ ገለ መለታት ኣብኡ ከሎ ምስቲ እቲ ጠንቅታት ነቲ መብዛሕቱ ሳይለንት ማጆሪቲ ዝፈጠረ እንታይ ዝብሎ ዘለኹ ኣብኡ እውን ክገልፆ ስለ ዝኾንኩ፣ ኣብቲ ዲቴይል ብዙሕ ከእትወኩም ኣይደለኹን። እቲ ንግሆ ንግሆ ምጭጫሕ ናይ ሓደስቲ ውድባትን ምንቅስቃሳትን ናይ ሓድነት ኣዋጃትን ድሕርካ ድማ ናይ ምፍንጫል መግለፂታት ልዕሊ እቲ ኣንጻር ገባት ስርዓት ዘካይድዎ ቃልሲ ኣብ ነንሕድሕደን ውድድርን ኣብ ቃልዕ ወፂእካ እውን ሕድሕድ ምፅልላምን ምውንጃልን ኣብ ግዳም እንከለዋ ኣብ መን ይመርሕ ኣብ ስልጣን መን መፀ ምትህልላኽን ንዲሞክራስን ፍትሕን ንቃለስ ኣለና እንዳበላ ኣብ ውሽጠን ግን ዘየተግብርኦ ምዃነን ኣብ ናይ ሃይማኖት ኣውራጃን ቀቢላን ፍልልያት ታኼላ ተዋሒጠን እውን ክገማምዓን ክራብሓን ምርኣዩ። ሕጂ ውፅኢት ናይዚ እንታይ ነይሩ? ኩሉ እቲ ብዙሕ ናይ ብሓቂ እቲ ኩነታት ናይ ሃገርና እቲ ዲክታቶርያዊ ስርዓት ዝፍፅሞ ዝነበረ ኩሉ ብጣዕሚ ፅልዋ ስለ ዝነበሮ ሃገሩ ጠንጢኑ ናብ ደገ ኣብ ዝኸደሉ ግዜ ወይ ነቲ ስርዓት ክቃወም ፍቃደኛ ኣብ ዝነበረሉ ግዜ ብሰንኪ እዚ ክገልፆ ዝፀናሕኩ ነገራት መብዛሕትኡ ኣብቲ ተወዲብካ ምቅላስ ይኹን ወይ ከዓ ተሳታፍነት ኣብቲ ቃልሲ ከበርክት ፍቓደኛ ክኸውን ኣይመረፀን። ግን ዳርጋ እቲ ስቕ ኢልካ ናይ ምክትታልን ምዕዛብን ምርጫ ክወስድ ተገዲዱ ማለት እዩ። ኦኬ፣ ድሕሪኡ ዳርጋ ኣብ 2018 እዩ እቲ ሓድሽ ለውጢ ተራእየሉ። ምክንያቱ እዚ ጉዳይ እዚ ክዛረበሉ ዝተገደድኩ ብዙሕ ነገራት ሓሊፉ እዩ። ጠብዓ ኣብቲ 30 ዓመት ግን ብዝያዳ እቲ ናይ 2018 ስምምዕ ሰላም ኣብይ ምስ ኢሳያስ እንታይ ከመይ ነይሩ፣ እንታይ ጽልዋታት ከ ነይርዎ ዝብል እዚ ከነተኩረሉ ከዓኒ ኣገዳሲ ኮይኑ ርእየዮ ማለት እዩ ብወገነይ። ሰላም ኩሉ ግዜ ስለ ዝበሃግን ካብቲ ኣይ ሰላም ኣይ ውግእ ኩነታት ንምውፃእ ዝነበረ ተስፋታት ኣብ ህዝቢ ኤርትራ ተራእዩ። ናይ ብሓቂ ነዊሕ ግዜ ወላ እቲ ስርዓት እውን ክሽቅጠሉ ዝፀንሐ ወይ ከዓኒ ከም ምኽንያት ገይሩ ዘቕርቦ ዝነበረ ኣብ ውግእ ኢና ዘለና፣ ኣይ ሰላም ኣይ ውግእ ኣብ ዝብል ነቲ ህዝቢ ኣብ ኩሉ ነገራቱ ንክመሃር ድዩ ንክነብር፣ ሰላማዊ እቲ ንቡር ናብራ ንክነብር ዘይከኣሎ ኣብ ሰላም ኣይ ሰላም ኣብ ውግእ ስለ ዘለና ብዝብል ምስምስ ዝነበረ እሞ ሰላም እንተ ደኣ ተገይሩ ሲ እቲ ንቡር ናብራና ክምለሰልና እዩ ዝብል፣ ናይ ብሓቂ ጽቡቕ ተስፋታት ሂቡ ንኩሉ እቲ ህዝቢ ኤርትራ። ነዊሕ ከይጸንሐ ግና ተደሚርና ኣለና ዝብል ዳንኬራ ስክፍታታት ክፈጥር እውን ጀሚሩ። ኩላህና ተዓዘብናየን ኣብ ማእከል ኣስመራ ሰላማዊ ሰልፊ ዓይነት ወፂእካ ዝካየድ ዝነበረ ኣብቲ እዋን እቲ ተደምረናል እናበልካ ናይ ባንዴራ ናይ ኢትዮጵያን ናይ ኤርትራን ከውለብልብ ኣብ ውሽጢ ኣስመራ እዚታት ክረአ ከሎ ቁሩብ ስክፍታታት ክፈጥረሉ ጀሚሩ። ንህዝቢ ኤርትራ ዘይተነጸረ ምስጢራዊ ስምምዓት ምፍራም እዚ እውን ንባዕሉ ገለ ስክፍትታት መሊሱ ክዛየድ ጀሚሩ። ምክንያቱ ኣብ ስዑድያ ከይዶም ምፈራረሙ ወይ ኣብ ኢማራት ከይዶም ኣብ ኣዲስ ኣበባ ድዩ ኣብ ኣስመራ ግን እንታይ ይሰማምዑ ኣሎ ብዛዕባ እንታይ እዩ ወላ ሓንቲ ዝተባህለ ነገር ኣይነበረን። ምስቲ ናይ ሰላም ስምምዕ ዝበሃለሉ ዝነበረ ከማነይ እቲ ቀንዲ ጸገም ኮይኑ ሽግር ፈጢሩ ዝነበረ ጉዳይ ናይ ባድመ ዝኾነ ይኹን ፍታሕ ክግበረሉ ኣይተራእየን ኣብቲ እዋን እቲ። እዚ ንባዕሉ እውን ሓደ ካብቲ ነቲ ስክፍታታትን ናበይ ገጹ እዩ ዝኸይድ ዘሎ ስምምዕ እዚ እንታይ ከምፅኣልና እዩ ዝብል እውን ኣብ ፍርህን ጥርጠራን ከእትዎ ጀሚሩ ማለት እዩ። ካብኡ ቀጺሉ ኢሳያስ ኣፈወርቂ ኣብ ኣዲስ ኣበባ ከይዱ ዝተዛረቦን ዘርኣዮን ተግባራት ከዓ ብጣዕሚ ሓደገኛ እዩ ነይሩ። እዚ ንትፈልጥዎ እየ ኣነ ዝደግሞ ዘለኹ፣ ግን ነቲ ተኣሳሲሩ እቲ ጉዳይ ከመይ ከም ዝኸደ ማለት እዩ። ቀጺሉ ኢትዮጵያ ባሕሪ ዘይብላ ሃገር ሓይሊ ባሕሪ ኣብ ኤርትራ ክተሰልጥን ምጅማራ እንታይ እዩ እዚ ሓሳብ እዚ ኣበይ ንምብፃሕ እዩ ዝብል እውን ፍርሂ ኣብ ከብዲ ኤርትራዊ ክእቱ ጀሚሩ። ጠገለ ዘይብሉ ኮሸምሸም ናይ ኢሳያስ ምስ ኣብይ ክሳብ እውን ካብ ሎሚ ንስኻ ኢኻ ትመርሓና ስልጣን ኣረኪበካ ኣለኹ ዝበሎ፣ እዚ ኩሉ እዚ ተደማሚሩ ከዓኒ ናይ ብሓቂ እቲ ዝኸዶ ዘሎ መንገዲ ሓደገኛ ዝኾነ ጽባሕ ንጎ ንኤርትራ እውን ኣብ ምንታይ ገጹ ከብጽሓ እዩ ነቲ ህዝቢ ኣብ ዓብዪ ምጥርጣርን ወይ ንገለ ዝሰምዖ ዝነበረ ቅድሚ ሕጂ ሓቅነቱ ይረጋገጽ ኣሎ ዝብል እውን ናይ ብሓቂ ኣዝዩ ተስፋ ክቆርጥ ጀሚሩ ማለት እዩ ህዝቢ። ናይዚ ኩሉ ክገልጾ ዝጸናሕኩ ኩነታት ኩሉ ዝፈጠሮ እንታይ ነይሩ፣ እንታይ ሳዕቤናት ነይርዎ እንተ ደኣ ኢልና፣ ኣብ ሙሉእ ዓለም ዝርከቡ ኤርትራውያን ይኣክል ኢሎም ክለዓሉ ገይሩ። ኩላህና ንዝክሮ ኢና። ዳርጋ ብሓያል ማዕበል እዩ ኣብ ኩሉ ከተማታት፣ ብፍላይ ኣብ ኣውሮጳ፣ ኣብ በዓል ኣሜሪካ ይኹን ኣብ ገለ፣ ኩሉ እቲ ሳይለንት ማጆሪቲ ኢለ ዝገልጾ ዝነበርኩ ኩሉ ክለዓል፣ ኩሉ ኣይፋል ክብል፣ ይኣክል ክብል ጀሚሩ ማለት እዩ። እወኒ ተጽዕኖ ህዝቢ ዝያዳ ትመስል። ህግድፍ ብዝያዳ ድማ ንኢሳያስ ካብ ህዝቢ ዝያዳ ክንጸል እውን ተራእዩ ማለት እዩ። ተነጽሎ ህግደፍ ብዝያዳ ድማ ኢሳያስ ካብ ህዝቢ ዝያዳ ክምዕብል ጀሚሩ። ናይ ይኣክል ማዕበል ካብ ወጻኢ ናብ ውሽጢ ሃገር እውን ክሰሉኽ ተራእዩ። ኣብ ውሽጢ ኣስመራ፣ ኣብ ውሽጢ ኤርትራ፣ ኣብ መንደቓት ይኣክል ዝብል ክጸሓፍን መዓት ጽሑፋት ማናፌስቶ ከማን ተዘርጊሑ ክሓድርን፣ ሕጂ ኣብ ወጻኢ ጥራይ ዘይኮነ ክሳብ እውን ነቲ ኣብ ውሽጢ ዓዲ ዝነበረ እውን ከለዓዕሎን ከብሎን ጀሚሩ። እቲ ወረቓቕቲ ምዝርጋሕ ይኹን ወይ ብዙሕ ኩላህና ንከታተሎን ንሪኦን ዝነበርና እቲ ናይ ይኣክል ጽሑፋትን መግለጽታትን እውን ክሳብ ኣብ ውሽጢ ኣስመራ፣ ኣብ ውሽጢ ኤርትራ ክረአ ጀሚሩ ማለት እዩ። ብኻልእ ሸነኽ እውን ኤርትራውያን ውድባት ይኹኑ ዘይውድባት ኣብቲ ናይ ይኣክል ማዕበል ብከተማታቶም ጀሚሮም ብደረጃ ሃገራት ባይቶ ከቑሙን ክጥርነፉን እውን ተራእዩ። ብጣዕሚ ሓድሽ ምዕብልና፣ ሓድሽ ህይወት ናይ ተቃውሞ ተፈጢሩ ማለት እዩ። ኩሉ እቲ ብመብዛሕቱ እቲ ድምፂ ኣልቦ ኮይኑ ዝፀንሐ ድምፁ ከስምዕን ኣይፋል ክብልን ከዓኒ በቒዑ። ንጥርናፈ ፖለቲካውያን ሓይልታት ዘተባብዕን ዝድርኽን ሓድሽን ሓያልን መድረኽ ከዓኒ ክፍጠር ጀሚሩ። እዚ ብጣዕሚ ሓደ ካብቲ ምዕብልናታት ተራእዩ ማለት እዩ። እቲ ምፍልላይ፣ ምፍንጫል፣ እቲ ፋሕ ኢልካ ምስራሕ ገለ ዝነበረ፣ ብኣንጻሩ እውን ገለ ደሓን ዝኾነ ስጉምትታት ንቕድሚት ዝኸይድ ዝነበረ፣ ብቐጻሊ ብፍላይ ድሕሪ እቲ ስምምዕ ናይ ኢሳያስ ምስ ኣብይ ዝተራእየ ምዕብልናታት ነቲ ንጥርናፈ ፖለቲካውያን ሓይልታት ንምሕያልን ንምትብባዕን ከዓኒ ሓያል ዝኾነ ስራሕ ክስራሕ ተጀሚሩ ማለት እዩ። ብንቕሎ ኣዴታት ይኹን ብኻልኦት ግዱሳት ኤርትራውያን ከም ነፍሲሄር የማነ ሱዳናው ዝፍለጥ ንሓድነትን ጥርናፈን ናይ ተቃወምቲ ሓይልታት ሓያል ድፍኢትን ጻዕርን ፍርያት ከርኢ እውን ጀሚሩ። ፖለቲካውያን ሓይልታት ብዝያዳ ሓቢረን ንክቃለሳን ንሕድሕደን ክዝትያ እውን ጀሚረን። ኣብ መንጎ ክልተ ውድባት፣ ሰለስተ ውድባት፣ ባይቶ ምስቲ ካልእ ድዩ፣ እቲኦም ምስቲኦም ገለ ብዙሕ ዘተ ኣብ ነንሕድሕድካ ምግባርን ምዝርራብን ምቅርራብን እውን ተራእዩ ማለት እዩ። ናይ ተላፊንካ ብሓባር ምቅላስን ኣብ ሓድነት ምብጻሕን ዝዓለመ ዘተታት እውን ጀሚሩ። ዝዓበየ ጽላል ንምምስራት ብሽም ፖለቲካውያን ሓይልታት ኤርትራ ዝፍለጥ ሰፊሕ ጽላል ንምቋም ኣወሃሃዲት ሽማግለ ኣቒመን ብሓደ ክሰርሓ እውን ጀሚረን። መብዛሕትኦም እቶም ናይ ፖለቲካ ኤሊት እውን ከይተረፉ ንጥርናፈ ተቃውሞ ደንበ ብሓፈሻ ነቲ ናይ ይኣክል ምንቅስቃሳት ድማ ብፍላይ ኣብ ምትብባዑን ምሕያሉን ዓቢ ተራ ክጻወቱ እውን ጀመሩ። መንእሰያት ብዘለዎም ዓቕሚ ነቲ ቃልሲ ክጽንበርዎን ንኸሐይልዎ እውን ብናህሪ ክንቀሳቐሱን ክቃለሱን በቕዑ። እዚ ድሕሪ እቲ ሰላም ኣብ መንጎ ኢሳያስን ኣብይን ዝተራእየ ማለት እዩ። ብዝያዳ ኣተኩሮ ጌርና ክንዛረበሉ እንደሊ እቲ ቅድሚ ውግእ ትግራይ፣ just a minute፣ ኣነ ነጢረ ድየ? ያ። እቲ ቅድሚ ውግእ ትግራይ ዝነበረ ኩነታት ናይ ደንበ ተቃውሞ ከምቲ ኣቐዲምና ዝገለጽናዮ ክኸውን ከሎ፣ ድሕሪ ውግእ ምጅማርን ኣብቲ ግዜ ናይ ውግእን እቲ ኩነታት ከመይ ተቀያይሩን ድሕሪ ስምምዕ ሰላም ፕሪቶርያ ኸ ኣብ ከመይ ኩነታት ንርከብ ዝብል ቀንዲ ናይዚ ናይ ሎሚ ዛዕባና ብዑምቀት ክንመዝኖን ክንመያየጠሉን ዘለና ኣርእስቲ እዩ። እዚ ንምንታይ ሕጂ ኣብቲ ካልኣይ ክፋል ከእትወኩም ስለ ዝበለኹ እዩ። እቲ ቀዳማይ ክፋል ሳይለንት ማጆሪቲ ነይሩ። ድሕሪ እቲ ናይ ሰላም ስምምዕ ዝተገብረን ብድሕሪኡ ዝተራእየ ተግባራትን ተርእዮታትን ኩሉ ክለዓልን ሆ ክብልን ኣይፋል ክብልን ይኣክል ክብልን ዝጀመረ፣ ድሕሪኡ ሓድሽ ኩነታት ድማኒ ውግእ ናይ ትግራይ ተራእዩ ማለት እዩ። ኣብዚ ውግእ ናይ ትግራይ እዋን ከዓኒ ሓያል ዝኾነ ምቅያራት ተራእዩ፣ እቲ ከም ካልኣይ ክፋል ከቕርቦ ዝደሊ ዘለኹ ማለት እዩ። ምስ ምጅማር ውግእ ትግራይ ዝነበረ መርገጻት ተቃወምቲ ሓይልታት ክጅመር እንከሎ እንታይ ዓይነት መርገጻት ነይሩ? ጽልዋታቱን ሳዕቤናትን ውግእ ትግራይ እንታይ ዓይነት ጽልዋታትን ሳዕቤናትን ነይሩ? ጉዳይ ምጽናት ዓሌት ወይ ጀኖሳይድ ኣብ ትግራይ ተባሂሉ ዝግለጽ እንታይ ነይሩ? ከመይ እዩ ብዛዕባኡ እውን ክንዛረብ ንኽእል እዩ። ኣብ ውግእ ትግራይ ዝተራእየ እከይን በታታንን መናፍሓት፣ ከምኡ እውን ድሕሪ ስምምዕ ሰላም ፕሪቶርያ ተቃወምቲ ኣካላት ወይ ደለይቲ ፍትሒ ኣብ ከመይ ኩነታት ንርከብ ዝብል እቲ ካልኣይ ምዕራፍ ንኩሉ ነቲ ናይ ሎሚ ትሕዝቶ ሒዘ ቀሪበ ዘለኹ ብዝያዳ ዝዕሙቕ ክኸውን እዩ ማለት እዩ። ኦኬ። ኣብቲ ናይ መጀመርያ እቲ ተቃውሞ ሓይልታት ወይ ከዓ እቲ ተቃውሞ ደንበ ዝበሃል እንታይ ዓይነት መርገጻት ነይርዎ ንዝብል፣ ውግእ ኩሉ ግዜ ኣዕናውን ህይወት ደቂ ሰባት ዝበልዕ ስለ ዝኾነ፣ መብዛሕትኦም ተቃወምቲ ሓይልታት ይኹኑ እቲ ዝበዝሐ ኤርትራዊ እቲ ውግእ ጠጠው ክብልን ፍልልያቶም ብሰላም ኣብ ጠረጴዛ ኮይኖም ንክፈትሕዎ ጻውዒቱ ኣቕረበ። ኣብ ልዕሊ ዝኾነ ሰላማዊ ህዝቢ ጉድኣት ንኸይርከብ ነቶም ኣካላት ናይቲ ውግእ ከኣኒ ጻውዒቱ ኣቕሪቡ። ንማሕበረሰባት ዓለም ነዚ ውግእ እዚ ደው ንምባልን ዝከኣለን ጻዕሪ ንኽገብራ ከኣኒ ጻውዒቱ ኣቕሪቡ። ምስ ምጅማር ናይቲ ውግእ ምስታፍ ናይ ኤርትራ ክሳብ ዘይተረጋገጸሉ እዋን፣ እቲ ውግእ ውሽጣዊ ጉዳይ ኢትዮጵያውያን ምዃኑን ዝኾነ ናይ ወጻኢ ኢድ ምትእትታው እውን ክኹነን ዘለዎ ምዃኑ ከም መርገጽ ተገሊጹ ማለት እዩ። ምስ ቀጻልነት ውግእን ዝተራእየ ምዕባለታትን ዝተፈጥረ ዝተፈላለየ መርገጻት፣ ሕጂ እንዳቐጸለ ከይድ ከሎ እቲ ውግእ ከኣኒ ገለ ለውጥታት ይረአ ነይሩ። ቁጽሪ 1፣ ቁጽሪ 2፣ 3 ኢለ ዝገልጾ ዘለኹ፣ ምናልባት ኣብቲ እቶም ከምዚ ዝብሉ፣ እቶም ከምዚ ዝብሉ እናበልካ ገለ ክግለጽ እንከሎ፣ ዳርጋ ኣብ ሰለስተ ኣካል ኣነ መቒለዮም ኣለኹ። እቲ ሓደ ትግራይ ትዕወት ዝብል መርገጽ ሒዙ ዝነበረ፣ እቲ ሓደ ምስ ሰራዊትና ዝብል መርገጽ ሒዙ ዝነበረ፣ እቲ ሳልሳይ ከዓ ምስ ሃገርናን ልኡላውነትናን፣ ምስቲ ናይ ህግደፍ ገጹ ኣይተጸግዐን፣ ወላ እውን ኣብ ውሽጢ ኢትዮጵያ ምስ ዝኾነ ይኹን ኣካል ናይ ኢትዮጵያ ጸግዒ ዘይሓዘ ማለት እዩ። ቁጽሪ 1 ናይ ጸላእየይ ጸላኢ ፈታውየይ ዝብልን ነዚ ኣብ ሃገርና ዘሎ ስርዓት ንምእላይ ወላ እውን ምስ ሸይጣን ተጻሚድካ ምቅላስ ዝብል ዕላማ ሒዙ ኣብ ጎኒ ወያነ ትግራይ ዝወገነ ኣካል ብትግራይ ትዕወት ዝገለጽክዎ እዚ ኮይኑ ማለት እዩ። እቲ ካልኣይ ስርዓት ኤርትራ ነቶም ልኡላውነት ሃገርና ክደፍሩ ህርድግ ዝብሉ ክሳብ ዝመጹና ኣይንጽበይን ኢና ኢሉ ንልኡላውነት ሃገርና ንምክልኻል ዘካይዶ ዘሎ ቃልሲ ኣብ ጎኒ ሰራዊትናን ስርዓትን ደው ንብል ዝብል መርገጽ ዝመረጹ ኣካላት ከኣኒ ተፈጢሮም ማለት እዩ። እቲ ሳልሳይ ሕጂ እውን እንተኾነ እዚ ውግእ እዚ ጠጠው ክብልን ፍልልያቶም ብሰላማዊ ኣገባብ ፍታሕ ክረኽብሉ ዝጽውዕን ንናይ ሰራዊት ኤርትራ ኣብ ዘይምልከቶ ውሽጣዊ ጉዳይ ኢትዮጵያ ኢድ ምትእትታው ዝኹንንን ኣብ ጉዳይና እውን ዝኾነ ናይ ወጻኢ ሓይሊ ምትእትታው ኣይነፍቅድን ዝብል መርገጽ ዝሓዘ፣ እዚ ከኣኒ ምስ ሃገርን ልኡላውነትን ጠጠው ዝበለ ማለት እዩ። ዝኾነ ካልእ ጸጊዕ ንየማን ይኹን ንጸጋም ዘይነበሮ ኣካል። ካልእ ከ እንታይ ኣሎ? ቁጽሪ 1፣ ቁጽሪ 2፣ ቁጽሪ 3 ኢለ ሕጂ ክገልጾ ከለኹ፣ ኦልሬዲ ኣነ እቲ ቁጽሪ ኣቐዲመ ሓቢረኩም ስለ ዘለኹ ንጹር ብሩህ ክኸውን እዩ። ቁጽሪ 1 ብዘለዎም ሓይሊ ኣብ ጎኒ ትግራይ ወጊኖም ኣንጻር ሰራዊት ኤርትራን ስርዓት ኤርትራን ተዓጠቑ። ቁጽሪ 2 ብዘለዎም ሓይሊ ኣብ ጎኒ ስርዓት ኤርትራ ወጊኖም ቀንዲ ተሓለቕትን ተኸላኸልትን ናቱ ክኾኑ መረጹ። ክልቲኦም ዓቕምታቶም ቁሩብ ደኣ ይፈላለ እምበር ሓያል ናይ ዜና ማዕከናት ስለ ዝውንኑ ጸላዊ ግደ ክጻወቱ እውን ጀመሩ። ክልቲኦም ናይቲ ዝድግፍዎ ኣካል ዓወታት ቁጸር እናበሉ ቀንዲ ኣጓሃሃርቲ ናይቲ ውግእ ክኾኑ መረጹ። ውግእ ኩሉ ግዜ ኣዕናዊ እዩ። መጨረሻ ውጽኢቱ እውን ዝዕወት የለን፣ ክሳራ ጥራይ እዩ። ኮይኑ ግን ነቲ ውግእ እቲ ጠጠው ዝብለሉ መንገድታት ምንዳይ ዘይኮነ፣ ብኣንጻሩ ናይ ቲፎዞ ስራሕ፣ ናይ ሓደ ጎኒ ኾንካ፣ ቲፎዞ ኾንካ፣ እዚ ዓወታት ተገይሩ፣ ክንድዚ ሰራዊት፣ ክፍለ ሰራዊት ተደምሲሶም ዝተገይሩ፣ እዚኦም ከምዚ ገይሮም፣ እዚኦም ከምዚ፣ ነቶም ናታቶም ንሕና ንድግፎም ኢና ዝብሉ ብዛዕባኦም ብዙሕ ሓያል ፕሮፓጋንዳታት ክገብሩ ጥራይ እዮም ተራእዮም ማለት እዩ። ቁፅሪ 3 ብኹር ነይሩ እኳ ክበሃል እንተዘይከኣለ፣ ሓያል ናይ ዜና ማዕከናት ብዘይምውናኑን ዘካይዶ ንጥፈታት እውን፣ ዝካይዶ ንጥፈታትን ዘለዎ መርገፃትን ከዓኒ ከቃልሕ ኣይበቅዕን። ብጣዕሚ ድኽመታት ነይርዎ። እቲ ዝበዝሐ ኣካል ህዝብና ነቲ ናይ ቁፅሪ 3 መርገፅ ዝድግፍን ዝኣምንን እዩ ዝብል ግምት ኣለና ኣነ። ምክንያቱ ሰላም ዝደሊ፣ እተን ደቀን ኣብ ምንታይ ይሃልቁ ኣለዉ? በቲ ናይ ዜና ማዕከናት ብናይ ሳተላይት ኣብ ውሽጢ ኤርትራ ዝስማዕ፣ ብፍላይ ናይቲ ናይ ትግራይ ትዕወት ዘጋንንዎ ዝነበሩ፣ ክንድዚ ክፍለ ሰራዊት ተደምሲሰን ናይ ሰራዊት ኤርትራ፣ እዚ ተገይሩ፣ እዚ ተገይሩ ክብሉ እንከለዉ፣ ናይ ብሓቂ ውግእ ከምፅኦ ዝኽእል ሳዕቤን ንዓኣተን ብፍላይ ሓያል ዝኾነ ፀቕጢ ኣብ ውሽጠን ክገብረለን ስለ ዝኽእል፣ ኣነ ብኸምኡ እየ ኣነ ብዝያዳ እቲ ዝበዝሐ ህዝቢ ኤርትራ ኣብቲ ሳልሳይ መርገፅ ዝወገነን ዝኣምንን እዩ ነይሩ ዝብል እምነት ዘለኒ። ከም ወፅኢቱ ኤርትራውያን ተቃወምቲ ደረጃ ውልቀ ሰባት ይኹን ውድባት ወይ ሰልፍታት ኣብዚ ሰለስተ መርገፃት ክከፋፈሉ ጀመሩ። ነቲ ተጠርኒፍና ጉዳይና ንግበር፣ ዕምሪ ናይ ስርዓት ኤርትራ ነሕፅሮ ዝብል ዕላማ እውን ዓብዪ ማህሰይቲ ፈጢሩሉ ማለት እዩ። ኣብ መንጎ ቁፅሪ 1ን ልህዋ ትግራይ ትዕወት ዝብልን ቁፅሪ 2ን ምስ ሰራዊትና ዝብሉን ሓያል ውድድራት እውን ቀፂሉ ወይ ጀሚሩ። እቲ ቁፅሪ 1 ብትግራይ ሚድያታት ዝርጋሕ ዝነበረ መናፍሓት ኣብ ምቅላሕ ተሸሚሙ ቃል ኣቐባሊ ናይ TDF ክኸውን መሪፁ። እቲ ቁፅሪ 2 ስርዓት ኤርትራ ኣብቲ ውግእ ኢድ ምትእትታው ስለ ዘይተኣመነሉ ስቕታ ክመርፅ እንከሎ፣ ንሳቶም ቀንዲ ተኸላኸልትን ናይቲ ስርዓት ኣቀናጀውትን ቀንዲ ኣፈኛ ናይቲ ስርዓት ክኾኑ መሪፆም። እዚ ኩሉ ውድድራት ድማ ብሓሶታት ዝተቃመመ ብፀገለ ዘይብሉ ህልኻት ዝተዓብለለ ኮይኑ ኣብ ሓያል ፅልእን ምትፍናንን ገፁ ኣድሃበ። እቲኦም ነቲኦም ክኸሱ፣ እቲኦም ክከላኸሉን ብወገኖም እውን ክካሰሱን ክፀላለሙን እዮም ተራእዮም። ናይ ብሓቂ፣ ያዕኒ፣ ጉዳይ ናይ ኤርትራ እቲ ስርዓት ብዝያዳ በቲ እቲ ፕሮ ወያነ ንብሎ ወይ እቲ ቀዳማይ ቁፅሪ 1 ኢለዮ ዘለኹ ኣረሜናዊ ምዃኑን ነዚ ዶ ኩሉ ዝፈፀሞን ገለን ተባሂሉ ክግለፅ እንከሎ፣ ብዝያዳ እቶም ኣብ ቁፅሪ 2 ኣለዉ ዝብሎም ዘለኹ ቶታሊ ነቲ ስርዓት ተግባራቱ ይኹን ናቱ ዝኸዶ ዝነበረ መንገድን ውፅኢታት ናቱ ንባዕሉ ኣብ ዘየድልየና ውግእ የእትወና ምህላው፣ ኣብኡ ዝሃልቁ ዘለዉ መንእሰያትና ይኹኑ ኩሉ እዚ ጨሪሱ ኣብ ግምት ዘየእቱ ጥራይ ኣብ ለጭልጮም ነቲ ስርዓት ክውድሱን ንዕኡ ክከላኸሉን ሓያል ፅልኢ ኣብ ልዕሊ ወያነን ነቲ ትግራይ ትዕወት ዝብልን ኣብኡ ጥራይ ተመርኪሶም ነዚ ጉዕዞ እዚ ክቕፅልዎ መሪፆም። መቸም እዞም ክልተ ተሓለቕቲ ናይ ወያነን ህግደፍን ኣብቲ ቆይሙ ዝፀንሐ ፅላላት ይኹን ልፍንትታት ኣብ ውሽጢ መብዛሕትአን ውድባትን ሰልፍታትን ዓብዪ ፅልዋ ኣሕዲሩ ናይ ዘይምትእምማን መንፈስ ኣብ ዝኸፍአ ደረጅኡ እውን ኣሰጋጊርዎ። ካልእ ክንዛረበሉ ንደሊ እቲ ንከታተሎ ዝነበርና ጉዳይ ናይ ጆኖሳይድ ተባሂሉ ዝግለፅን ብዙሕ ዝዝረበሉ ዝነበረ ማለት እዩ። ጆኖሳይድ ዝምልከቶም ዓለም ለኻዊ ትካላት ግቡእ መፅናዕቲ ኣካይዶም ምፍፃሙን ዘይምፍፃሙን ከይተረጋገፀ መን ከም ዝፈፀሞ ንፁር ዝኾነ ፀብፃብ ከይሃለወ እንከሎ፣ ኣረሜናዊ ሰራዊት ኤርትራ ንህዝቢ ትግራይ ንምፅናት ጆኖሳይድ ይፍፅም ኣሎ ዝብል መግለፅታት፣ ኣረሜናዊ ሰራዊት ኤርትራ ኣብ ልዕሊ ደቂ ኣንስትዮ ትግራይ ዘይሰብኣዊ ምግሳስ ይፍፅም ኣሎ፣ ኣረሜናዊ ሰራዊት ኤርትራ ካብ ህዝቢ ትግራይ ድስቲ፣ ሸሓኒ፣ ማንካ ይሰርቕ ኣሎ፣ ኣረሜናዊ ሰራዊት ኤርትራ ዘስካሕክሕ ግፍዒ እንዳፈፀመ ነዴታት ትግራይ ደም የንብዕ ኣሎ ዝብል ብዙሕ መናፍሓት እውን ንሰምዕን ንርእን ነርና። ብዝያዳ ነቲ ናይ ጀኖሳይድ ዝፈጸሙ ኣካል ኤርትራ እዩ ዝብል፣ እቶም ትግራዎት ወይ እቶም ትግራዎት ዋዕቀይ ንሶም ክብልዎ ከለዉ ጸገም ኣይኮነን። እቲ ብኣንጻሩ ግን በቶም ኤርትራውያን ዝበሃሉ ክበሃል እንከሎ ብጣዕሚ ሓደገኛ እዩ ነይሩ። ምኽንያቱ ብሚድያታት ትግራይ ዝተዘርግሐ ቀንዲ ኣቃላሕትን ልዕሊ ትግራዎት ዘሕምሞም ኮይኖም ኣብ ኩሉ ሚድያታቶም ክዛረብሉን ዝረኣየሉን ዝነበሩ ግዜ ንባዕሉ እቲ ናይ ቴሌፎን ይኹን ናይ ኢንተርኔት ኣገልግሎት ጨሪሱ ተዓጽዩ ኣብ ዝነበረሉ ግዜ እዩ። እዚ ግበር ኣሎ፣ ከምዚ ገብሩ ኣለዉ፣ ናብ ልዕሊ ደቂ ኣንስትዮ የጋሰሱ ኣለዉ፣ ገዛውቲ ንድዱ፣ ሰብ ይቐትሉ፣ እዚ ገይሮም፣ እዚ ተገይሩ ተባሂሉ ኩሉ እቲ መናፍሕ ዝግበረሉ ዝነበረ ኩላህና ንዝክሮ ኢና። ቶታሊ ናይ ቴሌፎን ይኹን ከዓ ናይ ኔትወርክ ይኹን ናይ ኢንተርኔት ናይ ዝኾነ ምስ ሰባት ተራኺብካ እውን ጽቡቅ ጌርካ ክትፈልጦን ክትሰምዖን ክትከታተሎን እውን ዕድል ዘይህብ ዝነበረ ግዜ እዩ። እዚ ኩሉ መናፍሕ ዝበሃል ነይሩ። ሓቅነቱ ናይዚ መናፍሓት ንኸተረጋግጽ ብጣዕሚ ኣጸጋሚ ኣብ ዝነበረሉ ግዜ እዩ ዝዝርጋሕ ነይሩ ማለት እዩ። እዚ ኩሉ እዚ ካልእ ውግእ ትግራይ ዝፈጠሮ ነገራት ኩሉ እቲ ኣብ ልዕሊ ህዝቢ ትግራይ ዝፍጸም ዘሎ ግፍዕታትን በደላትን እቶም ቀንዲ ፈጸምቱ እቶም ኣረሜናዊ ባህርያት ዘለዎም ብጣሕ ብጣሕ ዘለዎም እዮም። እዚ ሕጂ ብጣዕሚ ሓደገኛ ዝኾነ ኣብ ውሽጢ ሕብረተሰብ ኤርትራ ከማን ንባዕሉ እቲ መጀመርያ ኤርትራ እዮም ወይ ኤርትራውያን ሰራዊት ኤርትራ እዩ ዝፍጽሞ ዘሎ ክትብል እንከለኻ ብምሉኡ ነቲ ሰራዊት ማለት እዩ። ግን ንገለ ኣካል ናይ ምኽሳቡ ዝብል ወይ ከኣኒ ነቲ ክትንጽሎ ዝደለኻ ዓይነት ኣካል ንሱ እቶም ብጣሕ ብጣሕ ዶ ወይ ጥባሕ ጥባሕ ዘለዎም ንሳቶም እዮም ብጨካን ዝኾነ ኣገባብ ዝፍጽምዎ ዘለዉ ዝብል ኣነ እቲ ኩሉ ዝገልጾ ዘለኹ በቶም ናይ ትግራይ ሚድያ ዝዝርጋሕ ዝነበረ ኮይኑ ግን ንዕኡ ኣብ ምቅላሑን ኣብ ምዝርጋሑን ዝዋስኡ ዝነበሩ ከኣ እቶም ትግራይ ትዕወት ድብሉን እቶም ንክከላኸሉ ኢሎም ድዮም ወይ ከኣኒ እዚ ሓሶታት ዝረአይዎ ክብሉ እውን ባዕሎም ኣምፂኦም ዝዛረብሉ ዝነበሩ እቲ ቁፅሪ 2 ዝበልክዎ ንሳቶም እዮም ነይሮም ማለት እዩ። ኤርትራ ናትና ናይቶም ትግርኛ እያ ወይ ኤርትራ ናትና ናይቶም ትግርኛ እያ። ስለ ዝኾነ ድማኒ ብትግራዎት ዘይትምእከል ኤርትራ ኤርትራ ኣይኮነትን ዝብል ሓደገኛ ዝኾነ ዘረባ እውን ሰሚዕና ቅድሚ ሕጂ። ናይ ሃጼታት ናይ ኣማእት ዓመታትን ታሪኻትን ኣለና እንዳበሉ ዝዛረብሉ ቀይሕ ባሕሪ ዋናታቱ ትግራዎት ምዃኖም እውን ዝብል ብዙሕ መግለጽታት ወጽእ ነይሩ። ንባዕሉ እዚ ንልኡላውነት ኤርትራ ከድፍር ዝኽእል፣ እዚ ብTDF ተላዒሉ እሞ ከዓኒ ድሕሪ ዓዲ ሃሎ፣ ድሕሪ ኣራት ኪሎ ዓዲ ሃሎ ዶ ገለ እናበልካ ኩሉ እቲ ዝበሃል ዝነበረ ነገራት፣ እቲ ኤርትራዊ እዚ ዓይነት ነገራት ክሰምዕ እንከሎ ክሳብ ክንደይ ሓደጋ ይመጾ ምህላው ዘቃልዕ ነገራት እዩ ነይሩ ማለት እዩ። ዋናታት ኤርትራ ብሄረ ትግርኛ ምዃኖምን ነቶም ካልኦት መታሕት ዶ ኣስላማት ከምቲ ኣብ ኣሜሪካ ዝተዋህበና ካልኣይ ዜግነት፣ እንታይ ብትግርኛ እሞ እንታይ ዝበሃል ኢላ፣ ያዕኒ እታ ዜግነት ንባዕላ ትግርኛ ከላሲ ንመስሓቕ ኢለ እትየያ፣ ካልኣይ ዜግነት ሂብና ክነቐምጦም ኢና። እዚ ኩሉ እዚታት ክሳብ ክንደይ ጽልዋ ከም ዝነበሮ ክገልጽ ኢለ ኣነ። ብዙሓት ናይ ትግራይ ምሁራት ዝተባህሉ ኣብ ዝገበርዎ መጽናዕቲ ሃገረ ትግራይ ንምቋም ካብ ኤርትራ ከበሳን ቀይሕ ባሕርን ወሲድካ ካብ ካልኦት ዓፋር ድዮም ኣምሓሩ እውን ጨራሪምካ ክትቀውም ትድለ ዘላ ዓባይ ሃገረ ትግራይ ምዃና ይግለጽ ነይሩ። ደቂ ትግራይን ኤርትራውያንን ትግርኛ ኢና በሃልቲ ባይቶ ዓባይ ትግራይ ንምምስራት ብዙሕ ምትእኽኻባት ክግበር እውን ተራእዩ። ምስ TDF ስትራቴጂካዊ ስምምዕ ጌርና ተዓጢቕና ክንቃለስ ኢና። ናይ ውድባት ግንባር ፈጢርና ኣለና፣ ጽምዶ ጌርና ኣለና ዝብል ከኣኒ ብብዙሓት በቶም ብፍላይ እቶም ቁጽሪ 1 ዝበልክዎም እዚታት እውን ይርአ ነይሩ። ድሕሪ ኣራት ኪሎ ዓዲ ሃሎ ኣቋራጭ መንገዲ ተጠቒምካ ኮርሶ ንኣስመራ ከመይ ደቕደቕ ትብል፣ እዚ ብዙሕ እውን ንሰምዖን ንሪኦን ዝነበርና እዩ። ኣረሜናዊ ሰራዊት ኤርትራ ክድምሰስ ኣለዎ። ኤርትራ ዕዳ ናይቲ ዝፈጸመቶ ጀኖሳይድ ክትስከም ኣለዋ። ኣብዚ ብጣዕሚ ዝገርም ነገር እንተ ደኣ ኣሎ ሲ ዓበይቲ ምሁራት ድዮም ወይ ሓለፍቲ ናይ ዓበይቲ ትካላት ኣብ ናይ ኤርትራ ኣብ ናይ ውድባት ድዮም ወላ እንታይ ኣነ እዚ ኢሎም ክገልጾም እውን ኣይክእልን። ሕጂ ግን ዳርጋ ኣርባዕተ ዓበይቲ ሰባት ዝበሃሉ ካብኦም ደካትራን ምስኦም እውን ሓደ ኣብ ስኒት ዝነበረ ናብ ጆ ባይደን ዝተጻሕፈ ደብዳቤ ኤርትራ ነዚ ናይ ጀኖሳይድ ገበን ከም ዝፈጸመት፣ እዚ እውን ሓደ ካብቲ ኩላህና ተኸታተልና እዩ። ኣብ ጎኒ ውጹዕ ህዝቢ ትግራይ ደው ምባል ሰብኣውነት ጥራይ እዩ። ሰብኣውነት ክንዛረብ ተኾይንና ኣብታ መጀመርያ ገሊጸያ ነይረ ኣነ። ብፍላይ ገና ክጅምር እንከሎ ብዝያዳ ዳርጋ እቲ ዝበዝሐን ወይ ኩሉ ወላ ክበሃል ተደይከኣለ ዝኾነ ይኹን ገበን ወይ በደል ኣብ ልዕሊ ሰላማዊ ህዝቢ ከይፍጸም፣ በደል ኣብ ዝፍጸመሉ ግዜ ከኣ ንትግራዋይ እዩ፣ ዓፋር እዩ፣ ኣምሓራይ እዩ ዘይኮነ ሰላማዊ ህዝቢ እንተ ደኣ ኮይኑ ንኹሉ ኢኻ ጠጠው ክትብለሉ። ፈሊኻ ንስኻ ህዝቢ ትግራይ ኢልካ ንህዝቢ ትግራይ ጥራይ ኣብኡ ምስ ህዝቢ ትግራይ ጠጠው ዘይምባልኩም እታ ሰብኣውነት ትጎድለኩም ኣላ ድብል ዓይነት መልእኽቲ እዩ ነይርዎም። እዚ ካብቲ ኣዝዩ ተንካፊ ዝኾነ ዘጓንፍ ዝነበረ ነገራት ክገልጾ ዝበለኹ እዩ። ካልእ ብዙሕን ማእለያ ዘይብሉን እዩ። ኣነ ኣብዚ ተንቲነ ክዛረበሉ ንኩሉ ኣጸጋሚ ስለ ዝኾነ ብዙሕ ማእለያ ዘይብሉን ንሓድነት ሃገር ኤርትራን ህዝባን ዝፈታትን ምትእምማን ዝህስስን መግለጺታትን ጽሑፋትን በቲ ማዕከናት ዜና ናይ ትግራዎት ዝቃላሕ ኮይኑ በቶም ትግራይ ትዕወት ዝብል መርገጽ ዘለዎም ዝዝርጋሕ፣ በቲ ካልእ ሸነኽ ከኣኒ ንዕኡ ንምቅዋምን ንምግጣምን ተባሂሉ ኣብቲ ናይቶም ምስ ሰራዊትና ዝብሉ ሚድያታት ቀንዲ መዛረቢ ኮይኑ ይጓሃሃር ምንባሩ፣ ኣብ ልዕሊ ህዝቢ ኤርትራ ዝነበሮ ጽልዋታትን ማህሰይትን ክሳብ ክንደይ ምዃኑ ክስሕትዎ ኣይብልን እየ ኣነ ብወገነይ። እዚ እቲ ግዜ ናይ ውግእ ዝነበረ ወይ ኣብቲ እዋን ውግእ ዝነበረ ብሕጽር ዝበለ ኣነ ብዝያዳ ግዜኹም ክቐትለልኩም ኣይደልን። እቲ ኣተኩሮ ከም መእተዊ ናብቲ ክንዛረበሉ ንደሊ ግሉጽነት ብዝመልኦ ብጽቡቕ ጌርና ከኣኒ ክውሰኾ ዝኽእል ወይ ከም ክበሃል ዘይነበሮ እዚ ዝጠቐስክዎ ኹን ናብ ምትዕርራይ ናብ እሂን ምሂን ንብል ኣብ ደገ ንኸይድ ስለ ዘለና። ድሕሪ ስምምዕ ሰላም ፕሪቶርያ ተቓወምቲ ኣካላት ወይ ደለይቲ ፍትሒ ኣብ ከመይ ኩነታት ንርከብ? ብጣዕሚ ኣገዳሲ ዝህሉ ኩነታትና ማለት እዩ። እቶም ትግራይ ትዕወት ዝብሉ ዝነበሩ ኣብ ሓያል ናይ ጥርናፈ ተቓወምቲ ሓይልታት ዝብል ጎስጓሳት ክዋፈሩ ተራእዮም። ምስ ኩሉ ፍልልያትና ብሓደ ተጠርኒፍና ንቃለስ ዝብል ጻውዒታት እውን ክገብሩ ተራእዮም። ኣብቲ ዝገብርዎ ጎስጓሳትን ምትእኽኻባትን ግን እንዳተጨናነዉ ናብ ኩሉ እቲ ትግራይ ትዕወት መርገጽ ዝነበሮ ዘተኮረ ኮይኑ ኣሳታፊ እዩ ነይሩ ንክበሃል ካልኦት ውሑዳት ከም ዝሳተፉ ክገብሩ ተራእዮም። ገና ብናይ ዝኾነ ናይ ወጻኢ ኣእዳው ለውጢ ክመጽእ ዝሓልሙን ነቲ ዝፍጠር ለውጢ ተዳልዮም ክጸንሑን ዝመረጹ ይመስሉ። ኣነ ዜግነተይ ኤርትራዊ እዩ፣ መንነተይ ግን ትግራዋይ ዝብል ብሂላታት ከኣ ንዝያዳ ክቀላሕን ብዝያዳ ክስማዕን ይረአ ኣሎ ኣብዚ እዋን እዚ። እዚ ብሓደ ሸነኽ ናይቶም ቁጽሪ 1 ዝገለጽክዎ ክኸውን ከሎ፣ እቲ ቁጽሪ 2 ድሕሪ ስምምዕ ሰላም ከኣኒ ደጋፍን ተቃዋማይን ዘይብሉ ጥርናፈ ንምፍጣር ዝብል ጎስጓሳት ክገብሩ ተራእዮም። ብዝለዓለ ደረጃ ንስርዓት ኣስመራ ንሳቶም መንግስትና ኢሎም ዝገልጽዎ ከቢድ ዋጋ ከፊሉ ንልኡላውነት ሃገርና ንምክልኻል ዘረጋገጾ ዓወታት ነመጉሶን ንኾርዓሉን እናበሉ ክሳብ እውን ንኺድ ንዓድና ዝብል ጻውዒታት ክዝርግሑ ዝረኣዩ ዘለዉ እዮም። ገና ናይ ወያነን ደገፍቲ ወያነን ጽልኢ ዘይበለየሎም ምዃኑ ክትዕዘቦ ከኣ ኣሸጋሪ ኣይኮነን። እዚኣቶም ካብቲ ደንበ ተቃውሞ እንዳተነጸሉ ናብቲ ስርዓት ሕስይስይ ክብሉ ከኳሽምዎን እውን ትርኢ ማለት እዩ። እዚ ኦልሬዲ ኩላህና ንሪኦን ንዕዘቦን ዘለና። ድሕሪ ስምምዕ ሰላም ፕሪቶርያ እቲ ሳልሳይ ኣካል ከ? ናይቶም ክልተ ኦልሬዲ ገሊፀ ኣለኹ። እቲ ሳልሳይ ኣካል ንኤርትራ ልዕሊ ኩሉ ሰሪዑ ሃገር ተኮር ቃልሲ ከካይድ ዝፀንሐን ዘሎን ኣብ ወያነ ይኹን ህግደፍ ፀጊዕ ክኸውን ዘይመረፀን ንዝኾነ ናይ ወፃኢ ኢድ ምትእትታው ኣብ ጉዳይ ኤርትራ ዘየፍቅድን ፅኑዕን ተሪርን መርገፅ ዝውንን ኣካል ኣብ ጉዕዝኡ የማን ፀጋም ዘይብል ሃገራዊ ዕላማ ሒዙ ከም ቀደሙ ክጓዓዝ ትረኽቦ ማለት እዩ። እዚ ኣካል እዚ ገና ክሳብ ሕጂ ሓያል ናይ ዜና ማዕከናት ዘይውንንን ምስ ድኽመታቱ ኣብ መንጎ እቶም ክልተ ኣካላት ወይ ሕሉፋት ኣካላት ዝበልክዎም ሰለይ ዝብል ዘሎ ኣካል እዩ። ካብቶም ክልተ መንገዶም ፀሪጎም ዘለዉ ኣካላት ክፈላለ ዝፀገሞን ንቕድሚት ከይስጉም ተሸኺሉ ዘሎ ይመስል። ጉዕዝኡ ብግቡእ ክግምግምን ተጠርኒፉ ፍኒሕኒሕ ክብልን ከዓኒ መድረኽ ዝሓቶ ዘሎ ኣካል እዩ። ኣብ መደምደምታ ኩነታት ናይ ተቃውሞ ደንበ እዚ ዝመስል ካብ ኮነ እቲ ፍታሕ እንታይ ይኹን ዝብል ሕቶ ኣገዳሲ ሕቶ ካብቲ ክንዛረበሉ ዘለና እዩ። ኣነ ግን ብርእይቶይ ገለገለ ክብሎ ዝደሊ ኣብዚ ኣስፊረ ኣሎ። እዞም ሰለስተ ብሓደ ተጠርኒፎም ዓብዪ ፅላል ፈጢሮም ብሓባር ክቃለሱ ምፅባይ በረኣእያ ናተይ ናይ ኣሚኖ ማይ ምሕቋን ጥራይ እዩ ክኸውን ዝኽእል። ብርእይቶይ እቶም ካብ ሕቑፎ ወያነ ክገላገሉ ዝፅገሙ ሕድሕዶም ይጠርነፉ፣ ሓቢሮም ይጓዓዙ። እቶም ካብ ደንበ ተቃውሞ ተነፂሎም ሕቑፎ ህግደፍ ዝናፍቑ ድማኒ ዕውር ፅልኢ ናይ ወያነ እንታይነት ህግደፍ ክሪኡ ስለ ዘፀግሞም ወይ ዕሸሽ ክብልዎ ስለ ዝመረፁ ግዜና ኣይተባኽኑልና፣ ኪዱ ጥራይ ኣብኣ ትረኽብዋ ክብሎም የብደል። እቶም ሳልሳይ ኣካል ኢለ ዝገለፅክዎም ግና ሃየ ደኣ ነንሕድሕድኩም ንስኹም እውን ተጨናነቡ፣ ካብ ዘለኹሞ ድኹም ህልዋት ተላቒቕኩም ኩሉ ኣብቲ ኣብ ሃገራውነቱ ፅኑዕ ወለቕ ዘለቕ ከይበለ ሃህ ኢሉ ዝፅበየኩም ዘሎ ክትጥርንፍዎ ተለዓሉ ዝብል ምኽሪ ክልግሰሎም ይደሊ። ድሕነት ህዝብን ሃገርን ልዕሊ ኩሉ። ኣሚኖ ኣሚን ጃብር፣ 23 ጁን። Thank you. የቐንየልና ስታር ጃብር፣ ብጣዕሚ ሰፊሕን ክሊር ዝኾነ ኣገላልፃ ኢኻ ገሊፅካልና ዘለኻ። እስኪ ነቶም ምሳና ኣብዚ ዘለዉ ናብ መርበብ ሓበሬታ ፌስቡክ ገለ ዝከታተሉና ሕቶታት ተለዎም፣ ከመይ ጌርና ናብ ክስታይ ከም ንገብር ክንቀርብ። ኢዱ ዘለዓለ የለን። መን ቀዳማይ ይኸውን? እስኪ ቁሩብ እንተኣሽሙ ንገብር። ኢድኩም ክተልዕሉ ትኽእሉ ኢኹም። ሕቶታት ርእይቶ ተለኩም። أمينو، أستاذ أمينو. دكتور نبيل، لو سمحت لي ننبه لموضوع إنه الندوات حتكون إن شاء الله كل أسبوعين بدل أسبوع واحد لتجويد العمل. بالإضافة إنه نعتذر للمتابعين من داخل الغرفة ومن الفيس لعدم الترجمة اليوم، لأنه الأخ أستاذ جرماي على سفر، فأتمنى ترجمة ملاحظتين دي لأمينو. ያ፣ ቀዳማይ ነገር ንሕና ኣብ ዝመፅእ እዋን ከም መደብ እቲ ሰሙናዊ ዝነበረ ተሪፉ እቲ ጋሻ ወይ ዕዱም ሒዝና ኣርእስቲ ሒዝና ንቐርበሉ ኣብ ክልተ ሰሙን ክኸውን እዩ። እቲ ልሙድ እቲ ኩሉ ግዜ ተራኺብና ይህን ምሂን ንብለሉ ዕድላት ንኸይዕፆ እቲ ገዛ ሰሙናዊ ክፉት እዩ። ሓንቲ ሰሙን ጋሻ ሒዝና ንቐርበላ ኣርእስቲ ነቕርበላ እያ። እታ ካልአይቲ ሰሙን ግን ኩልኹም ከምቲ ልሙድ ንራኸቦ ብደረጃ ደርደሻ ዲና ክንገልፆ ወይ ከዓኒ ናይ እንካን ሃባን ዝኾነ ኣርእስቲ ልዒልና ንዛረበላ መዓልቲ ክትከውን እያ ማለት እዩ። ናይ ሎም መዓልቲ ከምቲ ግቡእ ከምቲ ደሓን ኣማዓቢልናዮ ዝፀናሕና እቲ ትግርኛን ዓረብን ብሓደ ከይዲ ነይርዎ። ግን ዕድል ኣይተዋህበናን። ኣጋጣሚ እዩ፣ ግርማይ ንመገሻ ነቒሉ ከም ዘሎ ትማል ምሸት እዩ ነጊሩና። ስለዚ ናይ ብሓቂ ይቕሬታ ንሓተኩም ብክልቲኡ ቋንቋ ከነቕርቦ ዘይምኽኣልና። شكرا لك. ኦኬ፣ شكرا ኡስታዝ ኣሚኖ። እሞ ኡስታዝ እስማዒል ኢዱ ኣልዒሉ ኣሎ። ዕድል ክበኩም ኡስታዝ እስማዒል። ኣነ እኮ ብዙሕ ዘረባ ኣይኮንኩን። أول شيء ሰላም፣ ከመይ ኣለኹም? ኣነስ ከጣቕዓሉ እየ ደልየ ንኣሚኖ። ብኦርጋናይዜሽን ኮነ ብኣቀራርባ ብዘይ መጠን ምስጉን እዩ። ብዘይ መጠን ሰፊሕ እንከሎ፣ ኣነ እቲ ኣቀራርባ ማለት ኣገባብ ወይ ሜቶዶሎጂ ብዘይ መጠን ጽቡቕ ምንባሩ ክገልጸሉ ከተባብዖ እየ ደልየ። ካልእ ጠብዓን እቲ ዝተዋህበ ግዜ 3 ደቂቕ ምዃኑ ሰሚዐ ኣለኹ። ብዙሕ ስለ ዘይገማጥል ኣብዚ ጉዳይ እዚ ብዙሕ ክትዛረብ ስለ ትኽእል፣ መጀመርያ በዚ ክቁጠብ ደልየ ኣለኹ። ግን እታ ሓንቲ ምናልባት ቁሩብ መብርሂ ዘድልያ እንተልዩ፣ ያኒሲ ከመይ ኮይኖም እዮም እቶም ኤርትራውያን ክነሶም ሲ ኤርትራዊ ዓቕሚ ኣብቲ ይህልዎን ኣብቲ ይሃሉ፣ ኣብ ትግራይ ትስዕር ይሃሉ፣ ኣብ ما بعرف ልኡላውነት ሃገርና ይኹን ዝብሉ ወይ ከማን እቶም ከም ሳልሳይ ተጠቒሶም ዘለዉ እውን ይኹን ዓቕምታት ኤርትራዊ ማለት ሲ ሳብጀክቲቪቲ ማለት ሲ ዘቤታዊ ታሽሙ ክትርእዮ ክትመዝኖ እንከለኻ ሲ ሓደ እዩ። ማለት ሲ ካብ ኣሰና እዚ ኣብ ፌስቡካት ገለታት ዝግበር ማዕከን ታሽሙ እንተዘይኮይኖም ማለት ሲ ብርቱዕ ታሽሙ ዘለዎም ኣይኮነን። ስለዚ እቲ ድምፆም ክስማዕ ዝጀመረ ሲ ያኒ እሞ ብሕሳብ ናይቲ ሳልሳይ ናይቲ ኒውትራል ክኸውን ዝገበሮ ሲ ያኒ እቲ ዓቕምታት ናይቲ ክልተ ሸነኽ ኢትዮጵያን ኤርትራን ወይ ከዓ ኢሳያስ ወይ ህግድፍ በዛ ሓደ ሸነኽ፣ በቲ ከዓኒ ወያነ ያኒ ዝነበሮም ዓቕሚ ናይ ገንዘብ ይኹን ናይ ገለ ይኹን ዕዙዝ ስለ ዝነበረ ንሱ ዶ ይኸውን ዋላ በዓል ቤታዊ ማለት ክእለት ናይ ኦርጋናይዜሽን ወይ ከዓ ናይ ስራሕ ምምቕርራሕ ዘምፅኦ ክብደት እዩ ነይሩ። እዚኣ ቁሩብ መብርሂ ተገብረላ ፅቡቅ ነይሩ። ወሹክረን ኣሚኖ። ሶሪ ኡስታዝ፣ ጠጠው ኣቢለካ ኣብ መንጎ ስለ ዝኣተኻ፣ ክፈታ ማዕፆ ክስታይካ ማይካ ድሓር ቀፅላ ኡስታዝ እስማዒል። ኦኬ፣ ወዲ ኣለኹ። ኡስታዝ እስማዒል፣ ታንክ ዩ። ግን እታ ሕቶ ዘዛዘምክዋን ኮይና። ክስታይ ኣዛዝማ፣ ምክንያቱ ካልኦት ኣብ መንጎ ስለ ዝኣተዉ። እወ፣ ሕጂ እታ ክትበሃል ዘለዋ ሲ፣ ያኒ ክእለትን ኦርጋናይዜሽንን ድዩ ዋላ እቲ ብድሕሪኦም እቲ ክእለታት ወይ ዓቕምታት፣ ገንዘባዊ ዓቕምታት ወይ ዓቕምታት ናይቶም ካልኦት፣ ናይቶም መስራሕቲ ኣሸቃሊን፣ ያኒ ህግድፍ ነቲኦም ሸነኽ፣ ወTPLF ከዓኒ ነቶም ካልእ፣ ያኒ ህግድፍን ኢትዮጵያን ማለት እዩ፣ ፌደራል መንግስትን ማለት እዩ። ኣየናይ፣ ያኒ ኣየናይ ትብል፣ ያኒ ተረዲኣካ እንተኾይና። ያ፣ ተረዲኤካ ኣለኹ፣ ያ። ሒዝካ ኣለኻ ኣሚኖ? ያ። ኦኬ። ንዓ መልሳ ደሓን ብዙሕ ሰብ ስለ ዘየለ። ያ፣ ልክዕ፣ ኣነ ናብ ብግቡእ ገይረ ዘይፈልጦ ጭብጥታት ዘይብለይ ነገር ክዛረብ ስለ ዘይመረፅኩ እየ። እንተ ደኣኒ ኣብ ጉዕዞና ግን ብዙሕ ነገራት ኢና ንሰምዕ። ክጥርጠር ዝኽእልን ሓቂ እውን ክኸውን ይኽእል ኢልካ ትግምቶ ብዙሕ እዩ። ምክንያቱ ሓያል ዝኾነ፣ ብፍላይ ኣነ እዚ ናይ ሳተላይት ቲቪ ኣብ ናይ ቲቪ ኣዳል ኣብ ስራሕ ኩሉ ግዜ እቲ ነቲ ናይቲ ኣገልግሎት ዝኽፈል ገንዘብ ብጣዕሚ ብዙሕ እዩ። ብዓቕሚ ናይ ኤርትራውያን እዚ ሓገዛት ሓቲትካ ክተማልኦ ብጣዕሚ ኣሸጋሪ እዩ። ትፈቲን እዩ። ዳርጋ ሙሉእ ዓለም ዜርና መዓት ገንዘብ ኣኪብና፣ እቲ ዝኣከብናዮ ናይ ወርሒ ድዩ ናይ ክልተ ወርሒ ክዓፅወልና ኣይከኣልን ማለት እዩ። ኦኬ፣ ድኽመታት ነይሩ ክኸውን ይኽእል። ኮይኑ ግን ብዙሕ እዩ ዝበሃል፣ ብዙሕ እዩ ዝረብ። ናይቶም እቲ ስርዓት ዝከላኸልሉ በቲ ስርዓት ይምወሉ እዮም ዝብል፣ እቶም ወያነ ትዕወት ዝብሉ እውን ንዕኦምን ተምዊል ኣለዎም፣ ይወሃቦም እዩ። ብዓቕምታት እንተ ደኣ ኮይኑ፣ ኣነ ሓንቲ ከረጋግፃ ዝደሊ፣ 100% ዝተኣመነላ፣ ሓያል ዝኾነ ዓቕሚ ዝውንን ኣካል እዩ እቲ ኣብ ቁፅሪ 3 ዘሎ። ግን ድኽመታቱ ንሱ ብፍላይ ኣብቲ ናይ ፋይናንሻል፣ እቲ ዝፀንሐ ፀገማት ንነዊሕ እዋን ብዙሓት እቲ ፋሕ ብትን ምባልን ገለ እንተደይ ኮይኑ፣ እቲ ነቲ ሓያል ዝኾነ ምዕቡል ናይ ዜናን ናይ ካልእ ፕሮፓጋንዳን ዝረኣናዮ ግን ኣነ ብወገነይ ይጥርጥሮ ወግምቶ እየ፣ ግን ከምዚ ኢለ ከረጋግፆ ኣይክእልን። ሽኩረን ኡስታዝ ኣሚኖ፣ የቐንየልና። ኣቶ ብርሃነ ወልደ ሚካኤል፣ ዕድል ክበኩም። ሕራይ ነቢል፣ የቐንየለይ። ጽቡቕ ኣቕርቦት፣ ኣሚኖ ሓወይ፣ ግርም። Thank you. ምስ ሓው እስማዒል እሰማማዕ። ምስቲ ዘሎካ ግዜ፣ ሓፈሻዊ ጥራሕ ኢኻ ብኸምዚ ዘቕረብካዮ ከተቕርቦ ትኽእል። ናብ ሕቶ ክቕይሮ ግና፣ ምናልባት ግዜ ረኺብካ ከተዕምቖ እንድሕር ደሊኻ ነዚ ኣቕሪብካዮ ዘለኻ፣ ቁሩብ ክሪቲካሊ ምርኣይ ዘድሊ ኮይኑ ይስምዓኒ። ሓፈሻዊ እዩ እዚ ሕጂ ዘቕረብካዮ፣ ከምዚ ዝበልናዮ ምስቲ ናይ ግዜኻ ኩነታት ኣዛሚድካ ኢኻ። ግን ኣብ ኤርትራውያን እንታይ ጸገም ዘለና ኮይኑ ይስምዓኒ ሲ፣ ክሪቲካል ቲንኪንግ ሓፋራት ዲና ወይስ እንታይ ከም ዝኾነ ይፈልጥኒ። We are not critical thinkers. ክሪቲካሊ ንሓደ ነገር ኣይንሪኦን ኢና። ኣግህድ ኣቢልካ ምዝራብ። እቲ ሓፈሻዊ ዘራርባ ከምዚ ሳብጀክቲቭ ነምስሎ። ስለዚስ፣ ኣነ ንርእሰይ ዝወቕሳ ሓንቲ ነገር ኣላ፣ ብጋህዲ ክነግረኩም። ኣብ ግዜ ቃልሲ ተሳታፋይ ስለ ዝነበርኩ፣ ክሪቲካል ቲንከርስ ተዝንኸውን ነርና ሲ፣ ምናልባት ደኾን እዚ ሕጂ ዲክታተራዊ ስርዓት ዘሎ ሱር ሰዲዱ ክጸንሕ ኣይምኸኣለን ነይሩ ዝብል ርእይቶ ኣለኒ። ኩሉና መጣቃዕቲ ኢና ነርና። ሓደ ሓውና፣ ሓደ ኤርትራዊ ተስፋጽዮን ድዩ ሽሙ ሓቀይ፣ ፕሮፌሰር ኣብ ጀርመን ዘሎ፣ እሱ ጥራሕ ክሪቲካል ነቲ ጉዳይ ርእይዎ፣ ክሪቲካል ቲንከር ኮይኑ፣ ግን ንዕኡ እውን ኣብ ገለ ኣኼባታት ንራኸብ ነርና ኢና። ከምዚ ዝኽሕድ ዘሎ ኮይኑ እዩ ዝስምዓኒ ነይሩ። ኣንጻር እቲ ቃልሲ ዝግበር ዘሎ ኮይኑ እዩ ዝስምዓኒ ነይሩ። ሕጂ ንድሕሪት ተመሊሽካ ክትሪኦ ከለኻ ግና ናይ ሰብዓታት ብመንካዕ ዶ ብየሚን ዶ ክጠፍኡ ከለዉ፣ ምስማዕ እኳ መብዛሕትና ኣይሰማዕናዮን ነርና፣ ግን ገለ ትሒም ትሒም ነይሩ እዩ። Why didn't we critically expose it? ዝብል ኣረኣእያ ኣለኒ። ናብቲ ሕቶይ ክኣቱ፣ እዚ ኣብ ደንበ ተቃውሞ ዘሎ ፍልልያት ኩሉ ገሊጽካዮ ኢኻ። ክልተ መስርሕ ዘሎ ኮይኑ ስምዓኒ እሞ እንታይ ከም ዝኾነ ርእይቶኻ ክሓትት እየ ደልየ። ሓደ፣ ነቲ ዘሎ ፍልልያት ኣቀራሪብካ፣ ብናይ ሕደግ ሕደግ ዓይነት ኣቀራሪብካ፣ ብናይ ሪኮንሲሊዬሽን ኣሰራርሓ ጌርካ፣ ኣተዓሪቕካ ናብ ሓደ ንምጥርናፍ ይከኣል ዶ ኸውን ዝብል እዩ ሓደ ኣረኣእያ። እቲ ካልኣይ ኣረኣእያ ግና ከምዚ ዝበልካዮ ኣሻፍረኝ ዝብሉ ኣለዉ። Name and shame ደኾን ምግባር የድሊ ኸውን፣ ኣጊድካ ምዝራብ ደኾን የድሊ ኸውን። ካብ እንዶስ እንዶስ እንዳልካ ዘለኣለም ተፈላሊኻ ምንባር። ከምዚ ኩሉና ንፈልጦ፣ እታ ሓንቲ ጉድለት ዘላ ኣብ ደንበ ተቃውሞ ተጠርኒፍካ ዘይምስራሕ እያ። ነዚኣ ንምዕዋት ኣየናይ ኣገባብ እዩ ከስርሓና ዝኽእል? እያ እታ ሕቶይ ካብዘን ክልተ ዝጠቐስክወን። Otherwise, thank you ኣሚኖ ሓወይ፣ ጽቡቕ ኣቕርቦት። Thank you. Thank you ዶክተር ብርሃነ። ቀኒልና። ኣሚኖ ናባኻ። ያ፣ ልክዕ እቲ ዝገለጽክዎ ኩነታት ካብ ኮነ እቲ ዘለናዮ ሲ፣ ነቲ ዘሎ ፍልልያት ኣቀራሪብካ ኣተዓራሪቕካ ክግበር ዝከኣለሉ መንገዲ ምውሳድ ወይ ከዓኒ ብግሁድ፣ እዚ ስቕ ኢልካ ሽፍንፍን ኢልና እቲ ካብ መጀመርያ እውን ኣብ መግለጺኡ ዝበሎ እቲ ክሪቲካል ቲንኪንግ ዝብል፣ ንሕና ብዙሕ ዝውፅዓና ዘሎ ከዓ ንሱ እዩ። ብዙሕ ከምዚ ስክፍታ ዝመልኦ ዓይነት ኣዘራርባን ገለን እዩ እቲ ዓብዪ ፀገም ክሳብ ሕጂ ዝፈጥረልና ዘሎ። ኣግሂድና ክንዛረብ፣ ብግሉፅነት ክንዛረብ እንተ ደኣ በቂዕና ግን ፍታሓት እውን ክርከብ ይከኣል እዩ። ወላ እውን ኣነ ከም ፍታሕ ኢለ ዘበልክዎ፣ እስኪ እቲኣቶም ይተኣኻኸቡ፣ ሓደ ኣካል ይኹኑ፣ እቲኦም ከዓኒ ይተኣኻኸቡ ዝብሎ ዘለኹ፣ ወላ እውን ኣብ ክልተ ዓይነት ደንበ ንበሎ ክኾኑ እንተ ደኣ ኮይኖም፣ ከም ኤርትራውያን፣ ጉዳይ ኤርትራ ዘገድሶም ነንሕድሕዶም ጽባሕ ንግሆን እሂን ምሂን ኣብ ምባል ክበቕዑ ይኽእሉ እዮም። ግን ሕልክስክስ ኢልካ ንስኻ ሰለስተ እዚ ጨሪሱ ክቃዶ ዘይከኣል ኣካላት ጠርኒፍካ ብሓደ ክጓዓዝ እየ ክትብል ጸገም እዩ። ተሸኺልካ ኢኻ ጠጠው ክትብል። ስለዚ እቲ ርእይቶ ዘሎ ምኽንያት ዘይተፈተነ ኣይኮነን። ከምዚ ዶክተር ክብሎ ዝጸንሐ ስኒ ነቲ ፍልልያትና ንዕኡ ኣቀራሪብናን ኣቢልናን ኣተዓራሪቕና ክንገብሮ ዝበሃል ነገራት፣ ብዙሕ ግዜ ተፈቲኑ እዩ። ዳርጋ ንባዕሉ እቲ ቅድሚ ሕጂ ዝቖመ ጽላላት ይኹን ወይ ከኣ እቲ ምትእኽኻባት ዝግበር ዝነበረ ሲ፣ ክሳብ እውን ኣብቲ ከሰማማዓና ዝኽእል ሓባር ከስርሓና ዝኽእል ኣብኡ ጥራይ ንመርኮስ። እቲ ድፈላለየና ነገር መብዛሕትኡ ጽባሕ ንግሆ ኣብ ኤርትራ ምስ ኣተና ኣብቲ ናይ ዲሞክራሲያዊ ባይታ ንወዳደረሉ ጉዳይ ስለ ዝኾነ ንዕኡ ገዲፍናስ ብኸምዚ ንኺድ ተባሂሉ እውን እቲ ጉዕዞ ተጀሚሩን ተገይሩን ተፈቲኑን እዩ። ኣብዛ እዋን እዚኣ ምስዚ ንሪኦ ዘለና ናይ ብሓቂ ኣነ እቲ ጉዳይ ኣቕሊለ ኣይሪኦን እየ። ወሰማማዕ ምስ ዶክተር ናይ ብሓቂ ግሉጽነት ብዝመልኦ ብንጹር፣ ቁሉዕ ክንዛረበሉ ክንበቅዕ ኣለና። እዚኣ እታ ክብላ ዝኽእል ማለት እዩ። Thank you ኣሚኖ። ኣብቲኣ ሓንቲ እውን እታ ናይ ክስታይ ዝበላ ነይራ ኣሚኖ፣ እዛ ናይ name and shame ዝበሃል ነገር፣ ክላሪቲ፣ እቲ እዎ፣ እሱ እቲ ዕንቅፋት ዝኾኑ ሰባት። ያ፣ እቲ ግሉጽነትን እቲ ብቃልዕ ክንዛረብ ኣለና ዝበልክዎ እውን ንዕኡ እዩ ኣነ። ምክንያቱ ጊድካ ክዝረብ ኣሎ። ኣነ ኣብዚ ዘቕረብክዎ፣ ያዕኒ፣ ጥንቃቐ ዝመልኦ ሽም ናይ ኣስማት ይኹን ናይ ውድባት ወይ ናይ ገለ ናይ ዝኾነ ፈልየ ክዛረብ ኣይመረጽኩን፣ ግን ንመእተዊ ንክኾነና ስለ ዝበልኩ። ግን እሰማማዕ ኣነ 100% ምስ ዶክተር ኣግሂድካ እውን ኣስማት እናጸዋዕካ ዕንቅፋት ዝኸውን ዘሎ እንታይ እዩ፣ ከመይ እዩ፣ ገለ ኢልካ ክትዛረበሉ ሲ፣ ኣነ ብወገነይ፣ ድግፎ እየ እዚ ሓሳባት እዚ። ቅንዕናን ግሉጽነትን ዘለዎ ክኸውን። የቐንየልና ኡስታዝ ኣሚኖ። ኡስታዝ ግርማይ ዘምኬል ናባኻ ክበካ ዕድል። የቐንየልና ኣሚኖ፣ ብጣዕሚ ጽፉፍን ሰፊሕን ኣቀራርባ። ኣነ እኳ በቃ ዳርጋ ናይ 3-4 ሰዓት ክኸውን ዘዊረ ድኽም ኢለ ሕጂ እየ ኣትየ። ምስ ኣተኹ እውን ብቐጥታ ኣትየ ዕድል እውን ረኺበ፣ ሓንቲ ንእሽተይ ቦታ ክዛረበላ ዝኽእል ቦታ ረኺበ። ኣሚኖ፣ ክልተ፣ እቲ ቀንዲ ዕላማ ናይዚ ተቕርቦ ዘለኻ ይርድኣኒ እዩ። እንታይ እዩ ኣድኪምዎ ነቲ ሃገራዊ ተቃውሞ? ከመይ ኢሉ ኸ ክሕይል ይኽእል ነቲ ሃገራዊ ተቃውሞ? ናብዚ ዝዓለመ ይመስለኒ። ሕጂ፣ ብንጹር፣ ክልተ ሸነኻት፣ ጠቒስካዮም፣ ግን ብወገነይ ኣነ ከዓ ሳልሳይ ኣብቲ ብኩሉ ኩርናዓት እንተ ደኣ ርኢናዮስ ሳልሳይ ኩርናዓት ዘሎ ይመስለኒ። እዚ ሳልሳይ ኩርናዕ ከ ብወገንካ ከመይ ትሪኦ ንክብል እየ ከም ሕቶ ክቐምጦ እየ። ንሱ ከዓ እንታይ እዩ? ብዙሕ ግዜ ብዚ ተቃውሞ ዋላ እውን ቅድሚ እዚ ኩሉ ዝገለፅካዮ ተርእዮ ከይተራእየ እንከሎ ማለት ብየዋህነት ዶ ክብሎ ብድፍረት ዶ ክብሎ እዚ ተቃውሞ እዚ ወይ እዚ ፅላል እዚ ወይ እዚ ውድብ እዚ ንቅድሚት ክኸይድ ስለ ዘይከኣለ ገዲፈዮ ዝብል ዘረባ ካብ ማለት መኻይድካ ዝኾኑ ሰባት ትሰምዕ። ሕጂ እዚ ኣበሃህላ እዚ ቀዳማይ ነገር ነቲ ተቃውሞ የድክሞ ዶ ኮይኑ ይስምዓካ ወይ ሓደ ካብቲ ናይ ድኽመቱ ምኽንያታት ዶ ይኸውን? ካልኣይ ነገር ንገዛእ ርእሱ ነቲ ዝመፅእ ሓድሽ መንእሰይ ብፍላይ እዚ ከምኡ ዝብል ሸነኻት ነባር ተቓላሳይ ኣብቲ ዘለዎ ቦታ እውን ጥጡሕ ናብራ ዘለዎ ስለ ዝኾነ መርኣያ ናይቲ መንእሰይ ብክልቲኡ ሸነኻት ክኸውን ይኽእል እዩ። ናብ ቃልሲ ገፁ እንተ ደኣ ኸይዱ እቲ ዝመፅእ ሓድሽ ምስኡ ክኸይድ ይኽእል እዩ። ካብቲ ቃልሲ ዝረብሕ ኣይኮነን እዚ እንተ ደኣ ኢልዎ እውን በዓል እዚኣቶም ዝመዘንዎን ዘይረብሕ ኢሎም ዝጠመትዎ ደኣ እንታይ ኣሎኒ ዘእቱ ናብኡ ክብል ይኽእል ይኸውን። ስለዚ እዚ ኣካል እዚ ንገዛእ ርእሱ ብባህሊ ክንሪኦ እንከለና ብሓባር ወፊርካ እንተ ደኣ ሓሚቕካ ገዲፍካዮ ንዓዲ ትምለስን ኢኻ። ኣዋልድ ዓድና እውን ኣይቅበላኻን እየን። መታሕት ይኹና ኣብ ከበሳ ይኹና እቶም መኻይድትኻ ገዲፍካዮም ተመሊስካ እየን ዝብላኻ። እቲ ፀገምሲ ምስኦም ክትፃገሞ ኣለካ፣ ንቅድሚት ምኻድ እንተኣብዩ ዝክደፍእ ኣለካ እዩ ዝበሃል። ስለዚ እዚ ሳልሳይ ጎኒ ወይ ብሳልሳይ ኩርናዕ ክንጥምቶ እንኽእል ከ ሓደ ካብቲ ምኽንያታትና ዶ ትብል ኣሚኖ ሓወይ? የቐንየለይ፣ ወዲአ ኣለኹ። Thank you፣ የቐንየልና ኡስታዝ ግርማይ። እንታይ ምናልባት ደንጊኻ ኣቲኻ ወይ ገለ ከይትኸውን ኣብቲ መጀመርያ ብፍላይ ነቲ ሳይለንት ማጆሪቲ ዝፈጠረ እንታይ ኢለ ኣብኡ ዘተኮረ እዩ ነይሩ ማለት እዩ። ኣይፈለኽዎን ኣነ መንእሰያት ወይ ቶም ድሒሮም ዝመፁ ገለ ዘይኮነ እቲ ሳይለንት ማጆሪቲ ኢለ ዝገለፅክዎ ኣነ ልክዕ እዞም ክትትንክፎም ዝፀናሕካ እውን ኣብ ቃልሲ ኣብ ጉዕዞ ምሳና ነይሮም ነዊሕ ተቃለሱን ከቢድ ዋጋ ዝኸፍሉ ዝነበሩ ኣብ መጨረሻ ግን ዳርጋ ስቕ ክብሉ ካብ ዘገደዶም ጠንቅታት እንታይ ኢለ እውን ተንቲነ ኣምፅአ እየን፣ ነጥብታት ሰሪዐ እየን። ብዙሕ ኣብ ዲተይል ክኣቱ ኣይመረፅኩን ደኣ እምበረይ ፍዕለ ንሱ እቲ ትብሎ ዘለኻ። ከም ሳልሳይ ኣካል ግን ተዛሪበሎም። ኦልሬዲ ሓደ እቲ ቁፅሪ ሓደ እቲ ትግራይ ትዕወት ዝብል ክብል ከሎ እቲ ሓደ ምስ ሰራዊትና ምስ ስርዓት ዝፀገነ ሳልሳይ ኣካል ኣሎ። ሕጂ ባጋ ግን ብዓብዩ እቲ ናይ ሎሚ ዛዕባ መዛረቢና ስለምንታይ ንባዕሉ እቲ ሳይለንት ማጆሪቲ በተን ዝገለፅክዎን ምክንያታት ድዩ ወይ ዝያዳ ናተን ጨሪሱ ደስኪሉ ወይ ከዓ ንስቕታ መሪፁ ዝነበረ ብጓህሪ ብማዕበል ደረጃ ተለዓዒሉ ድሕሪ ሰላም ናይ ኣብን ኢሳያስን ተመሊሱ ድሕሪ ውግእ ናይ ኢትዮጵያ ድማ ናይ ትግራይ ኣብ ዝነበሮ ወይ ከዓኒ ብዙሓት ካብኦም ምስቲ ስርዓት ንክውግኑ ከዓ መሪፆም ማለት እዩ። ኣብዚ ሕጂ ዳርጋ ገሊፀ ምናልባት ኣብቲ መጀመርያ ደንጉየ ብምእታወ ይኸውን ኣሚኖ፣ ፅቡቕ ድሓን ተረዲኤካ። ደንጉየ ኣትየ። እወ፣ ኣብ መጀመርያ ነይሩ። Thank you ኡስታዝ ኣሚኖ። ኡስታዝ እስማዒል ክምለሰካ ካልኣይ ግዜ ዕድል ክህብ። እወ፣ ኣነ እኳ ኢድ ሓፍ ዘበለ ስለ ዘይረኣኹ እየ ዶክተር ነቢል። ኣብሽር፣ ኣብሽር ደሓን። ሕጂ ሲ ዶክተር ብርሃነ ገለ ኣዘኪሩኒ። ንሳኻኒ ኤርትራውያን ሲ እዚ ናይ ክሪቲካል ወይ ከዓኒ ኣጥቂካ ኣተኪርካ ትኩረት ንቅድሚት ጌርካ ምሕሳብ ኣድላዪ ከም ምዃኑ ኣረዲእኒ። ዝኾነ ርእሱ ዝኸኣለ ጉዳይ እዩ። ሕጂ በጋ ኣነ ንኣሚኖ እትዮም ኣብታ ቁፅሪ ሓደ ዘለዉ ተጠቒሎም ዘለዉ ትግራይ ትስዕር ዝብል ጭርሖ ኣብኡ ዝወገኑ ሰባት ሲ ያኒ ንመይኖም ሓደ ጥርናፌ ክገብሩ ምፅዋዕሲ ንሃገራዊ ሓድነት ኣብ መፃኢ ያኒ ሓደጋኛ ክኸውን ኣይክእልን ዶ ይመስለካ? ምክንያቱ ንሕና ክሪቲካሊ መዚናዮም እዞም ኣካላት እዚኣቶም ያኒ እንታይ ሓዊሶም ከም ዘለዉ ንፈልጥ ኢና፣ ንርኢ ኢና። ያኒ ካብ ብዛዕባ ብኤርትራ ወይ ከዓ ብሃገራውነት ኤርትራ ዘይኣምኑ፣ ነፃነት ኤርትራ ዘይኣምኑ ሒዝካ ክሳብ ሓደ ጫፍ ተዘርጊሖም ዘለዉ ኣካላት እዮም። ያኒ ሕጂ በጋ እዚኣቶም ድሕሪ ደኣ ናታቶም ታሽሙ ናታቶም ጥርናፌ ክገብሩ ኮይኖም ያኒ ኣብ ቫኪዩም ኣይኮነን ክገብሮ፣ ያኒ ምሳታቶም ወይ ከዓ ነዚ ናይ ኤርትራውነት መንነት ወይ ሃገራዊ ረብሓ ወይ ከዓ ሃገራዊ ልኡላውነት ኤርትራ ዘይደልዩ ሰባት የለውን ማለት ኣይኮነን። ብደውላ ብሃገር ደረጃ ከማን ክኸውን ይኽእል እዩ። ያኒ እዚ ፅንፅንታታት ንሰምዖ ዘለና ሕጂ ኢትዮጵያ ኣነስ ኤርትራ ተገላጊላ ማለት ኣይኮነን። ያኒ እቲ ጉዳይ ሕጂ በጋ እዚኣቶም ነቶም ኣብቲ እዚ መጨረሻ ዝጠቕሶም ዘለኹ ሲ ዕድል ምሃብ ዶ ኣይከውንን እሞ ንመፃኢ ኣተኪርካ እንድሕር ሓስብ ኮንካ ሲ ሓደገኛ ክኸውን ዶ ኣይክእልን ይመስለካ? ያኒ እዚ ጉዳይ እዚ ማለት ሲ ያኒ እቲ ሕጂ ብፖለቲካዊ ብፓብሊክ ሪሌሽንስ ወይ ከዓ ብፕሮፓጋንዳዊ ኣገባብ ክንሪኦ እንከለና ዘይተዓረቂ መርገፃት ይመስለና። ግን ከዓ ዘይሩ ዘይሩ ማለት ኤርትራ ናይ ኢትዮጵያ እያ፣ ኤርትራ ነፃ ሃገር ክትከውን ኣለዋ ኢሉ ዝተለዓለ እውን እኮኒ ብኸምኡ እዩ ጀሚሩ። ያኪን ግን ኣፈታትሕኡ ህዝቢ ኤርትራ ጨሪሱ ኣብ ሓደ ሸነኽ ንክዓስል ዝገበረ ብፓራለል ኦርጋናይዜሽን ዋጋ ብፓራለል ወይ ከዓ ብክልተ መስመር ዘይራኸብ መስመር ጥርናፌ ኣይኮነን። እዚኣ ሲ ሓደገኛ ኮይና ዶ ይትረኣየካን እዛ ጉዳይ እዚኣ ኣሚኖ? የቐንየለይ። Thank you. Thank you, ኡስታዝ እስማዒል። እቲ ሓደጋ ኦልሬዲ እቲ ዘለናዮ ኩነታት እዩ። እቲ ኣነ ሓደጋ ዝዓብየ ሓደጋ ካብዚ ሓደጋ እዚ ከመይ ንወፅእ እቲ ኣነ ቀንዲ ዝዛረበሉ ዘለኹ ምስቲ ዝኸይድ ዘሎ ሲ ገለ ካብቲ ግሉፅነት ኢልና ንዛረበሉ ዘለና ሕጂ ብቁሉዕ ኣገባብ ክንዛረብ ንቅድሚት ክስጉም ዝግብኦ ክሰርሕን ክጥርንፍን ክእክብን ዝግብኦ ኣካል ብደረጃ ፅላል ቆይሙ ኣብነት ክገልፅ እየ። ኣነ ስኽፍ ዝብለሉ ነገር የብለይን። ኤርትራዊ ሃገራዊ ባይቶ ብዓቢኡ 20 ውድባት፣ ሲቪካን ማሕበራት ክሳብ ውልቀ ሰባትን ገለን ጠርኒፉ ዝኸይድ ዘሎ ኣካል ኢልና ንገልፆ። ኣብዚ እዋን እዚ ንቅድሚት ካብ ከሰጉሞ ዘይከኣለ እቲ ሓደጋ ኣነ ዝሪኦ ሎሚ ኣብ ውሽጥኻ ትግራይ ትዕወት ዝብሉ ኣካላት፣ ኣብ ውሽጥኻ ምስቲ ስርዓት ወጊድና ኣለና ዝብሉ ኣካላት ሓቂፍካ እሞ ከዓ ንስኻ ንቅድሚት ክትከይድ ንክትስጉም ኣይክትክእልን ኢኻ። ኣነ ንኣብነት ይጠርነፉ እቶም ምስ ትግራይ ትዕወት ዝብል መርገፅ ዘለዎም ዕግበት ዘለዎም ይጠርነፉ ዝብል ዘለኹ ምናልባት ኣብቲ ዓንተቤ እውን ተንኪፈያ ነይረ። ነቶም ንዕኦም ዝመስሉ እዮም ዝደልዩን ዝጨናነውን ወላ እውን ኣብቲ ጥርናፈን ገለን ኢሎም ዝፅውዕዎ ዝበልክዎ እቲ ሓቂ ንሱ እዩ። ብይኣክል ዝፅዋዕ ኣብቲ ናይ ይኣክል ብዝያዳ ዝፅውዑን ዘሳትፉን መን እዮም እንተደኣ ኢልና ልክዕ እዚ መርገፂ እዚ ዘለዎም ኣካላት እዮም። ብፍላይ ኣንፃር እዚ መርገፂ ዝኾኑ ምስ ሰራዊትና ዝብሉ ክፅውዕዎም ኣይክእሉን እዮም። ምክንያቱ ክቃደው ይክእሉን እዮም። ነቲ ካልእ እውን ነዚ ምስ ወያነ ንኺድ ወይ ምስ ወያነ ፀጊዕና ኣለና ዝብል መርገፅ ዝቃወሙን ንዕኡ ዘይሰምዑ ኣካላት እውን ኣካል ናይቲ ክገብርዎ ዝደልዩ ጥርናፈ ክኾኑ ኣይደልዩን። ስለ ዝኾነ ኣብ ምንታይ ክኣትዉ እዮም ኣብ መጨረሻ ማለት እዩ ንይምሰል ገለገለ ኣካላት ከሳትፉ ክእሉ ደኣ እምበር እቲ ዝግበር ምትእኽኻብ ብዘይቀልዓለም ናይ ተጫናንዮም ነንሕድሕዶም ኣብ ሓደ መርገፅ ክሰማምዑ ዝኽእሉ ኣካባት ይርከቡ ዘሎ። ስለዚ ኣብዚ እዋን እዚ ካብ ንሕና ንቅድሚት ከሰጉመና ዘይክእል ጨሪስና ብመርገፃት ክንቀራረብን ክንሰማምዕን ዘይንኽእል ንስለ ብሓደ ይኸዱ ኣለዉ ተባሂልና ስቕ ኢልና ኣብ ክንዲ መሓለክ ስር ኮንና ንተርፍ፣ ኣነ ብወገነይ ይብል ብግሉፅ ዝኾነ ኣገባብ ብንፁር መንገዲ መምርጫኡ ወሲዱ እቲ ሰብ ኣብ ክልተ ደንበ ጥራይ ከማን እንተ ደኣ ተኸፊልና ሽዑ እቲ ሳልሳይ ኦልሬዲ ምስቲ ስርዓት ዝውግን ዘሎ እዩ፣ ኪድ ፃዕዳ ፅንሓዮ ኣብኣ ክረኽባ እዩ ድማ ከምታ ዝበልቶ። ኣማ እቲ ክልተ እቲ ሓደ ይጠራነፍ ፅቡቅ ገይሩ፣ እቲ ሓደ እውን ይጠራነፍ። ኣብ መፃኢ ጉዕዞና ብዙሕ ምዕባሌታትን ለውጥታትን እውን ክመፅእ ስለ ዝኽእል ኣብ እሂን ምሂን እናተባህልካ እናተዛተኻ ብሓባር ከመይ ጌርካ ንሓደ ዕላማ ናይ ሃገር ነቲ ዝገለፅካዮ ማለት እዩ ናይ መፃኢ ናይ ሓድነትና ጉዳይ ንዑ ፍታሕ ንክትረኽበሉ ኣብቲ እዋን እቲ እሂን ምሂን ክትብል ትኽእል። ግን ኣብዛ እዋን እዚኣ ከም ዘለናዮ ምስ ፍልልያትና ብሓደ ኮይንና ንኺድ ትበሃል ኣነ ብወገነይ ተሳርሕ ኮይና ኣይትረኣየንን። ሽክረን ኡስታዝ እስማዒል። ኡስታዝ ኣሚኖ፣ ኣብኣ ከለኻ ሲ እታ ምስታ ናይ ኡስታዝ እስማዒል ዝበላ ተሓዘ፣ ካብቲ መጀመርያ ክትብል ከለኻ እቶም ቁፅሪ ሓደ ብረብሓታት ህብትም ዝበሉ እዮም። እቲ ናይ ሜድያ እውን ዝቆፃፀሩ እዮም። ሕጂ ከምዚ ዓይነት ግሪን ላይት ክትቦም ከለኻ ግን ብኢትዮጵያ ይኹን ብትግራይ ዋላ ንበሎም እንዳትመወሉ እናበርትዑ ክኸዱ ከለዉ ስግኣት እዩ ነቲ ናህና ሴኩሪቲ። ብፖለቲካ ክንስዕሮም ዶ ኣይሓይሽን ምሳና ኣቕሪብና ነቶም ፀላእትኻ ወይ ነቶም ካባኻ ፍልይ ዝበሉ ካብ ኣርሒቕካ ትሰዶም ሲ ጥቓኻ ጌርካ ኢንፍሉዌንስ ክትገብሮም ዶ ኣይሓይሽን? ከመይ ትሪኦ እዚ? ያ፣ ኣነ ካባና ይርሓቑ ኣይኮነን እቲ ዘሎ ዘረባ። ኣነ ብዚ ዓይነት ኣይኮንኩን ዝገልፆ ዘለኹ። ምርጫኦም እንተኮይኑ እውን ኣነ ኣብቲ ዝገለፅክዎ መግለፅታት ንኣብነት ንሕና እቶም ትግራዎት ዝብልዎን ዝፅሕፍዎን ዝገልፅዎን ዝነበሩ ነገራት ክሳብ እውን ኣብዚኣ ክዝክራ ዝደሊ ኣነ እንታይ ተባሂሉ ነይሩ? ብዛዕባ ወያነ ንሳ እያ ቀዳመይቲ ብነፃነት ኤርትራ ዝኣመነት። እሞ ኣንቱም ሰባት ካብኣቶም ሓለፍቲ እከለ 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 ከምዝን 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 ኢሎም ተዛሪቦም። ኣብ ናይ ትግራይ ሚድያ እዝን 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 ይበሃል ኣሎ፣ እዚ ይበሃል ኣሎ፣ እዚ ኢልካ ክትገልፅ እንከለኻ ኖ እቲ ዕላዊ መግለፅታት ናይ ወያነ ጥራይ ኢና ንሕና ክንወስድ ዘለና። ኖ ዕላዊ መግለፂታት ኢልካ ጥራይ ክትወስድ ኣይትኽእልን ኢኻ። TDF እዩ ዝኸይድ ነይሩ ብሓደ ኮይኑ። ንTDF ዝመርሕ ዝነበረ ኣይ ቲንክ ፃድቃን ድዩ ገለ እዩ ነይሩ። ናይ ፃድቃን መርገፅ ንፁር እዩ ኣብ ልዕሊ ኤርትራ። ፃድቃን ዝመርሖ ዘሎ እሞ ከዓኒ ንሱ ክዕወት ወይ ከዓ ክደፍእ ንውሽጢ ኤርትራ ክኣቱ በቂዑ ነይሩ እንተ ደኣ ኮይኑ ኣብቲ እዋን እቲ ሲ ኣዋጅ ናይ ወያነ ከምዚ እዩ ድብል ነይሩ፣ ጠሊሞምና እምበር ዲና ክንብል። ስለዚ ሓደገኛ እዩ እዚ ጉዳይ እዚ። ንሕና ንባዕሉ ጉዳይና ኣይኮነን፣ ንሕና ኤርትራውያን ኢና። እዚ ጎረባብትና ኣብ ውሽጦም ተላዒሉ ዘሎ ውግእ ብሰላም ክፍታሕ ከነተባብዕ ደኣ እምበረይ ኣካል ናይቲ ውግእ ክንከውን ኣይግባእን እዩ ዝበሃለሉ ግዜ ኣይፋል ተባሂሉ ሰማዒ እዝኒ ዝኸልከሉና እዋን እዩ ነይሩ ማለት እዩ። ሕጂ እውን እኮኒ ገና እውን ዘይተቐየረ ኣብ ናይ ትማሊ ኣብ ናይ ግሎባል ይኣክል ዝተገብረ እዚ እንታይ ኢኻ ትብሎ? ሲምፖዚየም። ሲምፖዚየም። ብድሕሪኡ ኣብ ናይ ቃለ መጠይቕ ብፍላይ ሽሙ ኣይዝክሮን ሕጂ ነቲ ናይ ዲፕሎማስን ናይ ወፃእን ጉዳይ ሓላፊ ድዩ ገለ ኢሉ ኣብ ዝገበረሉ ብዛዕባ እቲ ናይ ትማሊ ናይ ፅምዶ ወይ ከዓ እቲ ስምምዓት ምስ ትግራይ ትገብርዎ ዝነበርኩም ሲ ከመይ ሕጂ ኸ ኣብኡ ዲኹም ዘለኹም ወይ ዝተቐየረ ነገር ኣሎ ኢሉ ምስ ሓተቶ ኖ ዝተቐየረ ነገር የለን ከም ዘለዎ ብሓያል ክንቅፅሎ ምዃንና ክሳብ እውን ኣብ ገለገለ ካልእ ዝሰማዕክዎ እቲ ንዶክተር ኣብይ እውን ኣብቲ መስመር እቲ ከነእትዎ እንተ ደኣ ክኢልና ዝዓይነቱ ገለ። ስለዚ ያኒ ኣነ ብወገነይ ይነፀሉ የልግሱ ወይ ከዓ ገለ ኣይኮነን። ንሶም ኦልሬዲ ክምዝመዙ እንተ ደኣ ኮይኖም ተመዝሚዞም እዮም እውን ክሳብ ሕጂ። እዚ ኩሉ ሓያል ናይ ዜና ማዕከናትን ገለን እዚ ኩሉ ያኒ ጉዳይ ኤርትራ ኒሃእየን ተረሲዑ ናይ ትግራይ ሚድያ ዲኻ ትሰምዕ ዘለኻስ ወላ ናይ ብሓቂ እታ ናይ ተቃውሞ ንነዊሕ ዓመታት እንታይ ኮን ሓድሽ ከተምፅኣልና ኢልካ ትፅበያ ዝነበርካ? እዚ ህይወት እዚ ኢና ከነሕልፎ ፀኒሕና። ተመሊስና እውን ኣብኡ ቆምጣዕጣዕ ካብ ምባል ይብል ኣለኹ ኣነ። እሶም ይጠርነፉ፣ እቲ ሓደ ኣካል ከዓ ይጠርነፍ። ኣብ መፃኢ ግን ንፊቸር ናይ ኤርትራ ዘገድሰና ኮይኑ ንሶም እውን ዝግደስሉ እንተ ደኣ ኮይኖም ይህን ምሂን ኣብ ምባል ናይ እንካን ሃባን ዕድል እውን ክኽፈት ይከኣል እዩ ካልኣይ። Thank you ኡስታዝ ኣሚኖ። ናብ ሕቶታትን ናብ ርእይቶታትን ክንከይድ። ኡስታዝ ያሲን ዑስማን ዕድል ክህበካ ንዓኻ። Thank you ዶክተር ነቢል፣ ከምኡ ድማ ልሕዋር ንኩልኹም ሰላም። ኣሚኖ እውን ብጣዕሚ እተን ኣገደስቲ ነጥብታት ናይዚ እዋን ፈላለይቲ ኮይነን ዘለዋ ኣስፊርካየን ኣለኻ። ገለ ካብአን ሓንቲ እቲ ምስ ናይ ወያነ ዝፀገኑ፣ ካልኣይ ምስ መንግስትና ዝብሉ፣ እዘን ክልተ ኮይነን እንታይ እዩ ኣነ እንታይ ክብል ዝደሊ፣ ሓደ እቶም ምስ መንግስትና ዝብሉ ሲ ናይ ብሓቂ ዘተሓሳስብ እዩ። ምክንያቱ ካብ ግዜ ሰውራ ኣትሒዙ እዚ ስርዓት እናቀንፀለ ኣሽሓት ኤርትራውያን ክሳብ ናይ ጀብሃ ምድምሳስ ድዩ፣ ኣብ ሱዳን ኣትዩ ዝቅንፅሎም ነበረ ድዩ፣ መንካዕ ኢሉ ዝቅንፅሎም ዝነበሩ ድዮም፣ መጨረሻ የብሉን። ብድሕሪኡ እውን ድሕሪ ናፅነት ነቶም ዝኣተዉ ኣብ ከምዚ ኤግዚቢሽን ኣብ በዓል ሆቴላት ገለመለ ናይ ጀብሃ ዝነበሩ እንዳሳበ ኣብ ከምዚ ናይ ኤግዚቢሽን ኬድካ ትሪኦም፣ እዚኣቶም እዮም ረኣይዎም ከክንዲ ገለ ኾን እናበለ፣ ማለት ሲ ዝተረብሑ ነገር የብሎምን። እዚ ምስ መንግስትና ዝብልሉ ኣብዚ እዋን እዚ እምበርከ ናይ ብሓቂ ነቲ ስርዓት ይፈልጥዎ ድዮም? ወይስ ካልእ ስምምዓትን ወይ ዘይንፈልጦ ነገር ክህሉ ይኽእል እዩ? ብቐደሙ ኸ ኣብ ደንበ ተቃውሞ ምሳና ብንፅህና ይቃለሱ ነይሮም ድዮም? ስለዚ እቲ ካልኣይ ሸነኽ እዞም ናይ ምስ ትግራይ ዝብሉ እዮም። ትግራይ ሲ ነዚ ስርዓት ክትቅይሮ ደልያ ነይራ ተዝኸውን ሲ ቀደም ተቐይሩ ምሃለዉ ሓይሊ እንከለዉ። ግን እሳቶም ከም ረብሓ ናቶም ስለ ዝሰርሑ፣ እቲ ኩሉ ዝገብርዎ ንረብሓ ናቶም ስለ ዝኾነ መጨረሻ ባዕሎም ዋጋ ከፊሎም እዮም። እቶም ደንጉዮም ዝሰዓቡ ከዓኒ ሎም ዋጋ ከፊሎም ኣለዎ ማለት እዩ። እቲ ፀገም ኮይኑ ዘሎ ጉዳይና ከም ኤርትራውያን ንሕና ባዕልና ኣይንተሓሓዞን ኢና ዘለና። ምክንያቱ ነዚ ስርዓት ንምቅያሩ ናህና እዩ ጉዳይና እዩ ክንብል እንከለና ክእለት ኣለና፣ ዓቕሚ ኣለና፣ ተመክሮ ኣለና። እቲ ህዝቢ ካብቲ ስርዓት ክንንፅሎ እውን ኣብ ገለ ተግባራት ተራ እዩ። ንኣብነት ናይ ጂነብ ዝነበረ ዴሞንስትሬሽን ኣብ ቅድሚ ገለ ዓመታት ማዕረ 12,000፣ ኣስታት 12,000 ዝኸውን ህዝቢ ወፂኡ ኖ ኢልዎ እዩ። ካልኣይ እዚ ናይ ይኣክል ምንቅስቃስ ከዓኒ ብምሉእ ህዝቢ ድሕሪ እቲ ናይ ጉዳይ ሙፍቲ ገለ መለ ምስ ተዛረበ ኩሉ ህዝቢ እውን ተሲኡ። ሕጂ እቲ ህዝቢ ምስቲ ስርዓት የለን። እቲ በኺሩ ዘሎ ንሕና ከም ደንበ ተቃውሞ እቶም ሜይንስትሪም ዝኾኑ ኣብ ሓደ ዘይምምፃና ክኸውን እንከሎ፣ ካልኣይ ምሁራት ኤርትራውያን ከ ናይ ብሓቂ ኣለዉ ድዮም? ምክንያቱ ንዓይ የተሓሳስበኒ እዩ። ሃገራውያን ማለት እዮም ምሁራት። ምክንያቱ ኣብ ትግራይ ጥይት ካይተተኮሰ ጀኖሳይድ ተፈፂሙ ኢሎም ዝእውጁ ነበሩ ሲ ኣብ ኤርትራ ከ ጀኖሳይድ ኣይተገበረን እዩ ካብ ሰብዓታትን ቅድሚኡን ዝነበረ ግዜ? እንደገና ሕጂ ኣብዚ ቀረባ ድሕሪ ናፅነት እውን እንተሪእና ኣብ ኤርትራ ኣብ ልዕሊ ሕብረተሰብ ኣብ ኣኮሎ ግዛይ፣ ኣብ ደቂ ሳሆ ብሰንኪ ሓደ ክልተ ተጋደልቲ ብሄሊኮፕተርን ብታንክታትን ነታ ዓድታት ኣብኡ ዘለዋ ብምሉአን ደብዲቦም ነቲ ህዝቢ ፋሕፋሕ ኣቢሎም ኣብዚ ዓዶም ከይዶም ክሳብ ለማኖ ዝኾኑ እዮም ገይሮም። ሓደ ተዛረበ እንተሎ ኣባቴ ጥራይ ነይሩ፣ ወሓደ ከዓ ገጢሙሎም። ኣበይ ኣለዉ እሞ እቶም ኤርትራውያን ብዛዕባ ጀኖሳይድ ዝዛረቡ፣ ብዛዕባ ጉዳይ ሃገሮም? ስለዚ እቲ ሕቶ ናተይ ጉዳይና፣ ጉዳይ ናይ ኤርትራውያን ባዕልና ሒዝናዮ ኣለና ዶ? እቲ ፀገማት ኣብ ውሽጥና እየ በሃላይ። ካልኣይ እዚ ናይ ምስ ትግራይ ዝብል ዘለዉ፣ ኦኬ፣ መሲልዎም ኣትዮሞ ነይሮም ምኾኑ እቲ ጉዳይ ካብ ፍራስትሬሽን ክኾኑ ክእል፣ እዚ ስርዓት ምስኡ ተፀጊዕና ከነልግሶ ዝብል ኣተሓሳስባ ነይርዎም። ላክ ኦፍ ኤክስፒሪየንስ ይኹን ወይ ብሓደ ክልተ ተጠቀምቲ ሰባት ተታሊሎም እዮም ብዙሓት ክኾኑ ይኽእሉ እዮም። ግን ድሕሪ እዚ ኩሉ ከዓኒ ኣብ ክንዲ ናብ እንታይ ንርኢ ኣለና፣ ኣብ ክንዲ ናብ ጉዳይና ንምለስ ጌና እቲ መስርሕ ምስ ወያነ ተስፋ ዘይቆረፁ ኣብ ክንዲ ማለት ሲ ንሕና ዲና ኣሕዋቶም እቶም ኤርትራውያን ኣብ ንሃገርና ንህዝብና ንብል ዘለና ወይስ ወያነ እዮም? እዚ ንገዛእ ርእሱ ሕቶ እዩ። ስለዚ ናብ ሕቶኻ ያሲን። ያ፣ ስለዚ ምሁራትና ግቡኦም ይገብሩ ኣለዉ ድዮም? ጉዳይና ባዕልና ሒዝና ኣለና ዝብል ክሕፅራ። Thank you. Thank you ኡስታዝ ያሲን። ኣሚኖ ዕድል ክበካ እንታ ሕቶ። ያ፣ ዳርጋ ብዙሕ እኮኒ ኣብቲ ንሱ ብወገኑ ከም ሚዛን ገይሩ ዝቐምጦ ዝነበረ ግን ከም ሕቶታት እውን ዘቕረበን ዓይነት ኣለዋ። ብፍላይ እቶም ምስቲ ስርዓት ወጊኖም ዘለዉ ብሓቂ ይፈልጥዎ ድዮም ነቲ ስርዓት ገለ ዝብል ሕቶ ዓይነት እውን ተንኪፉ ነይሩ ያሲን። ሕራይ ገይሮም ፈልጡ፣ ካባና ንላዕሊ ፈልጡ። ንሕና እቲ ኣሉታዊ ነገራት ብዓይንና ንሪኦ፣ እቲ ኩሉ በደላት ኣብ ልዕሊ ህዝቢ ኤርትራን ኣብ ኤርትራን ዝፍጽሞ ባህርያቱ እዚ ንፈልጦ ጽቡቅ ጌርና፣ ነዚ ከዓ ንቃወሞ። ንሳቶም ከዓኒ በቲ ካልእ ዛውያ እዮም ዝርእይዎ ወይ በቲ ካልእ መኣዝን። እዚ ስርዓት እዚ ከዓኒ ኣገልገልቲ ከም ዘድልይዎ፣ ነገልገልቱ ከዓኒ ጽቡቅ ገይሩ ከም ዝኸፍል ይፈልጡ እዮም። ኣብ መጨረሻ ክብላ ዝደሊ መን ምዃኑ ስርዓት ጠፊእዎም ዘይኮነ፣ ንነዊሕ ግዜ ኣብ ቃልሲ ኣንጻሩ ተላዒሎም ከቢድ ዝኾነ ዋጋ ክኸፍሉ ዝጸንሑ ኣብዚ እዋን እዚ ብርእይቶ ናተይ ምስኡ ደጸግዖም ወይ ምስኡ ጠጠው ዘብሎም እዛ ዝብላ ዘለኹ እያ። ንሕና ቁጽሪ 9 ንሪኣ፣ ንሶም ቁጽሪ 6 ዝርእይዋ፣ በታ ንሶም ክጥቀሙላ ዝኽእሉ ክረብሑላ ዝኽእሉ መንገዲ ንዓ መሪጾም ከብለዉ በሃላ እየ ነባ። ካልእ ብዛዕባ ጉዳይና ባዕልና ሒዝና ኣለና ዶ ድብል ንሱ እንዲ ሞቲ ኣይትከን ዲ ዘክየኒ። ጉዳይና ባዕልና ሒዝና ናይ ጉዳይና ጥራይ ኣብ ክንዲ ንገብር የማን ጸጋም ናፍትን ናፍትን ብፍላይ እቲ ናብ ቁጽሪ 1 ዝሰራዕክዎ ኣነ ናይ ብሓቂ ዝሃሰየና ንሱ እዩ። ንባዕሉ ጸጋ እዩ ነይሩ። ናይ ትግርኛ ኣብ ኤርትራን ኣብ ትግራይን ምህላዎም ወይ ኣብ ኢትዮጵያን ምህላዎም ነቲ ውግእ ጠጠው ንኽብል ኣይፋል ኣሕዋት ኢና ክንዳመን ክንወዳዳእን የብልናን ኢሉ ንጽቡቕ መንፈስ ንዕርቂ ንሰላም ኣውያት ከምቲ ዝዝከር ኣብ 75 እንዲ ገለ ጀብሃ ምስ ሻዕብያ ኣብ ዛግር ውግእ ምስ ተላዕለ ህዝቢ መጺኡ ገለ መለ ታቦት ሒዙ በጃኹም ዝበለ ብኸምዚ ዓይነት ደኣ እምበረይ እቲ ተርእዮታት ዝረኣናዮ ዕድሜና ሙሉእ ኣብ ግዜ ቃልሲ ትውልዲ ናይ ትግራይ ኣለዎ ድዩ የብሉን መን እዩ ዘይፍለጥ ኤርትራዊ ብኤርትራዊ ሓውኻ ኮይኑ ክሳብ ዝውግእ እዚ ዝለዓል ወላ ኣብ ሚድያ ንፈልጦም ሓያላት ናይ ፖለቲካ ኣክቲቪስት ዝነበሩን ገለመለን ጨሪስና ትውልዲ እውን ኣይንሓትትን ኢና ነርና። ግን ተመሊስካ ኣብዚ እዋን እዚ ኣነ ዜግነተይ ኤርትራዊ እምበር ኣነ መንነተይ ከምዚ ምስ ትግራይ ጠጠው ኢለ ኣለኹ። ዋ። እዚ ኩሉ እዚታት ባጋ ነታ ያሲን ዝተንከፋ ጉዳይና ባዕልና ኣይሓዝናዮን ኣሕሊፍና ንኻልኦት ሂብናዮ። እዚ ክብል ደሊ ዳርጋ መብዛሕትኡ መገለፂ ዝሃቦ ከም ሓሳብ ወይ ርእይቶ ናቱ እዩ ነይሩ። Thank you ኣሚና። ኡስታዝ ሳልሕ ዓሊ፣ ዕድል ክበካ። شكرا، شكرا، شكرا أمين. دكتور نبيل، أنا بس شوية عاوز، يعني أوجه مجريات النقاش، يعني نحو الوجه الصحيح، لأنه قاعد أشوف شوية في تفريعات غير ضرورية من الندوة. ليه أنا قاعد أقول كده؟ تقريبا الناس قاعد تطلع خارج البحث بتاع الندوة. أنا أعتقد أول، أمين كان موفق يعني في التسلسل بتاع عنوانه. عنوانه هو قاعد يبحث عشان دارين نفتش على سؤال، يعني نجاوب سؤال، دارين نحن نجاوب سؤال لإشكالية الردة عن مبدأ يعني المقاومة أو تقلبات المواقف أو الردة الرجعية دي. وبعد ما كان في مسألة بتاعت مقاومة كفاية أو كفى ضد النظام وفق ظروف معينة، الآن في ردة، يعني بقت اصطفاف الكثيرين من هذا الجانب اللي كان يقول كفاية للنظام وكفى للنظام، مشى لاتجاه النظام. هنا هو الندوة عاوز يعني تبحث عن الإجابة دي. لكن أنا قاعد أشوف للأسف إنه زي قاعدين من الندوة دارين نحاسب المواقف. لا، نحن ما نحاسب المواقف، هذه تقديرات هي، بغض النظر كل السياسيين عندهم تقديراتهم. أيضا وكأننا عاوزين نزيل ستار عن هؤلاء أو أولئك. بمعنى شنو يعني؟ وكأننا عاوزين نقيم المواقف. أنا بشوف لا، أنا بشوف الإجابة هي، نحن دارين الإجابة. فبالتالي أخواني الكرام، يعني لو النقاش ده أنا ما كنت حعرف أعدي. وأنا أشكر أمين جابر. أمين جابر قال ما تخلوني في كرسي تسألوني وأجاوب، لا، هي مسألة بتاعت كلنا ندي فيها رأينا. قاعد يقول لماذا معظم الذين قالوا كفى للنظام اختاروا الوقوف إلى جانبه اليوم؟ بمعنى دارين نفتش إحنا هل الأسباب اللي قالوا فيها كفى للنظام، هل هذه اتحلت وأزيلت، وبالتالي الموقف يتحول؟ ده هو المفروض نفتشه. لكن please، إذا كان في silent majority أو الأغلبية الصامتة، هذه الأغلبية الصامتة في مرحلة معينة ما بعد السلام شوية يعني قدرت يرتفع صوتها ضد النظام وتمشي لمعسكر المقاومة. ولكن في مرحلة بتاعت حرب، يعني فجأة ما بعد الحرب الداخلية الأثيوبية، شفنا الأصوات اللي كانت تكون كفاية مشت على النظام، يعني أكثرهم يعني. فبالتالي هنا هو دارين نناقش هنا الأسباب، دارين نشوف الرسالة هنا، كلنا نناقش يعني. عشان كده please ما تحاسبوا لنا ديل عملوا كده، ليش شنو عملوا كده، ديل كان، لا، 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 ما محاسبة ولا تقييم. دارين نشوف الآن شنو هي الأسباب اللي شكلت إنه مثلا ما كان ضد النظام ويقول كفى، أكثره مشى. ده هو المفروض نفتشه يا شباب، وده هو المفروض نناقشه. أنا بس النقطة دي قلتها شوية، خليكم بعدين ما تسألوا أمين، حتو المنسي، حتو، لا، لا، أنتوا عملوا input، شوفوا شنو هو، يعني نحن دايرين نستفيد مع بعض. شكرا. شكرا أستاذ صالح. ኣሚኖ፣ ተርጉም ኣብኡ ከለኻ፣ ክስታይ ምንታን ኖ፣ ብዝያዳ ንሱ ነቲ ገዛ እዩ መደብ ድብል ዘሎ። ኣነ ከም ዝሪኦ ዘለኹ ስኒ እቲ ቀንዲ ኣርእስቲ ኣሚን ኣቐሚጥዎ ዘሎ ኣብኡ ኣተኩሮ ጌርና ኣብ ክንዲ ንዛረብ ኣብ ካልእ ገጽና እውን ንኸይድ ዘለና ኮይኑ ይረኣየኒ ኣሎ። ኣሚን እውን ከም ጋሻ ኮይኑ ሕቶታት ቀርበሉ ንክምልስ ዘይኮነ ኣብ መጀመርያ እውን ኣብሪሁልና እዩ። ነቲ ጉዳይ ንመዛረቢ ነንሕድሕድና ክንመያየጠሉ ይህን ይህን ክንብለሉ ኢሉ ኣቐሚጥዎ ዘሎ ስለ ዝኾነ ንሕና ናትና ናይ ገዛእ ርእስና ኢንፑት፣ ናትና ትሕዝቶ፣ ናትና መልእኽቲ ኣብዚ ጉዳይ እዚ እንታይ ኣረኣእያና ብዝያዳ እቲ ኣርእስቱ ኣተኪሩሉ ዘሎ ጉዳይ ኣሎ እንተ ደኣ ኮይኑ እቲ ሳይለንት ማጆሪቲ ዝነበረ ድሕሪ ሰላም ናይ ኣብን ኢሳያስን ተላዒሉ ፍንሕንሕ ዝብል ዝነበረ ኣብዚ እዋን እዚ ብዙሓት ካብኡ ኣብ ጎኒ እቲ ስርዓት ጠጠው ክብሉ ዝመረፁሉ ምክንያት፣ ኩነታትና እቲ ኣብ መጨረሻ ኣብ መደምደምታ ዝገለፅክዎ ኣብ ምንታይ ዓይነት ኩነታት ክንርከብ ኣለና ዝበልናዮ ነዚ ግቡእ ጌርና ክንሪኦን ንዕኡ ብዛዕባኡ ዘለና ርእይቶን እንታይ ክግበር ኣለዎ ዝብል ብርእይቶይ ኣነ ናተይ ኣቕሪበ ኣለኹ። ፍታሓት ካልእ እውን ክመፅእ ይኽእል እዩ። ስለዚ ሕቶ ናብ ኣሚን ኣሚኖ ዝበሎ ምምላስ ዘይኮነ እባ ክሕተት ክምልስ ገለ ዘይኮነ ንገዛ እውን ሕቶ ክተቕርቡ ትኽእሉ ኢኹም። ዝኾነ ካብቶም ኣእዳዎም ሓፍ ኣቢሎም ዘለዉ ኣብቲ ተቕርብዎ ሕቶ ነቲ ኣርእስቲ ፅቡቕ ገይሩ ዘማዕብልን ዘስፍሕን እንተ ደኣ ኮይኑ ይህን ምሂን ክንብል እውን ክሕግዘና እዩ ይብል። Thank you ኡስታዝ ሰላሕ ዓሊ። እስታዝ ሳልሕ፣ ጽብቕቲ እታ ሓሳብ እታ ናይ ኣሚኖ ሞሽን እውን ከምኡ እያ ነይራ። እቲ ሓሳብ ክገፍሕ፣ ንሕና ኣስፊሕና ንዛረበሉ ዝብል ኣተሓሳስባ ስለ ዝነበረ ንኩላትና ክሊር ኮይናልና ክትከውን ካልኣይ ግዜ ኢምፈሳይዝ ስለ ዝገበራ እስታዝ ሳልሕ ደሓን ኩላትኩም ኣስተብህሉላ። ሕጂ ናብ እቲ ሕቶታት ጥራይ ዘይኮነ ርእይቶኹምን ዋላ ሕቶታት እውን ክህልወኩም ይኽእል እዩ። ኖት ነሰሰርሊ ድን ኣሚኖ ጥራይ ክምልሶ፣ ክትምልሱ ትኽእሉ እንተኾንኩም ተለኹም ኣግፊሕኩም ዕድል ክንህበኩም ንኽእል ኢና። ዳዊት፣ እስታዝ ዳዊት ኣስጎዶም ናባኻ ዕድል ክህበካ። መርሓባ ነቢል፣ ከመይ ቀኒኻ? ከመይ ኣለኹም ኣሕዋት ገዛና? ብጣዕሚ መጀመርያ ነገር ንኣሚኖ ብጣዕሚ ኣመስግኖ፣ ብድሕሪኡ ከዓኒ እቲ ገዛ ኣመስግን ማለት እዩ። ካልኣይ ከዓ ነዚ ሕጂ ቀቅድመይ ተዛረበ መደብ ዝገበረ ብጣዕሚ የመስግኖ። ምክንያቱ ሓውና ኣሚኖ በቲ ዓቕሙ ዝግብኦ ኩሉ ገምጋማቱ ሂቡ፣ ኩሉ እቲ ዘሎ ኩነታት ሂቡና ኣሎ። ሕጂ ንሕና ሓቲትና ንዕኡ ሲ እንታይ ይበሃል ንገብሮ፣ ሓንቲ እንታይ ይበሃል የለን ማለት ንሱ ዝሕተተሉ ኣይኮነን። እቲ ኩነታት ኩላህና ክንጓዓዞ ዝፀናሕና ኩላህና ዝፀናሕና ኢና። ሕጂ ሲ ንሕና ከምቲ ዓንተቦይ ፕሮፌሰር ዝብሎ ዝነበረ ንሕና እቲ ክሪቲካል ቲንኪን የብልናን። ስለምንታይ ንሱ ኢኻ ቀቲሉና ንዓና ኣብ ሰውራና ክሳብ ሕጂ ኣብዚ ወዲቕና ዘለና እቲ ንሓፍነት ዝብል እዩ። ድሕረት ናይ ንሓፍነታት ድሕረት ንሱ እዩ። ንዝኾነ ነገር ገና ካብቲ ናይ መስፍናዊ ተሓሳስባ ስለ ዘይወፃና ኩሉ ግዜ ናይ ወገነይ ንሓፍነት፣ ናይ ዓርከይ ንሓፍነት፣ ናይ ገለ ንሓፍነት እናበልና ኢና ኣብዚ ዘይንደልዮ ሓደገኛ ኩነታት ወዲቕና ዘለና። ስቲል ሕጂ እውን ኩሉ ኣብዚ ርእይቱ ክህብ ሓቂ ክዛረብ ዝኽእል ሰብ የለን። ንሱ ክሳብ ዘየጥረና ከዓኒ ሓደ ነገር ክዕረ ይክእልን እዩ። ሕጂ ንኣሚኖ ንሓተሉ ምክንያት ሓንቲ የለን። ኩላና ማዕረ ናይ ኣሚኖ ኩላና ትዕዝብቲ ገሊፁ፣ እቲ ትዕዝብቲ ከዓ ብግርም ገይሩ እንታይ ይበሃል ገይሩ ገሊፅዎ ኣሎ። ንሕና ከዓ እቲ ጌጋ ንጌጋ ጉጉይ ንቑዕ ከዓ ቁኑዕ ክንብሎ ክንክእል ኣለና። ንሱ ተዘይልና ካሊእ እንታይ ይበሃል ክገብር። ኣነ ኣብዚ ሰዓት እዚ ኣነ ገዛ ርእሰይ ብጋህዲ ክዛረብ ኮይነ ኣብዚ ንሕና ይኣክል ኮንሰፕት እዩ። ይኣክል ኮንሰፕት ከዓ ንህዝቢ ኤርትራ ሓድሽ ኣይኮነን፣ ዝነበረ እዩ። ይኣክል ኢሉ ህዝብና ተበጊሱ ነፃነቱ ኣምፅኡ። ሕጂ ይኣክል ኢሉ ከዓ ሕጂ ከዓ ክቕፅል እዩ፣ ቀፃሊ እዩ። ኣብ ሕጂ እውን ይኣክል እዩ ዘሎ። እዚ ናይ ይኣክል ጉዳይ እንተ ብዕሸልነት እንተ ብጉርሕነት ኣፍሽሉና እዩ፣ ፈሽሉ እዩ፣ ፈሽሉ። ይኣክል ኣይኮነን ፈሽሉ፣ እቲ ንዕኡ ዝመስረተ ሓይሊ ባዕላዊ ባይቶ ንሱ እዩ ፈሽሉ። እንተ ብዕሸልነት ፖለቲካ፣ እንተ ብዘይምፍላጥ፣ እንተ ብካሊእ ጉርሕታት we don't know። ኣነ ኣብቲ ይኣክል ስለ ዝነበርኩ እየ ዝዛረብ ዘለኹ፣ ካብቶም ጀመርቲ እየ። ሕጂ ኣብዚ ጉዳይ እዚ ክንሪኦ ዘለና ዝተፈላለየ ኩነታት ክንሪኦ ዝፀናሕና ኢና። ኣብ 2019 ንሕና ይኣክል ኢልና ክንድምፅ ከለና ኢሳያስ ከይተረፈሰ ተቃውሞ የለውን ኢሉ እንታይ ይበሃል ዝገብር ነበረ ፈጥፈጥ ዝብለሉ ሰዓታት መፂና። እንተኾነ ኣተሓሕዛ ብትኹላዊ ኣገባብ ጌርካ ናይ ይኣክል ናይ ህዝባዊ ይኣክል ቃልሲ ክትገብር ምሕቃን ገዛ ንስኻ ማን ኣብ ላዕሊ ኮንካ ብትኹላዊ ኣገባብ ጌርካ ብትእዛዛት ንሕብረተሰብ ክትህብ which is ጉጉይ እናተባሃሉ ጌጋ ኣይኮነን እናተባሃሉ ብኢዶ ወነኖም ዝቐፀልዎ። እዚ ሓይሊ እዚ ከይዱ ከይዱ ኣብ ዝተፈላለየ እንታይ ይበሃላት ንዓና ክፈናፋሕ ከብል ዝኽእል ነገራት ፀኒሑ እዩ። እሱ ድማ መጀመርያ ምስ ብሩህ መፃኢ ኣሕዋትና እዮም እዚኣቶም ክንገድፎም፣ ኣንቱም ኣሕዋትና እዮም፣ ግን ንሳቶም እዮም ንሕና ምስ ትግራይ ዝብሉ ዘለዉ እምበር ንሕና መዓዝ ኮይና ንስኻትኩም ምስ ትግራይ ኣይትኽእሉ ዝበሉና እዮም። ንሕና ንሳቶም እዮም ዝኸዱ ዘለዉ። ስለዚ እንታይ ናብኡ ዘብል ኣለካ? እዚ ከዓ ክግበር ተደኣ ኮይኑ ምስ ህዝቢ ኢኻ ትላዘብ መጀመርያ። እንታይ ይበሃል ጌርካ ምስ ህዝቢ ተዛሪብካ ድሓር ናብ ምንታይ ተምፅኦ? ህዝቢ ነይ ወይ የስ ክብለካ ከሎ ብኡ እቲ ስጉምትታት ክወስድ ማለት እዩ። ግን እዚኣቶም ልዑላዊ እንታይ ይበሃል ትኹላዊ ባይቶ ስለ ዝኾነ ኩሉ ግዜ ንሳቶም ዝወሰኑ ድልየቶም ምስ ገበሩ ንህዝቢ ይነገር ነይሩ። ንህዝቢ ከዓ የህድሞ የሰሓሕዎ ነይሩ። ኣብቲ መጀመርያ ኣባላት ውድባት ተጋደልቲ ናይ ውድባት ዝነበሩ ኩሎም መፂኦምና እዮም ከነድምፅ ከለና ይኣክል። ድሕሪ እዚ ግን ናብ ብሩህ መፃኢ ደሓር እንደገና ከዓ ማሕበር ደቂ ኣንስትዮ ነፃነትክን ኣይንህበክን ኢና ከተፈላልያና ኢኻ ዝብል እንታይ ይበሃላት ነይሩ 2021። ደቂ ኣንስትዮ ሕጂ ኣበይ ኣለዋ? ኣብ ይኣክል ትሪአን ዶ ደቂ ኣንስትዮ? ብዙሓት የለዋን። እቲ ይኣክል ክሳተፍኦ ተባሂሉ ማሕበር ደቂ ኣንስትዮ ነፃነት ኣይንህበክን ኢና ተባሂሉ። ኣይንኣምነክንን ኢና፣ ንዓክን ናፃነት እንድሕር ሂብና ፋሕፋሕ ከተብላና ኢኽን። ባዕሉ ኣቦ ወንበር ዝበሎ እዩ። ንሱ ኢለ ዝፈጠርኩ ኣይኮነን። እዚታት እናበለ ኩሉ ደቂ ኣንስትዮና ፋሕ ኢለን፣ ካብ ኩሉ እዚ ሓይሊ እዚ ከይዱ ከይዱ ኮነ ብራቱ ምሳና ከማን ምስ ትግራይ ስትራቴጂ ስምምዕ ክንገብር ኢና ወይ ልፍንቲ ክንገብር ኢና ኢሉ ምስ ህዝቢ ኣይተላዘበን። ባዕሉ ዝወሰዶ እዩ። ባዕሉ ዝወሰዶ ትኹላዊ ስለ ዝኾነ፣ እዚ ስለ ዝኾነ ድማ ከይዱ ከይዱ ምስ ትግራይ ምስ ተባሃለ ከዓ መሊስካ እንታይ ይበሃል፣ ዋላ እቲ ዝገበሮ ስትራቴጂ ከማን እንታይ ይበሃል ከነምፅእ ኢና ኢሎም ከማን ኣምፁና ኣይሃቡናን። እቲ ሜሞራንደም ኦፍ ኣንደርስታንዲንግ ተሓቢኡ ክሳብ ሕጂ ኣሎ። እዚ ከዓ ኩሉ ነዚ ሕጂ ምስ ሰራዊተይ ዝብል ዘሎ ምስቲ ገለ እቲ ድኹም ዝኾነ ምስ ሰራዊተይ ድኹም፣ እቲ ካሊእ ከዓኒ ኣብ እንታይ ይበሃል ዘሎ። ስለዚ ንሕና እዚ ክሪቲካል ኣንደርስታንዲንግ እዞም ሰባት እዚኣቶም ዓብልካ ዘይተኽእሉ ሞት ሕፁይ ኮይንና ንሕና ካብ ዜጋ ኞ ክንብሎም ኣይንኽእል። እንደገና ድማ ኣብቲ ቃልሲ ከዓኒ ክንተኣማመኖም ኣይንኽእልና። ስለ ክንተኣማመን እንተ ደኣ ኮይና እዞም ሰባት እዚኣቶም ወያነ እዩ ኪዱ ንሕና መንነትና ፈሊጥና ኣለና ሕጂ ኢትዮጵያውያንና ስለ ዝበሎም እምበሪ ንሳቶም ኣይኮኑን። ንሕና ሕጂ ተረዲእና ኢና ክንገድፎ ኢና ዝብሉ። መፂኦም ከዓ ሕጂ እንደገና ከማን ተሓቲቶም ከማን ክልተ ወርሒ ይገብር እንተ ታሪኽሞ ኣብ ሳት ገዛ ርእሱ ባዕሉ ልኡል ዘውዴ ንሕና ዝተጋገናዮ ነገር ኣለዎ። እቲ ጋዜጠኛ ሓሊፎ እዚ ዝገበርኩሞ ሲ ጌጋ ዘይኮነ ኣለዎ። ንሕና ተጋገናዮ እቲ እንድሕር ተጋጌ ዘይበለካ እንድሕር ክናሳሕ ዘይከኣለ እዚ እኮ ቃልስና እኮ እንዳስዋ ኣይኮነን። ከም ድላይና ክንኣቱ ክመፀና ከዓ ክንርሕቆ ክጥዕመና ከዓ ክንኣቱ ከምኡ ኣይኮነን። እዚ ናይ ይኣክል ሓይሊ ንዋላ ካቶም እቶም ትግራይ ዝዕወቱ ዋላቶም ዝብሉ ዘለዉ ገዛእ ርእሱ ካብኡ ንሱ ሓደ ዓቢ ግደ ሂብዎም እዩ ንላዕሊ ክበፅሑ ኣብዚ ኮናዮ ዘለና ክበፅሑ ዓቢ ግደ ዝሃቡ። ስለዚ እዚ ሓይሊ እዚ ኣብ ሰዓት እዚ እቲ ብኡ ዘሎ ምሁር መንእሰይ መርሄ ምሁር ብጣዕሚ ወርቃዊ ምሁር መንእሰይ እዩ። የጋግይዎ ኣለዉ። ኣድልየና እዩ ኣብዚ ለውጢ እዚ ተካኢና ንሱ እዩ። ነገር ግን ኣብ ሰዓት እዚ ንሳቶም ኣፎም መሊኦም ክናስሑ ኣብ ህዝቢ ወዲቖም መዕፀዊ ግበረላ ኣስፋዝ ዳዊት። እዋ፣ መወዳእታ ክናስሑ ኣለዎም። ተናሲሖም ተጋጊና። እቶም ስምምዓት ዝገበሩ መሪሕነት ዝበሉ እቶም ብትኹል ዝኸዱ እዚ ብትኹል መሪሕነት ኣብ ህዝባዊ ቃልሲ ከም ዘይሰርሕ ኣሚኖም ከልግሱልና ኣለዉ። ኣብቲ ቃልሲ ከዓ ከም ኣካላት ኮይኖም ዕዱማት እዮም፣ ደቂ ዜጋ እዮም። ንሕና ዜጋ ክንንፀል ኣይንደልን ኢና። ዜጋ ወዲ ዜጋ ይቃለስ ኣብቲ ዜጋ ግድዮ የበርክት። ሕጂ ይክሓሱና። እቲ ገገኦም ግን ክኣምኑ ኣለዎም ንህዝቢ። ተጋጊና ፈጣሪ ኮኒ ክምሕረካ ተደኣ ኮይኑ ክትናሳሕ ኣለካ። ከይተናሳሕካ ስኢልካ ምፅእ ኢልካ ሕውስ ኣይትብልን። ስለዚ እዚ እዩ ንዓና ከሰማምዓና ዝኽእል። ኣነ እዚ እንታይ ይበሃል እያ ግዜ እዛረብ ዘለኹ ጌጋ ክህልወ ንኽእል። ካብኡ ግን ካብዚ ክንወፅእ የብልና። ንሕና ኣሕዋትና ኣይንበኣስ ኢና። ክጋገ ንኽእል ኢና። ሰራሕ ጋገ ግን ተጋገ ኢሉ ከዓ ክኣምን ክኽእል ኣሎ። ጌጋ ክንኣምን ኣለና፣ ክንዕረ ክንክእል ኣለና። ሃገርና ንፈቱ ተደኣ ኮይኑ እዚኣ ክብል ጥራሕ እየ ዝደሊ። Thank you ኡስታዝ ዳዊት። የቐንየልና። ጽቡቕ የለን፣ ይቆራረጽ ኣሎ ድምፅኻ ዶክተር ነቢል። ኔትወርክ ድኹም ኣሎ። ዋይፋይ ዋይፋይ። ግርማይ ኣለኻ ወይ ገለ ንግዜኡ ተቐበሉ። ፈትሻ ነቢል፣ ዋይፋይ። ኦኬ፣ ጸገም ናይ ኔትወርክ ገይሩ ኣሎ። መቸም ንሕና ከምቲ ዝተባህለ እውን መደብ ኢሎም፣ ሰላሕ ዓሊ ኣሕመድ ዝበሉ ከምኡ እውን ዳዊት እውን ደጊምዎ፣ ንሕቶን መልስን ኣይኮንኩን ቀሪበ። ኣነ ካብ መጀመርያ እውን ገሊፀ፣ ግን ኣብ መግለፅታተይ ክበርህ ትደልይዎ እንተሎ ገለገለ ሕቶታት ቀሪቡ ወይ ከዓ ኣብቲ ትብልዎ ከማነይ ኮመንት ናተይ ርእይቶ ክህብ ይኽእል እየ። ግን ብዝያዳ ክነዕምቆ ንኽእል ናብቲ ገዛ ይውረድ እቲ ሓሳባትን ርእይቶታትን ወኩልኹም ከዓኒ ክትሳተፉ ኣብቲ ሓሳባት ካብቲ ኣነ ዝበልክዎ እውን ፍልይ ዝበለ እዚ ፍታሕ ክኸውን ይኽእል እዩ ዝበሃል። ኣብዛ መጨረሻ ግን ዳዊት ዘተኮረላ ገለ ከም ደቂ ሰባት ክንጋገ ንኽእል ኢና። ኣብ ገለ እዋን መሪፅናዮ ዝነበርና ኣገባብ ከም ንቃልስና ከዕውተና ይኽእል ኢልና ዝመረፅናዮ ኣገባባት ግጉይ ኮይኑ ስለ ዝፀንሐ ንሕና ጌጋ ዝኾነ መንገዲ ሒዝና ነርና። ሕጂ ግን ካብ ጌጋና ተማሂርና በቲ ቁኑዕ መንገዲ ክንከይድ ፍቓደኛታት ኢና ክብለካ ከሎ ዝኾነ ኣካል እውን ፀገም የለን ክትቅበሎ ትኽእል ማለት እዩ። እንተ ደኣ ነቲ ዕላማ ዝነበረ ብዝኾነ መንገዲ ነዚ ስርዓት ኣብ ኤርትራ ዘሎ ክእለ ኣለዎ ኢልና ንቃለሰሉ ዘለና ምናልባት ዝሓሸ መንገዲ ኮይኑ ተሰሚዕዎም ብፍላይ እቶም ኣብ ቁፅሪ 1 ዘለዉ ማለት እዩ። እንተ ደኣ ነዚ ስርዓት እዚ ኣብዛ ውግእ ሕጂ ተላዒላ ዘላ ኣብ ጎኒ ትግራይ ኮይንና ነዚ ስርዓት እዚ ነልግሶ እሞ ብድሕሪኡ ጉዳይ ናይ ዲሞክራስን ናይ ካልእን ከነርክበሉ ንኽእል ኢና ዝብል ዕግበት እውን ነይርዎም ክኸውን ይኽእል። በቲ ካልእ ሸነኽ ግን እዚ ዓይነት ኣካይዳን ኣተሓሳስባን ሲ ሓደገኛ እዩ። ኣብ ዓድና መፂኦም ዋጋ ከፊሎም ለውጢ ክገብሩልና እንተ ደኣ ኮይኖም በሉ እንሀለ ኣረኪብናኩም ኣለና እሞ ድሓን ኩኑ ኢሎም ኣይኮኑን ክኸዱ። ረብሓታቶም ከገድሶም እዩ። ምስኡ ተኣሳሲሩ ዝኸይድ ከዓኒ እቲ ብትንተና ዘቕረብክዎ ኩሉ እቲ ዝጓሃሃርን ዝበሃልን ዝነበረ ከዓኒ ባሕሪ ናትና እዩ፣ ኣብ ግዜ ሃፀይ እከለ ዶ እዚ ዶ ኤርትራ ናይ ትግርኛ እያ ዶ ናይ ገለ ናይ ገለ ዝብል ዝኩሉ ሓደገኛ ዝኾነ ነገራት ይረኣዮ ስለ ዝነበረ ነዚኣቶም ወይ ምስኦም ተጎራቢትካ ብታንክታቶም ለውጢ ከተምፅእ ፍታን ጌጋ እዩ ዝብል ይነፅጎም ነይሩ ማለት እዩ። ኣብዚ እዋን እዚ ጌጋ መንገዲ ሒዝና ነርና። ልክዕ እቲ ክግበር ዝግብኦ ገዲፍና ኣብ ካልእ መንገዲ ነርና እሞኒ ይቕሬታ ንሓተሉ እዚ ጉዳይ እዚ ንጉዳይ ሃገርና ሕጂ እውን ተዓጢቕና ምሳኹም ክንሰርሕ ፍቓደኛታት ኢና እንተ ደኣ ኢሎም ንምንታይ ሕራይ ክትብሎም ዘይትኽእል? ኣነ ብወገነይ ፅቡቅ ሓሳብ ይብለን ዳዊት። ተመሊሰ ኣለኹ ኡስታዝ ኣሚኖ። ትስማዕ ኣለኹ ዶ ሕጂ? እወ ትስማዕ ኣለኻ። ኦኬ ሶሪ ኔትወርክ ሕማቕ ኣሎ። እሞ ቀፂልና ኦዲ ኡስታዝ ዘርኡ። ኡስታዝ ዘርኡ እያ መስለኒ ኦዲ። ኖ ኖ ኖ ኖ ኡስታዝ ዘርኡ ኣሎ፣ ሓጂ ኣደም ድሕሪኡ ኦዲ። ኦኬ ኣብ ናተይ ሊስት ግን ኦዲ ክላዓል ዘሎ። ኦኬ ኡስታዝ ዘርኡ ክበካ ዕድል እሞኒ። ኣክቹዋሊ ታይፕ ክገብር ፀኒሐ ሰዓት 4 ክሪቲካል ኣኼባ ከካይድ ስለ ዘለኒ እሞ ኣብ ውሽጢ 2-3 ደቂቕ ኣብታ ስለምንታይ እቶም ዝቃወሙ ዝነበሩ ናብ ዳስ ህግደፍ ኣትዮም እትብል ኣተኲረ ጥራሕ ነጥብታት ከቕርብ። ሓደ ዝብሎ ብድንቁርና ስለ ዝተሃስዩ እዩ። እቶም ቀዳሞት ነታ ዑፍ ገና ከለልይዋ ስለ ዘይከኣሉ እዩ። እታ ትነፍር ጤል እያ ተባሂሉ ምስ ተነግሮም ካብ ዘበነ ምግዳል ክሳዕ ሎሚ እታ ትነፍር ዑፍ ምዃና ክለለዩ ይከኣሉን። ስለዚ ከዓ ናብቲ ናይ ቃልሲ ፕሌይን ፊልድ ክድይቡ ስለ ዘይከኣሉ እዩ። እቶም ዳሕረዎት እዚ ተቃውሞ ባይታ ስለ ዝሰኣኑሉ በሃልቲ እዮም። ሃገሮም ዘድሕኑ ስለ ዝመስሎም እዩ። ታሪኽ ስለ ዘይተማሃሩ እዩ። ካልኣይ ተበለፅቲ ስለ ዝኾኑ ኣፅዖ ኣላትኒ፣ ቤተሰበይ ክበፅሕ፣ ፅባሕ መን ከይከልኣኒ ዝኣመሳሰሉ ነገራት። ምኽንያቱ እቶም ምእንቲ ፍትሒ ንቃለስ ኣለና እንብል ፍትሒ ከነንግስ እንተ ደኣ ኮይንና ኣነ እውን ኣብቲ ፍትሒ ይምልከተኒ እዩ በሃልቲ እዮም። ስለ ዝኾነ ተበለፅቲ እዮም እዚኣቶም። እቶም ቀንዲ ክንቃለሶም ዘለና እቶም ምእንቲ ረብሓታቶም ምስቲ ስልጣን ዝተጠነጉ እዮም። እዚኦም ካብ ላዕሊ ካብ ምሁራት ጀሚሮም ክሳብ ታሕቲ ዘለዉ የማናይ ኢድ ናይቲ ስርዓት ኮይኖም ኣብ ውሽጥን ኣብ ደገን ዘገልግሉ እዮም። እዚኦም ኣብ ምንታይ ኣጠቓልሎም? ኣብቲ ዶክተር ብርሃነ ዘቕረቦ name and shame፣ ብትብዓት እሞ ኸዓ ብጭብጢ ናይ ግድን እቲ ደላይ ፍትሒ ክቃለሶም ዘለዎ እዮም ኢለ ዝኣምን ማለት እዩ። ስንፍና ራብዓይ ነጥቢ ኣቕሪበዮ ዘለኹ፣ ስንፍና ናይዚ ደላይ ፍትሒ ዝበሃል ናይ ተቃውሞ ደንበ እዩ። ምስ ተቃውሞ እንተነይሮም ስለምንታይ ናብ ምልኪ ከይዶም? ገምጊሙ ሓባራዊ ናይ ቃልሲ መምሃርን ቃልስን መደብ ከዳሉ ዘይምብቅዑ እዩ በሃላይ። ኣብ ስለምንታይ ዝነብር እምበር ኣብ ስለምንታይ ሓባራዊ ተግባራዊ መልሲ ኣየናድየሉን። እዚ ኩሉ ብዙሕ ክንዛረበሉ ምኽኣልና፣ ግን ከምቲ ዝበልኩዎ ሓጻር እያ ግዜ። የቐንየልና። እንታይ ወፂኡ? ኣቶ ዘርኡ ሚት ኮይንኩም ኣለኹም። ደሓን ኣብ መወዳእታ ወዲእኹም ኢኹም መስለኒ። እንተ ተመሊስኩም ዕድል ክህበኩም መዕጸዊ ክትገብሩላ፣ እንተዘይኮነ ደሓር ክንቅጽል ኣብቲ ኣሽሙ። ኣሚኖ፣ መን ኢልካን ድሕሪ እዚ ኦዲ ዘለኒ ንዓይ ኖ፣ ኖ፣ ናተይ። ኦዲ መን ኣለካ መስለካ? ሓጂ ኣደም ኣሎ። ሓጂ ኣደም፣ ኦኬ። ሓጂ ኣደም፣ ዕድል ክህበካ እሞ ድሕሪ ኦዲ ኢኻ። ሰላማት ብጾት ኩልኹም። እስማዕ ኣለኹ ዶ? ስማዕ ኣለኻ። መርሓባ፣ መርሓባ ኩልኹም፣ ከመይ ኣለኹም ብጾት? ኣሚኖ ኸዓ ወላ ግቡእካ ይኹን እምበር የቐንየልና ንብለካ፣ ብጣዕሚ ጽቡቕ ኣቀራርባ። ስለዚ ከምቲ ዝበልኩሞ ማለት እዩ፣ ንስኻ ኣቕሪብካ ኣለኻ፣ እቲ ሰብ ከዓ ካብኡ ንላዕሊ ከኩሕ ኣለዎ። ግን ብጣዕሚ ዝነኣድ ስራሕ እዩ ይብለካ፣ ጽቡቕ ጌርካ። ኣነ መብዛሕትኡ ጠቒስኩሞ እንዲኹም፣ ግን ንሕና ካባይ ጀሚርካ ናጻ ሰባት ኣይኮንናን ብሓቂ። ኣብዚ ዘለዉ ኩሎም ዓበይቲ ብጾትና፣ ኣቦታትና፣ ወይ ክንደይ ዓመታት ዝተቓለሱ፣ ንሕና ብሓቂ ከምቲ ዓንተ ወይ ፕሮፌሰር ዝብሎ ዝነበረ፣ ወላ ኡስታዝ እስማዒል ዝብሎ ዝነበረ፣ ንሕና ናጻ ሰባት ኣይኮንናን። ንሕና እቲ ዓሌት ሃይማኖት ስጋብ ሕጂ ኣብ ውሽጢ ልብና እዩ ዘሎ። እሱ እዩ ደሳቀየና ዘሎ። ምክንያቱ ድሓተትካዮ ሰብ፣ ድሓተትካዮ ውድብ ወላ ማሕበር፣ እቲ ፕሮግራም ኩሉ ሓደ እዩ። ግን ንሕና እቲ ኣግሂድካ ምዝራብ፣ ከምቲ ዓንቶይ ክብላ ጸንሐ፣ ኣግሂድካ ዝዛረብ ኤርትራዊ የለን። እቲ ሕምቀትና ኸዓ እዚ እዩ። ንጥይት ዘይፈራሕና፣ ንዘረባ ኩላትና ፈራሓት ኢና፣ ካባይ ጀሚርካ። ብኸምዚ ኸዓ ኣይከይድን እዩ፣ ቃልሲ ብኸምዚ ኣይከይድን እዩ። ንሕና ዝረኣናዮ ልክዕ ከምቲ በዓል ኢሳያስ ንሕናን ዕላማናን ዝብልዎ ነበረ መጀመርያ፣ ልክዕ ከምኡ ኢና ርኢና። ብዘይ ቃል ዓለም። ጽባሕ ንግሆ፣ ጽባሕ ንግሆ መን ይፈልጥ? እንተ ደኣ ኤርትራን ሱዳንን ተዋጊአን፣ ንሕና ምስ ሱዳን ክውግን ማለት እዩ ኤርትራዊ? ከምቲ ምስ ትግራይ ትዕወት ዝወገንዎ ብጾትና፣ ኣሕዋትና፣ እቲ ካልእ ሸነኽ ከ ምስ ሱዳን ክውግን ማለት እዩ? ኣነ ዝተዓዘብኮ ልክዕ ከምኡ እየ ርእየ። ከምታ ንሕናን ዕላማናን ዝበላ ኢሳያስ ከምኡ እዩ ነይሩ። ገሊኦም ኣግሂዶም፣ ኣነ ኣይትሓዙለይ፣ ብሰንኪ ንቑጽ ነዲ ዝርሕስ ኩላትና ሓደ ሰባት ኣይኮናን፣ ግን ካባኹምሲ ሓደ ድሕግዘና ደሎ፣ ትግራይ ትዕወት ደሎ ትብል ደሎ ይብል ነይሮም ሰባት ኣብ ዘለኹ ዓዲ። እሞ ንስኻ ሓጂ ዘይብላ ዓዲ ከተቕውም እናበላ ከመይ ገይረ ክሕግዘካ ኢለ ኣነ ኸዓ። ስጋ ከምኡ እዩ ተባፂሑ ነይሩ ማለት እዩ። ሓደ ካባኻትኩም ትግራይ ትዕወት ዘየለ ዝብል ደየለ፣ ንኩሉ ይልክሞ የለኹም፣ ግን እቶም ከምኡ ዝብሉ ነበሩ ኩሎም ሓደ ዓይነት ሰባት እዮም። ምስኦም ኮፍ ኢሎም ከማን ክንደይ ዓመት ዝተቃለሱ ዝመርሑና ዝነበሩ ምስኦም ኮፍ ኢሎም ከማን ጉባኤ ይገብሩ ነይሮም። ስለዚ ንሕና እንታይ ክብል ደልየ፣ ኩሉ ስለ ተኸስኩሞ ካብታ ዓሌት ሃይማኖት ወገን እንተደይ ወፂና ፅባሕ ይኹን ድሕሪ ፅባሕ ይኹን ሃገርና ነፃ ክነውፅኣ ኣይንኽእልን ኢና። ሰብ ነብሱ ናፃ ከውፅእ ኣለዎ። ናፃ ተወፂኡ ሃገሩን ህዝብን ናፃ ከውፅእ ይኽእል እዩ። ግን ካባ ጀሚርካ ንሕና ናፃ ሰባት ኣይኮንናን። ብሓቂ ናፃ ሰባት ኣይኮንናን። በዛ ናይ መዓልቲ ናፅነት ከም ኣረኣይዋ ኣብ ሓንቲ ከተማ ሲ ኣርባዕተ ግዜ መዓልቲ ናፅነት ትገብር። ኣርባዕተ ዝተፈላለየ ስነ ሓሳብ ዘለዎ ግን ኩሉ ሃገረይ ዝብል ማለት እዩ። ካብዚ ዝኸፍእ ኣሎ? ኣነ ብወገነይ ኣብ ከሎ ኣሚኑ ነቲ ገዛ ከማን ክሓቶ፣ ንሕና ካብቲ ህግደፍ ዝወፅዖ ንሕና ዝወፃዕናዮ ንህዝቢ ኤርትራ ይበዝሕ። ስለዚ ነዚ ገዛ ክሓቶ ኣብኡ ከለኹ ወላ ንኣሚኖ ንሕና ዝበደልናዮ ንህዝቢ ኤርትራ በዝሕ ወላ ህግደፍ ዝበደልዎ መታን ዘረባ ከየብዝሓልኩም። ምክንያቱ ንሕና እናተሰቐና ኮፍ ኢልና ብሓደ ክንዛረብ ኣይከኣልናን። ስለዚ ህግደፍ ሰብ ዕላማ እዮም፣ ዋላ ሕማቅ ቀተልቲ ይኹኑ ዕላማ ኣለዎም። ንሕና ግን ዕላማ ዝበሃል የብልና። ዕላማ ዘለዎ ውድብ፣ ዕላማ ዘለዎ ሰብ ከምዚ ይኮነ። ካብ ንውለድ ተቃሊስና፣ ካብ ንውለድ ከዓ ካብዚ ንላዕሊ ለፍሊፍና ዝገበርናዮ ቁም ነገር ግን ወላ ሓንቲ የለን። ኣነ ነዚ ኩሉ ታሪክ ክሓክዮ ደልየ ኣይኮንኩን፣ ግን ሰብ ኣብ ታሪክ ኣይነብርን እዩ። ቀደም ከምዚ ገይረ፣ ኣቦይ ጅግና ነይሩ፣ ኣነ ጅግና ነይረ፣ ናይ ሕጂ ኢና ንዛረብ ዘለና፣ ናይቶም ብሂወት ዘለና። ስለዚ ነብስና ንሕከኽ። ኣብቶም መራሕቲ ኩልኩም ኣብዚ ሰምዑና ኣለኹም። እንታይ እዩ ሽግርኩም ብሓደ ደይተስርሑና? እንታይ እዩ ሽግርኩም ንህዝብና ይቕረ ደይትብልዎ? እንታይ እዩ ሽግርኩም? ሓራይ። ስለዚ ኣብ መጨረሻ ክሓቶ ደሊ ወላ ነዚ ገዛ ንሕና ዝበደልናዮ ዝበዝሕ ወላ ህግደፍ ዝበደሎ? የቐንየለይ። ኦኬ፣ ንሕና ዝበደልናዮ። ዕድል እንተ ደኣ ሂብካኒ፣ ናባኻ ኣላ ኡስታዘይ፣ ናባኻ፣ ኣነ ብወገነይ እዚ ሕጂ እቲ ክዛረበሉ ዝፀንሐ ክሳብ ክንደይ ያኒ እቲ ተቃውሞ ደንበ ተጠርኒፉን ሓይሉን ሓደ ኣካል ኮይኑ ክኸይድ ዝግብኦ ኣብቲ ድሑር ትሒዘ ፀኒሓ ውርሻታት ትበሃል ብሃይማኖት፣ ብዓሌት፣ ብወገን፣ ብካልእ ኣብ ከምኡ ዓይነት ኣቲና ብዙሕ ንድሕሪት ክንጉተትን ቁም ነገር ከይገበርና ክንተርፍን ዝገበረና ምኳኑ ዝገለፆ እዚ ሓደ ካብቲ ፀገማት ልክዕ ሓቂ እዩ፣ ያኒ ዝከሓድ ኣይኮነን። ግን ኣብታ መጨረሻ ዘቕረባ ሕቶ ንሕና ዝበደልናዮ ዶ ይበዝሕ ወይስ እቲ ህግደፍ ዝበደሎን ህዝብና ዝበላ? ኖ፣ ኣብ ምንፅፃር እውን ዝቕርብ ኣይኮነን። ልክዕ ንሕና እዚ ዝካየድ ዘሎ ናይ ተቃውሞ ደንበ ቃልሲ ሃገራዊ ዲሞክራሲያዊ ግንባር ተባሂሉ ይግለጽ። ኣብ ውሽጡ ብዙሕ እውን ዓንተቦይ ዝተናኸፍ ነይሩ። ብዙሓት ተበለፅቲ፣ ብዙሓት ኣድሓርሓርቲ፣ ብዙሓት ወገናውያን ድዮም ቀቢላውያን ኩሉ ጠርኒፉ ዝኸይድ ዘሎ ጉዕዞ እዩ። ባህርያዊ እዩ ከዓኒ ኣብቲ ጉዕዞ ከምዚ ዓይነት ነገራት ክረአ። እዚ ሃሲዎ ዶ ነቲ ጉዕዞና እንተ ደኣ ተባሂሉ ብሓቂ ሃሲዎ። በደል ክኸውን ይኽእል ብደረጃ ተቓላጢፍና ለውጢ ከነምፅኣሉ ስለ ዘይከኣልና ንህዝብና። ኮይኑ ግን ጨሪስካ ኣብ ምንፅፃር ዝኣቱ ጉዳይ ኣይኮነን። ኣነ ብወገነይ ወላ እውን ያኒ ክተእትዎ እውን ኣሸጋሪ እዩ። ኢሳያስ ኣፈወርቂ ወይ ህግደፍ ኣብ ልዕሊ ህዝቢ ኤርትራ ይኹን ኣብ ኤርትራ ዝፈጸሞ ገበናትን ተግባራትን ኩሉ ጨሪስካ መዳርግቲ ዘይብሉ ጉዳይ እዩ። ወላ ኣብ ግዜ መግዛእቲ እቶም ይገዝእዋ ነይሮም ዝበሃሉ ንኤርትራ ዘይፈጸምዎ ተግባር ዝገበረ ምስኡ ናብ ናይ ኣየናየ ይበዝሕ ኢልካ ተእትዎ ከማን ኣነ ብወገነይ ዳርጋ ቁኑዕ ኮይኑ ኣይስማዓንን። ግን ጽልዋታቱን እቲ ነቲ ቃልስና ኣብ ዓወት ንኸይንበጽሕ ዓጊቱ ሒዙና ዘሎ ሽግራት ምዃኑን ንባዕሉ እዚ ሎሚ ንዛረበሉ ዘለና ካብቲ ፍታሓት ንብሎ ዘለና ብኸመይ ይፈታሕ እዚ ዝብል ገዛ ርእይቶታቱ ክህበሉ ይኽእል እዩ። Thank you ኡስታዝ ኣሚኖ። እቲ መልስታት ኩሉ መሊስካለ ኢኻ። እቲ ደንቦ ተቃውሞ ምስ ኩሉ ጎደሎታቱ ከምቲ ድለይ እኳ ተዘይሰርሐ ድሕሪ ኢሳያስ ክፉእ ሰብ ኣሎ ኢልና ክንኣምን ኣይንኽእልን ኢና። ድሕሪ ኢሳያስ ካልእ ሞት ጥራይ እያ፣ ወላ ሓንቲ ዝመፅእ ሰብ የለን። ስለዚ ኣብ ምውድዳር እውን ኣይኸውንን እዩ። እታ ሕቶ ተረዲእናያ ተኮይንና ከም ቃል ሓደ ብሓደ ተናፅሮም ተነይርካ ማለት እዩ። ተዘይኮይኑ ኣብ ካልእ ዕድል ተመሊስካ ክትብርሃ ትኽእል ኢኻ። ይቐኒልና። ኦዲ ክበካ ዕድል። ሃሎ፣ ሃሎ። ኦዲ፣ thank you። ይስማዕ ዶ ኣለኹ? ዑቕባዝጊ ደቡስ፣ መርሓባ። እወ፣ ስማዕ ኣለኻ። ብሓፂር እዩ ዘሎ። ዑቕባዝጊ። ዑቕባዝጊ። እወ፣ ኣይፈለጥኳን። እወ። ሰላም መጀመርያ ንኩልኹም። ኣሚኖ፣ እቲ ኣርእስቲ ጽቡቅ ጌርካ ኣቕሪብካዮ ኣለኻ። ብዙሕ ክትዓት እውን ፕሮቮክ ይገብር ኣሎ። ባህርያዊ ከዓ ከምኡ ክገብር ኣለዎ። ጽቡቅ እዩ ኢለ እየ ዝሓስብ ኣነ። ካብ ኩሉ እታ ዝበልካያ ዝኾነ ይኹን ነገር ብግልፂ ክንገልፆ ኣለና፣ ክንገጥሞ ኣለና ዝበልካዮ ጽቡቅ እዩ ማለት እዩ። ምክንያቱ ብዙሕ ነገር ኣሎ፣ ከይብሉኒ፣ ስምዒትካ ኣቢእኻ ክትከይድ ከይብሉኒ ዝብል ብዙሕ ነገራት ስለ ዘሎ ማለት እዩ። እዚ ድሕሪ ምባል ኣነ መጀመርያ ኢደይ ሓፍ ዘበለኒ እታ ሳሊሕ ኣል ኣሕመድ ተውጂህ ዝሃባን ኣብ መጨረሻ ከዓ መምህር የዕብዮ ዘርኡ። ዘርኡ፣ መምህር ዘርኡ ዝሃበን ነጥብታትን ተተሓሒዘን ክኸዳ ኣለዎ። ምክንያቱ ክትጅምር ከለኻ ንምንታይ እዮም ብዙሓት ካብቶም ትማሊ ነቲ ስርዓት ይኣክል ዝበሉ ሎሚ ኣብ ጎኑ ደው ዝመረፁ እያ ትብል እታ ሕቶ ማለት እዩ። ስለዚ እንታይ ይፅበ ነይረ ኣነ ኣብ መጨረሻ እዝን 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 ስለ ዝኾነ፣ ከምዚ ሕጂ መምህር ዘርኡ ገለ ዝጠቐሶ፣ ምናልባት እውን እቲ ዝሃብካዮ ሰለስተ ኣካላት ኣለዎ ዝበልካዮ፣ ንሱ ሪኦም ነፊፆም ካባና ከይዶም ንህግደፍ መሪፆም ክኸውን እንተኮይኑ፣ ምናልባት ደሓን ኣብኡ ታሽም ክብሎ ማለት እዩ። ብዛዕባ እዚ ማለት እዚ ሰራዊትና ዝብሉ ዝበልካዮ፣ ኣብ ሃገራዊ ባይቶ እኮ 2017 ህግደፍ ሃገራዊ ስለ ዝኾነ ጸላኢ ኣይንበሎ ዝበሉ ኣለዉ። እዚ ግሉጽ እዩ። ጸላኢ ኣይንበሎ፣ ምክንያቱ ሃገራዊ ስለ ዝኾነ ዝበሉ እውን ኣለዉ። ሕጂ ግን እታ ኣብ ተፈታትሓ ኣብተን ሰለስተ ግሩፕ ዝገበርካየን፣ ካብ ጎረቤትና እውን ክንመሃር ኣለና። እቲ ዝኸፍአ ውግእ እዩ ተኻይዱ ኣብ መንጎ ማእከላይ መንግስቲ ናይ ኢትዮጵያን ወያኔን። ተዛትዮም ግን፣ ተዛትዮም ይዛተዩ ኣለዉ። ኣብ ምንታይ ክዛዘሙ ኣይንፈልጥን። ስለዚ ኣብ ፖለቲካ ከምኡ ዓይነት ነገር ክርከብ ከም ዝኽእል፣ ግን ከዓ ሕሳብካ እንዳገበርካ ክኽየድ ከም ዝከኣል ንምጥቃስ እየ። ካልእ ኣብ ጉዕዞኻ እውን ክትሪኦ ኢለ ዝሓስቦ ኣነ፣ እዚ ተቃውሞ ብሓፈሽኡ ካብቲ ህግደፍ ዝህቦ ፖለቲካዊ ፕሮፓጋንዳ ወፂኡልካ ዶ ትሓስብ? ምክንያቱ ፍልልይ ክርኢ ኣለዎ ህዝቢ፣ ንፁር ዝኾነ ፍልልይ ኣብ መንጎ እቲ ተቃውሞ ዝብሎን ኣብ መንጎ እቲ ህግደፍ ዝብሎን ማለት እዩ። ምክንያቱ ኣብነት ክብል ልዑላውነት ይብል ንሱ፣ ንሕና ከዓ ልዑላውነት ንብል፣ ፍልልይ የብልናን ኣብኡ። ብዙሕ ነገራት ኣሎ ካብኡ ዘይንፍለዮ ኢለ ይሓስብ ኣነ ማለት እዩ። ምናልባት ሰብ ክዛረበሉ ይኽእል እዚ ጉዳይ እዚ። ምክንያቱ ብንፁር ክተቐምጦ ኣለካ እንታይ እቲ ፖለቲካዊ ነገር ናትና ካብ ናትኩም ይበልፅ ማለት እዩ ንህግደፍ። ህዝቢ ከዓ ዝያዳ እንታይ ሽሙ ክብሎ ማለት እዩ። እምበር ከምቲ ዝበልካዮ ትማሊ ኣይከሰርናን ስለ ዝበለ ኢሳያስ፣ ዋዕ፣ እዚ ኩሉ መስዋእቲ ከፊልናስ ኣይከሰርናን ይብል ኢሉ እቲ ህዝቢ፣ ብፍላይ ኣብ ደገ ዘሎ ይኣክል ዝበለ፣ ብሰላሕታ ውግእ እንዳኸደ ደቁ እንዳጥፈአ መሊሱ እንዳኽሰረ ከሎ ተመሊስካ ናብኡ ምኻዱ፣ I think ኣንትሮፖሎጂካል ድዩ ሶሲዮሎጂካል ዘሎ መፅናዕቲ ዘድልዮ ኮይኑ እዩ ዝረኣየና ሸና። ማለት እዚ ኩሉ ከሲርናስ ንምንታይ እዩ ከም ዝብለና ንዝብል እንታይ ሽሙ እዩ። ካልእ ብተወሳኺ ኣብዚ እዋን እዚ ሕጂ ብፍላይ ሰሚዕኩሞ ትኾኑ፣ I think ኣብቲ ይዘዋወር ነይሩ፣ እቲ ናይ ቀይሕ ባሕሪ ንዓና ኩሉ ግዜ ሕማም ርእሲ ክገብሩልና እዮም። ምናልባት ቀይሕ ባሕሪ ክንወስድ ኢና፣ ናብኡ ገፅና ክነተኩር ኢና ዝብል እውን ኣሎ። ኩሉ ግዜ ኣሎ። እዚ ኩሉ ግዜ ኣይክተርፍን እዩ፣ መፈራርሒ እዩ ዝኸውን ማለት እዩ። ስለዚ ኣብ ከምዚ ዓይነት ኩነታት ኣብ ዝኾነሉ እቲ ተቃውሞ መገዲ እዩ ክርኢ ዘለዎ። ኣብ ልዕለታ ዘለታ ዝተወሰኸታ መታን ከይከውን እቲ ሓይሊ ተጠርኒፉ ደልዲሉ ክኸደሉ ዝኽእል መገዲ ሃሰው እንተተባህለ ዝሓሸ እዩ ዝብል ሓሳብ ኣለኒ። እሞ የቐንየለይ፣ ወዲአ ኣለኹ። እዚአን ክብል እየ። ቀንዲ መበገሲየይ ግን እታ ርእስትኻን መዕፀዊኣንሲ ቁሩብ ኣብኣ ስለ ዝረኣኹ እየ። ንሳቶም ከዓ ሳልሕ ዓሊ ኣሕመድን መምህር ዘርኡን ኣላጊብካ እንተገበርካ ፅቡቅ ይበሃል። የቐንየለይ፣ ወዲአ ኣለኹ። Thank you ኣቶ ዑባስ። ሰይድ ኣሕመድ፣ ክትበካ ስተሰዩ። شكرا شكرا، السلام عليكم، مرحبا ንኩልኩም። ኣሚኖ ኸዓ شكرا بارك الله فيك ነቲ ዝገበርካዮ ኩሉ ብጣዕሚ ነመስግን። ከምኡ እውን ዶክተር ነቢል፣ ኡስታዝ ኣቡ ናስር፣ ኩልኩም። ኣነ ኣብታ ናይ ዶክተር ብርሃነ ዝበልዋ እንድያ ክሪቲካል ቲንኪንግ የብልናን ትብል ኣላ። ሕጂ እዚኣ ከመይ ገይረ ትርጉማ? መን ከም ምዃንካ ንክፈልጠካስ ምስ መን ከም ትኸይድ ንገረኒ። ምክንያቱ ክሪቲካል ቲንኪንግ እንተ ደኣ ክሓድረካ ኮይኑ መጀመርያ ኢንዲፐንደንት ኒውስ ክህሉ ኣለዎ። ኢንዲፐንደንት ኒውስ ምስ ዝህሉ ድማ ኢንዲፐንደንት ቲንኪንግ ይመፅእ። ብድሕሪኡ ከዓ እቲ ክሪቲካል ቲንኪንግ ፎሎ ይገብር። ፎር ኤግዛምፕል ንኣብነት ሓደ ኣብ ትሕቲ ባሎ ኮይኑ ይደሊ ነይሩ፣ ለይቲ ምሸት እዩ ነይሩ። ሕጂ እቲ ዝሓልፍ ነበረ እንታይ ዝኾንካ ኢኻ ኢልዎ። ዋ ኣብዚኣ ኣነ መፍታሕ ናይ ገዛይ ጠፊኣኒ እሞ ሕጂስ ከመይ ገይረ ከም ዝኸይድ ሸጊሩኒ ኢልዎ። ሕጂ የዳልዮ ነይሩ። ምስ ደኸመ ኢልዎ፣ ኣር ዩ ሹር ኣብዚ ጥፊእካ ኢልዎ። ኣይኮነን ግን ኣብዚ ብርሃን ኣሎ ኢለ እምበር። ሕጂ እቲ ፀገምና ኸ እንታይ እዩ? If Ethiopia sneeze, who catch cold? If Tigray sneeze, who catch cold? እቲ ፀገም ዘሎ is event driven ዳኣሉ እምበሪ strategic thinking, Eritrean thinking ኣይኮነን። እሱ ነይሩ እንተዝኸውን would have been in a different kind of discussion and platform ኮይኑ ይስማዕኒ። ምክንያቱ at the moment መብዛሕትኦም እቶም ምስ ትግራይ ዶ ምስ መንግስትና ዶ ዝብሉ ዘለዉ they are only looking for low hanging fruits። እዚ ኮይኑ ይረኣየኒ ይብል። وشكرا ከየንዋሕኩልኩም ከለኹ የቐንየለይ። بارك الله فيكم، جزاكم الله خير. Thank you ስለቲ ርእይቶኻ ኡስታዝ ኣሕመድ፣ ኡስታዝ ሰይድ ኣሕመድ። ኦኬ፣ ንእሽተይ ዕድል ሃበኒ ቁሩብ ኣብቲ ዑቕባዝጊ ደቡስ ከምኡ እውን መምህር ዘርኡ ኦኬ፣ ተመሊስካ። ኦኬ። ተናኺፎሞ ዝነበሩ ቁሩብ፣ ኣነ ካብቲ ብዝያዳ ኣተኩሮ ገይረ እቲ መናፍዕ በቶም ትግራዎት ኣብቲ ግዜ ውግእ ዝበሃል ዝነበረ ነጥብታት ገለ ዘኪረ፣ ማዕኒ ብዙሕ ክበሃልን ክግለጽን ዝከኣል ነገራት ኣሎ። እተን ዘተኮርኩለን እንተ ደኣኒ ክተስተውዕሉለን ክኢልኩም፣ ብዝያዳ ንልኡላውነት ሃገርና ኤርትራ ዝትንክፋ ነገራት፣ ብጣዕሚ ከበድትን ሓየልትን ዝኾና ነገራት ኣብኡ ነይረን። እዚ ከዓኒ ኩሉ ግዜ ብፍላይ እቲ ሳይለንት ማጆሪቲ ንብሎ ኣብ ፖለቲካ ሓያል ንቕሓትን ብዙሕ ተመክሮታትን ዘይቀሰመ ኣካል ድዩ ገለ ኢልና ክንገልጾ እውን እንኽእል። እዚ ኣካል እዚ ከምቲ ልክዕ ኣይኸሰርናን ምስ በለ ብቐጥታ ግምጥል ኢሉ ኣንጻሩ ጠጠው ዝበለ ወይ ድምፁ ከስምዕ ዝተረኽበ፣ ቀጺሉ እቲ ምዕብልናታት ኣብቲ ውግእ ዝተፈጥረ እሞ ኸዓ ኤርትራውያን ኣሕዋትና ንኤርትራ ኢሎም ምሳና መቓልስትና ኣብ ጎንና ኮይኖም ዝኸዱ ዝነበሩ ቶታሊ ተቐይሮም፣ ኣነ መበቆለይ እዩ እምበረይ፣ ኣነ መበቆለይ ትግራይ እዩ፣ ኣነ ዜግነተይ እምበር ኤርትራዊ ገለ ዝብል ክሳብ እውን ኣብ ጎኒ ናይ ትግራይ ህዝቢ ትግራይን ጠጠው ኢሎም ዝጉስጉስዎ ዝነበሩ ብሓደ ሸነኽ፣ ኣብቲ ዝበሃል ዝነበረ መናፍሓት እንተ ደኣ ርኢና፣ ንክብረትን ልኡላውነትን ሓድነት ናይ ኤርትራን ህዝባን ዝትንክፍ ነገራት ብዙሕ ክስራሓሉ ኣብ ዝተራእየሉ ግዜ፣ ኣነ ብወገነይ በረኣእያይ ከምቲ መምህር ዘርኡ ዝገለፆ ድንቁርና ወይ ተበላፅነት ወይ ገለ ዝበሎ ብከምኡ ዘይኮነ፣ እዋ እሞ ኣብዚ ውግእ እዚ ፅባሕ ንግሆ ወያነ ተዓዊታ እንተ ደኣ እዚ ኩሉ ንሰምዖ ዘለና ንምርግጋፅ ትኸይድ ኣላ ኮይና፣ ንሕና ኣብዚ እዋን እዚ ንምክልኻል ናይ ሃገር ንባዕሉ ሲ ስርዓት እሰያስ ሰራዊቱ ሰዲዱ ኣብ ዘይምልከቶ ጉዳይ ከም ዝኣተወ ዘይኮነ ዝርድኡ ኣብቲ እዋን እቲ ብሰንኪ እቶም ደገፍቲ ናይቲ ስርዓት ወይ ከዓኒ ምስ ሰራዊትና ዝብሉ ዝህብዎ ዝነበሩ መናፍሓት ከማን ወያነ ሓያል ዝኾነ ዓቕሚ ኣብ ሕዱድ ኣዳልያ ዕላማ ነይርዋ ንኤርትራ ንምውራር። እዚ ጉዳይ እዚ ምዛ ተወሊዓ ዘላ ውግእ ዕድል ረኺቡ እዚ ስርዓት ኣብ ውሽጢ ዓዶም ኣትዩ ንዕኦም ከዳኽሞምን ነዚ ሓይሊ እዚ ንኸጥፍእ ኢሉ ዝገብሮ ዘሎ ብዓብዪ ትርጉሙ ልኡላውነት ሃገር ምክልኻል እዩ። ስለዚ ጉዳይ ናይ ዲሞክራሲ ዶ እቲ ውሽጣዊ ጉዳይና ናይ ምምሕዳር ጉዳይን ገለመለን ነርክበሉ፣ ንድሕነት ሃገር ግን ኣብዚ እዋን እዚ ምስዚ ሰራዊት ይኹን ምስቲ ስርዓት ጠጠው ክንብል ኣለና ዝብል ስምዒታት ከለዓዕልን መንገዲ ፀጊዕ ናይቲ ስርዓት ንክኾኑ ካብ ዝገበረ ጠንቅታት እዩ በሃላይ ኣነ ብወገነይ እምበረይ ብደረጃ ተበላፅነት ወይ ከዓ ድንቁርና ወይ ገለ የለን ክብል ኣይክእልን። ንሱ እንዳሃለወ እቲ ቀንዲ ጠንቂ ነዚ ኩሉ ብፍላይ እቲ መንእሰይ እዚ ትማሊ ኣብዚ በዓል ናይ ነፃነት ዝረኣናዮ ኣብ ኩሉ እሶም ዝገበርዎ ጓይላን ዳንኬራን ሓያል ዝኾነ ምትእኽኻብ ዝተራእየሉ ቀንዲ ጠንቂ ናቱ እቲ ክብሎ ዝፀናሕኩ እዩ በሃላይ ኣነ ብወገን። Thank you ኡስታዝ ኣሚኖ። ዶክተር እድሪስ ሞሺ፣ ንዓኹም ዕድል ክህበኩም። مساء الخير. مساء الخير. ግርማይ ኣሎ እንተኮይኑ على أساس بس እቲ ዘረባ ክትርጉሞ። ክትርጉማ። ኦኬ። ግርማይ እንድሕና ኣለኻ ስምዓያ፣ እንተዘይኮነ መሓመድ ናስር ስምዓያ እሞ ክትርጉማ ኢኻ። أستاذ جرماي. مساء الخيرات يا جماعة. أوكي، مساء الخير أستاذ. دكتور، يا هلا. تفضل. طيب، شكرا. معلش، سامحونا، أنا في مكان كده، المحاضرة كانت مهمة، لذلك أصريت أن أتداخل رغم أنني في مكان ممكن تسمعوا موسيقى ولا حاجات، معلش يعني. ما مشكلة. طيب. أولا أشكر أستاذنا أمين، صراحة وضع النقاط على الحروف. وأنا عندي تعليق بسيط وسؤال. يعني أنا أرى أن نحن ما زلنا قاعد نلف زي ما يقولوا، يعني ما قاعدين نخش في الموضوع حسب ما وضعه الأستاذ أمينو. وأشكر كذلك أستاذنا صلاح على أحمد، يعني كانت مداخلته جميلة وجيدة، ونحن ما عايزين نلوم بعض، يعني زي ما قال في التعليق أخونا قيتوم. أنا أعتقد أن مشكلتنا الكبيرة والكبيرة جدا هي مشكلة نخب تاريخيا، ولسنا نحن، الأمم هكذا، النخب يا يكون تأثيرها سلبي يا يكون تأثيرها إيجابي. مشكلتنا كلها نحن في النخب. أما الأغلبية الصامتة التي تحدث عنها أخونا أستاذ أمين، بالرغم من أن إريتريا يعني بعد الاستقلال لم تبنى الأمة، لم يرجع اللاجئين والناس اللي تهجروا، ولكن الناس اللي بقوا في إريتريا وأنا واحد منهم كنا نعيش مع بعض، الناس كلها أفراحها مع بعض، أحزانها مع بعض، مدارسنا مع بعض، تجارتنا مع بعض، معاملاتنا اليومية مع بعض. هذا الأمر يختلف طبعا عن الجالية، ونحن ما عايزين نتطرق فيها. هذه هي الأغلبية الصامتة. إذن هي مشكلتنا نحن مشكلة نخب. وأنا أعتقد يجب أن نتكلم بكل وضوح أن في هذه المنطقة إريتريا وإثيوبيا هناك مشاريع موجودة في هذه المنطقة. هذه المشاريع كلها بعيدة عن الوطنية، سواء كانت الموجودة في إثيوبيا ولا الموجودة في إريتريا. مشاريع خطيرة جدا، أنا تحدثت عنها كثيرا، ورأينا ما حصدته إثيوبيا من هذه المشاريع كلها، ورأينا ما حصدته المنطقة كلها، تجراي، إثيوبيا، المجتمعات كلها، بسبب هذه المشاريع العنصرية البغيضة. هذه المشاريع يجب أن نحددها ونتحدث عنها، لأننا عندما نعرف هذه المشاريع سنعرف الإجابة ستكون سهلة جدا. لماذا أولئك الذين قالوا يأكل للنظام انضموا للنظام، والبعض قالوا تجراي تعوت؟ ولماذا يضطهد النظام الإريتري الشعب الإريتري بغالبيته مسلمين على مسيحيين بجميع أطيافهم؟ سنعرف الإجابة عندما نعرف هذه المشاريع. نحن في هذه المنطقة يا جماعة عندنا مشروعين، والمشروعين اثنين عندهم ذراع في إريتريا. المشروع الأول هو مشروع الأمحرة، تكلاي جزات، الذي جاء الآن بعد موت هيلا سلاسي. هذا المشروع قديم جدا وتبناه وأدخلوه في الدستور الإثيوبي أيام هيلا سلاسي، والآن جاء بلونه الجديد وبحلته الجديدة مع أبي أحمد، ما تدمر ونتدمر. هو نفس المشروع، تكلاي جزات معناها نتدمر. وعندنا مشروع ثاني هو مشروع تجراي تجرينيا. مشروع تجراي تجرينيا عنده أذرع في إريتريا، عنده يد المهاجرين وغيرهم وغيرهم وغيرهم. والمشروع بتاع الأمحرة وإن كانوا قليلين أيضا عنده نخب يمثلهم النظام الموجود الآن في إريتريا. لذلك قال أي كسرنان ومش عارف شنو، الناس ما تفهم هذا، لأن هذا هو مشروع تكلاي جزات، هذا هو مشروع نتدمر. يجب أن نعترف بهذا. النخب يا جماعة الخير تحول محبر فقر هجر، تحولت مباشرة بين عشية وضحاها إلى حزب الوحدة. مش الشعب هو الذي غير هذا، الشعب كله كان مع محبر فقر هجر، النخب هي التي حولت محبر فقر هجر إلى حزب الوحدة. أنا حقيقة أريد أن أقول إن يجب أن نعرف هذه المشاريع بشكل دقيق جدا جدا. ليش؟ لأن المشاريع الموجودة الآن في داخل إريتريا ليست مشاريع وطنية. كيف تكون مشروع وطني؟ نحن الآن نعيش دولة بدون مشروع، لأن المشروع موجود، هو مشروع تكلاي جزات، ولكن ليس مشروع لصالحنا نحن، وإلا كان وجدنا في داخل إريتريا. أين المشروع الاجتماعي في إريتريا؟ هل عندنا مشروع اجتماعي في إريتريا ما عدا تقسيم الشعب الإريتري إلى قوميات وبعثرة الشعب الإريتري؟ أين المشروع الاقتصادي في إريتريا؟ في أحد إيطاليا عندنا أكثر من 3000 شركة، اليوم ما عندنا حتى شركة واحدة ولا إنترنت ما في. أين المشروع السياسي في إريتريا؟ لا يوجد أي مشروع. وكذلك في إثيوبيا. إذن نحن إريتريا الآن تعيش دولة ما قبل المواطنة. الذي يؤسفني جدا، نحن لا نستطيع أن نفهم، ما دام لم نفهم هذين المشروعين ما حنفهم لماذا بعد 30 سنة من التضحيات والقتال والنضال يأتوا إلينا مجموعة يقول لنا جزء منهم أي كسرنان وجزء منهم يقول لك تجراي تعود. حنفهم عندما نفهم هذه المشاريع، حنفهم الإجابة على هذه الأسئلة. ما هو الحل؟ الحل أنا أرى الناس تقعد وتتخذ قرارها بأن إريتريا أمة. نحن يجب علينا أن نتفق أن إريتريا أمة. عندما تقول أنا إريتري، أنت تختلف عن تجراي، تختلف عن إثيوبيا، تختلف عن السودان، تختلف عن أي شيء. ما دام المشروع هذا، حتى المعارضة ما عندها مشروع، لا المعارضة عندها مشروع ولا السلطة الموجودة هناك. أنا لا أريد أن أسميه نظام، لأن النظام نظام، وهذه السلطة حتى المافيا نسميها سلطة. إذا نحن ما عندنا مشروع أصلا، لا من المعارضة، لأن المعارضة منقسمة على نفس الشكل الموجود في داخل إريتريا هو نفس الشكل الموجود خارج إريتريا. دكتور معتصم. لذلك يجب أن، شكرا على كل حال يعني. ኦኬ፣ تفضل፣ ሓደ ደቂቕ በቃ ይልሃል። ኦኬ፣ ከይዱ መስለኒ። ኦኬ፣ መን ክትርጉማ ክእል ኡስታዝ? ግርማይ እንተሎ ግርማይ ትርጉም፣ ዘይኮነ ኣለኹ ትርጉመኩም። ግርማይ ይሓይሽ። ግርማይ፣ ሰሚዕኻያ ተኾንካ ትርጉማ፣ ተዘይኮነ መሓመድ ናስር። ግርማይ እስኪ። ግርማይ ሰሚዕኻና? ኣብዚ ቁሩብ ጫውጫው እንዳበሉ ብጥቓይ ሰሚዐያ ቁሩብ። ዶክተር ሙሼ እንታይ ክብል ፀኒሑ፣ እቲ ዝተላዕለ ዛዕባ ብጣዕሚ ኣገዳሲ ዛዕባ እዩ። ኣቀራርባ እውን ብፅቡቕ ቀሪቡ። ኣነ ግን ኣብዚ ጉዳይ እዚ ከምቲ ሳልሕ ኣል ኣሕመድ ዝበሎ ታዕሊቕን ወይ ከምኡ እውን ከም ፍታሕ ኢለ ዝሪኦ ነገር ኣሎኒ ይብል ማለት እዩ። ናይዚ ጉዳይ እዚ፣ ናይዚ ሎሚ ንነብሮ ዘለና ሽግር ብመሰረቱ በቲ ኣነ ዝሪኦ ኩርናዕ ናይ እቶም ብዙሓት ወይ እውን ኣፅቂጦም ዘለዉ ተቃውሞ ህዝቢ እንብሎ ሽግር ኣይኮነን። ብቐንዱ ናይ ልሂቃን ወይ እውን ናይቶም ፀለውቲ ኣካላት ሽግር እዩ። እቲ ብዙሕ ማለት እቲ ሓፋሽ ህዝቢ ኣስቂጡ ዘሎ ይኹን ወይ እውን እንብሎ ዘለና፣ እዚ ንገዛእ ርእሱ ምልስ ኢልና ኣብ ኤርትራ፣ ብፍላይ ኣነ ድሕሪ ናፅነት ኣብ ኤርትራ ዝነበርኩ እንተ ደኣ ጥምቶ ኮይነ፣ እዚ ህዝቢ እዚ ዋላ ሓንቲ ሽግር ኣይነበሮን። ብሓባር ይነብር ነይሩ፣ ሃለዋቱ ብሓባር ይረዳዳእ ነይሩ። ከም ሓፋሽ ህዝቢ እውን ዝኾነ ይኹን ፀገም ኣይነበሮን። እቲ ፀገም ግን ኩሉ ግዜ ካብቶም ኣብ ደገ ይሃልዉ ኣብ ውሽጢ ይሃልዉ ካብቶም ፀለውቲ ኣካላት ወይ እቶም ልሂቃን እንብሎም ካብኣቶም እዩ ዝመፅእ። ግን እቲ ሽግር ብቐንዱ ኣብዚ ኣብ ሃገርና ኣብዚ እዋን እዚ ዝካየድ ውጥናት ኣሎ ወይ ፕሮጀክትስ ኣሎ። እዚ ዝካየድ ዘሎ ፕሮጀክትስ እዚ ወይ ውጥን ኢልና ንብሎ ብመሰረቱ ክልቲኣቱ ረብሓ ኤርትራ ኣብ ግምት ዘእተወ ወይ ናይ ረብሓ ኤርትራ ውጥን ኣይኮነን። እዚ ውጥናት እዚ ፈሊጥና ብግቡእ ክንዛረበሉን ናህና ኤርትራዊ ውጥን ከዓ ክህልወና የድሊ። ንምንታይ እዚ ውጥናት እዚ ናህና ረብሓ ኣብ ግምት ዘእተወ ኣይኮነን? ኣብ ክልተ መቒሎ ክሪኦ ይፈቱ። ሓደ እቲ ናይ ጠቅላይ ግዛት ዝብል ወይ ናይ ኣምሓራ ወይ ናይ ኢትዮጵያ ውጥን ክኸውን ከሎ፣ ቅድሚ ሕጂ ብቶም ዝተፈላለዩ ስርዓታት ኣብ ኢትዮጵያ ዝነበሩ ክካየድ ወይ እውን ንምትግባሩ ፃዕሪ ክካየድ ፀኒሑ፣ ሎሚ እውን እንተኾነ ብመደመር ዝብል ብካልእ መልክዓቱ በቲ ሕጂ ኣብ ስልጣን ዘሎ ስርዓት ይረአ ኣሎ ማለት እዩ። እቲ ካልኣይ ውጥን ንገዛእ ርእሱ እቲ ትግራይ ትግርኝ ዝብል ውጥን ክኸውን እንከሎ፣ ነዚ እውን ዘካይድዎ ሸነኻት ኣለዉ። እዚ ከዓ ፍጹም ናይ ኤርትራ ረብሓ ዘለዎ ኣይኮነን። ኩሎም እዞም ዝካየዱ ውጥናት እቲ ህዝቢ ኣብኣቶም ዝኾነ ይኹን ኢድ የብሉን። በቶም ጸለውትን በቶም ምሁራትን ወይም ብካልእ መንገዲ ጸለውቲ ዝኾኑ ኣካላት ልሂቃን ንብሎም ብኣታቶም እዩ ዝካየድ። ትማል እውን እንተኾነ ታሪኽና ብድሕሪት ምልስ ኢልና እንተ ደኣ ርኢናዮ፣ ማሕበር ፍቕሪ ሃገር እቲ በኹሪ ሃገራዊ ውድብ ወይ ሃገራዊ ምትእኽኻብ ዝነበረ፣ ኣብ ውሽጢ ሓደ ለይትን መዓልትን ግን ናብ ናይ ዘይኤርትራዊ ውድብ ክልወጥ ተራእዩ። ንሱ ከዓ በቶም ዝነበሩ ልሂቃን እዩ። ስለዚ እዚ ካብ ኮነ ኣብ ኤርትራ ኤርትራዊ ውጥን ነዚኣቶም ክልቲኦም ኣለሊና፣ ነዚኣቶም ክልቲኣቶም ብሓቂ ተንቲና፣ ኣብ ኤርትራ ኤርትራዊ ዝኾነ ውጥን ብዛዕባ ኡማ ናይ ኤርትራ ዝግደስ፣ ብቐደምነት ከዓ ኡማ ኢና ንሕና ኢልና ኣሚንና፣ ናይዚ ኡማ እዚ ውጥን ከነካይድ ይግብኣና። ዋላ እውን ኣነ ብናተይ ትዕዝብቲ፣ እቲ ተቃውሞ እውን እንተኾነ፣ ብዘይካ እቲ ምቅዋም ንጹር ውጥን ዘቐመጠ ወይ ንጹር ፕሮጀክት ዘቐመጠ ኣይኮነን። ስለዚ ኣነ ብወገነይ ዝብሎ ፍታሕ ክኾነና ዝኽእል ነዞም ክልተ ውጥናት እዚኣቶም ዝብድህ፣ ነዞም ክልተ ውጥናት እዚኣቶም ነበረያ ነበረ ዝገብር፣ ኣብ ኤርትራ እውን ዝኾነ ይኹን ጸገም ካብ ምፍጣር ክቃለሶምን ማለት ከርሕቆምን ዝኽእል እቲ ኤርትራዊ ሃገርነት ዘዕዝዝ ውጥን ንሱ ጥራሕ እዩ እቲ ፍታሕ። ስለዚ ኣነ በዚ መንፅር እዚ ክሪኦ ይደሊ፣ ኣብዚ ክሕፅር ይብል። ስለዚ እዚአን እየን ተን ጠቕላላ ተን ነጥብታት። Thank you ኡስታዝ ግርማይ፣ የቐንየልና። ሓንሳብ እስከ፣ ኦኬ፣ ቀስ ኣብል። ኦኬ፣ ኡስታዝ ዶክተር ነቢል። ዘከርያስ ንስራሕ ክኣቱ ስለ ዝኾንኩ ሲ ኣፍቅዱለይ ይብል ኣሎ እሞ። ተፈደል ዘካርያስ፣ ኣብ ዓንተ ወይ እውን ትመልስ። ዘካርያስ ክበካ ዕድል። ሶሪ ታደሰ፣ እስታዝ ታደሰ፣ ንዘካርያስ ዕድል ክቦ መፀካ። ይሻለ ኣሎ ከዓ ድሕሪ ታደሰ። እወ። ዘካርያስ ናባኻ። ቅድሚ ታደሰ ኣይሚ። ቅድሚ ታደሰ። ቅድሚ ታደሰ። እስታዝ ዘካርያስ መጀመርያ ክበካ ዕድል። ፍትሓያ መፍሮ ኮንካ። ወፂኡ ይመስለኒ ዋላ እንተ ኣሎ ማለ። ማይክሮፎን ተዓፅያ ኣላ። እሞ ደሓን ክንምለሰካ ኢና እስታዝ ዘካርያስ። ኖ፣ ወፂኡ ወፂኡ። ደሓን ቀፅልና። ኣሎ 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 ኣሚኖ። ኣለኹ ዶ? ከፈተ ከፈተ ሕጂ ማይክ። ኣይዋ ስማ ኣለኻ። ኣታ ጀማ ስማዕ ኣለኹ ዶ? ስማዕ ኣለኻ እስታዝ ዘካርያስ። أنا ما داير أديكم تحليل في الموضوع ده يعني، داير أقول لكم حاجة بسيطة بس. ድምፂ ኣለካ ብድሕሪ። ኣነ እንታይ እየ ክብለኩም ደልየ ዘለኹ፣ ኣወለን ኣነ ኣብዚ ናይ ይኣክል ምንቅስቃስ ካብቶም መባእታ ዝጀመሩ ሰባት እየ። ክንብገስ ከለና ከዓ ኩሉ ክትገልፅዎ ፀኒሕኩም፣ ብጣዕሚ ስምዒት እዩ ተበጊሱ። ሕጂ ሓደ ካብቲ ክገርመኩም፣ ክንብገስ ከለና ዝተቃወሙና ሰባት ናይ ብሓቂ እብለኩም ዘለኹ ኣባላት ናይ ተጋድሎ ሓርነት ኤርትራ ዝነበሩ ተጋደልቲ መጀመርያ ተቃዊሞምና። እዛ ኣነ ባዕለይ ዝብሎም ዘለኹ እዩ። ውፅኢቱ እንታይ ምዃኑ ከይተፈልጠ ከሎ መጀመርያ እዞም ሰባት እዚኣቶም እዚ ህዝባዊ ምንቅስቃስ ዝበሃል ኣይሰርሕን፣ ውድብ እዩ ክሰርሕ ዘለዎ ገለ መለ ኢሎም ዕንቅፋት። ኤኒወይ እዚ ኩሉ እዚ ተበጢሱ ከይዱ። ሕጂ እንታይ ክብለኩም ደልየ መስለኩም? እቲ ሽግርና ኣንተወይ ክገልፆ ፀኒሑ። ወላሂ ኣኸ ሽሙ መን እዩ? ኣሚን። ሽግርና ክገልፆ ፀኒሑ። ንሕና ዓይኒ ወገን ዓይኒ ሃይማኖት ስለ ንሪኦ እሞ ሓቂ ከዓ ክንዛረብ ስለ ዘይንደሊ ምስልያት እዩ ኩሉ ስራሕና። ኣብቲ ሓቂ ኣይንዛረብን ኢና። ቀዳማይ ነገር ክነግረኩም ብዛዕባ እዚ ሕጂ ኣብ ስርዓት ኢሳያስ ከይዶም ንብሎም ዘለና ብሓደ ጎኒ ኣይንረእዮም። እቲ ስርዓት እንድሕር ፀቢቕና ንሪኦ ኮይንና መብዛሕትኦም ኣብ ውሽጢ እቲ ደም ፍትሒ ባዕሉ እቲ ስርዓት ዝተኸሎም ነይሮም። ካልኦት እውን ዝተፈላለየ ነገራት ኣብ ዝሓሸ ነገር ክፅግዑ ዝደልዩ ምስቲ ዓወት ዝኸዱ ሰባት ኣለዉ። እዚ ከዓ ኣብ ቃልስና መስርሕ ቃልሲ እዩ ነይሩ። ስለዚ ኣነ ብዕላማ ከይዶም ክብሎም ኣይክእልን እየ። ገለገለ ፀገማት ነይርዎም ክኸውን ይኽእል እዩ። ሓንቲ ግን እንታይ እዚ ምንቅስቃስ ይኣክል ክብገስ ከሎ ብጣዕሚ ፅቡቅ ነይሩ። ብዙሓት ሰባት ግን ኣብ ዝቐልጠፈ ግዜ ኖይዝ ኣለካ። ችግራት ኣለካ፣ ችግር ኣለዎ። ዶክተር ንሰምዖ የለናን። ሰማዕ ኣለና ኣና እውን ከማኽ። ሕጂ ኸ ሕማቕ ኣሎ ምክንያቱ ሕማቕ ኣሎ ድምፅኻ። ሚት ገይረካ ኣለኹ። እስኪ ሕጂ ተመለስ፣ ፈትን ዘካርያስ፣ ፈትን ዘካርያስ ሕጂ። ምክንያቱ ኦኬ እሞ ደሓን ክንምለሶ ኢና። ዘካርያስ ካብ ድምለስ ሕማቕ ነይሩ ድምፁ። እስታዝ ፈሸለ፣ ፈሸለ እስኪ ናባ ፊሻለ። ፍሻለ ኣበይ ኣሎ? ኦኬ፣ የቐንየለይ። ማለት ኣነ እኳ ድሕሪ ያሲን ኣነ ከም ዝነበርኩ ፅቡቅ ገይረ እየ ዝዝክሮ፣ ግን ብገለ ቴክኒክ እውን ወፅየ ነይረ። ንኣሚኖ እውን ፅሒፈሉ ነይረ። ግን ኣነ እቲ ክብሎ ዝደሊ ብቀዳምነት ንኣሚኖ ብትብዓት እዚ ዘቕረብካዮ ናይ ብሓቂ ካብ ኤርትራዊ ከምዚ ገይሩ ክቐርብ እዩ ዝብል ተስፋ እኳ እንተነበረኒ፣ ብፍላይ ድማ ከዓ ሎሚ ዝዛረበሉ ዘለኹ ናይ ልዕሊ 50 ዓመት ቃልሲ ከምዚ ገይሩ ተቢዕካ ምዝራብ ብቀዳምነት ከመስግነካ ይደሊ። ካብኡ ሓሊፉ ሽግርና ኩሉ ብፍላይ ኣብዚ ሰለስተ ሸነኻት ዝገለፅካዮ እሱ እዩ እቲ ሓቂ። ግን እቲ ብፍላይ እቲ ክልተ ሕጂ እውን ንሱ እዩ ክፈትሕ ዘለዎ እምበር እቲ ናብ ስርዓት ዝኸደ ኣይኮነን ከም ፍታሕ ክንሪኦ ከም ሃገራዊ። እቲ ዓንተቦይ እውን ሓደ ሓውና ጠቕሶ ነይሩ፣ ኣብ ጎረቤትና ዝኸይድ ዘሎ ሽግር እቲ ሽግር ሓሊፎም ናብ እንታይ ይኸዱ ኣለዉ እሱ ክምህረና ስለ ዝኽእል ከም ሃገራዊ ክንሪኦ ኢና። ግን ኣብቲ ክልተ ሸነኻት ኣብዚ ገና ዘይተወሓሓጠሉ ውሽጡ እውን ኣሎ እዩ። ምክንያቱ እቲ ገሊኡ እቲ ጉልባቡ ቀሊዑ ትግራይ ትዕወት ዝብል ዝነበረ ብተመክሮ ኣነ ከም ፍሻለ መጠን ክሪኦ ከለኹ ሓድሽ ምንቅስቃሳት ዝዓብለሎ እዩ። እዚ ሓድሽ ምንቅስቃሳት እዚ ከዓኒ ኣብቲ ታሪክ ሰውራ ኤርትራ እውን እንተኾነ ዘይንወሃሃደሉ መዓልቲ ሰማእታት ዋላ ኣይንቀበሎ፣ ሰማእታት ኢልና ንቕበሎ፣ መዓልቲ ናፅነት እውን መዓልቲ ናፅነት ኢልና ንቕበሎ፣ ኣብኡ እውን ክንወሃሃድ ዘይፀናሕና ኣካላት ምኳኑ እዚ ርዱእ እዩ። ነዚ ከይገምገምና ኢና ከዓኒ እቲ ሚዛናትና ኣብ ልዕሊ ትግራይ ዝብል ሓይልታት ዝኸድናዮ ማለት እዩ። እዚ ክልተ ሓይልታት እዚ ግን ኣቃራሪብካ ናብ ፍታሕ ክመፅእ ዝኽእል እዩ። ምክንያቱ ሓንቲ ዝመሃሮ ጉዳይ እንተ ደኣ ኣልዩ ካብዚ ናህና ዝገደደ ብደም ክፋሰስ ዝፀንሐ ኣሕዋት እዮም እኮ፣ ኢትዮጵያውያን ኣሕዋት እዮም ክፈሱ ዝፀንሑ። ሕጂ ናብ ሓደ መፂኦም ብሕግን ብዘተን ናይ ምፍታሕ ይኸዱ ኣለዉ ማለት እዩ። ንሕና ግን ደም ዝተፋሰስናዮ የብልናን። ብርድኢት ኣብ ባይታ ኮፍ ኢልና እንተንዘራረበሉ ነርና። ሓደ ዝበኾረ ጉዳይ ግን ኣሎ። ኩሉ ግዜ ኣነ ምስ ዝተፈላለዩ ዝብለሉ እዚ ብሜድያ ዝግበር መጀመርያ እቲ ሜድያ እዩ ጠንቅና። ንስኹም ካባይ ንላዕሊ ትፈልጥዎ፣ ካባይ ንላዕሊ ከዓኒ ናይ ሜድያ ግደ እንታይ እጃም ተፃዊቱ ኣነ ክምህረኩም ኣይኮንኩን። እቲ ዝበደለና ሜድያ ምኳኑ ማለት እዩ። ምክንያቱ ኣድላይን ዘየድላይን እዋኑን ዘይእዋኑን እናዘርግሐ። ካልኣይ ነገር ብሓባር ኮፍ ኢልካ እትዝተየሉ ዘተ ካብ ዝተርፍ እንሆ እንተኾነ ልዕሊ 8 ዓመት ኮይኑ ማለት እዩ። ካብኡ ዝተረፈ ከዓኒ 6 ዓመት ኮይኑ ኣሎ። እዚ ዘተታት እዚ ብሓባር ክዝተ ካብ ዘይክእል ንዓይ ጥራይ ድዩ ዋላ ኖ ኖ፣ ኩለትና ይስማዓን ዘሎ። ፍሻለ ድምፂ የለን። ባይታ እንተ ደኣ ክንፈጥር ንኽእል ኮይና ከዓኒ እዞም ክልተ ዝጠቐስካዮም ኣሚኖ ብትብዓት ዝገለፅካዮም ናብ ሓደ ክመፅሉ ዝኽእሉ መንገዲ ክህሉ ይኽእል እዩ ስለ ዝብል ብጣዕሚ ብጣዕሚ ከም ዝተባዕ ኣለዎ። ብዙሓት ፀገም ጌርካ ኣለኻ ናይ ኔትወርክ መሰለኒ ፍሻለ ትቁረፅ ኣላ። ኦኬ። ደሓነይ ኣነ ንእሽተይ ኣብዛ ፍሻለ ተንኪፍዋ ኣሎ፣ ዓንተቦይ እውን ተተንኪፋ ነይራ እያ ማለት እዩ። ንሕና እስኪ ተመክሮ ንክሰብ፣ ካልእ ትረፍ ኣብ ጎረቤትና ተረኺቡ ዘሎ እውን ንዕኡ ንርኣዮ። ክሳብ ናይ ደም ምፍሳስ ደረጃ እዚ 2 ዓመት እዚ ዝረኣናዮ ውግእ ናይ ኢትዮጵያውያን ሲ ኣብ ከምኡ ደረጃ ዝነበሩ ከማን ኣብ ጠረጴዛ ኮፍ ኢሎም ጉዳዮም ይህን ምሂን ኢሎም ክፈትሑ በቂዖም ዘለዉ ነዚ ቁፅሪ 3ን ቁፅሪ 1ን ኢለ ዝገለፅክዎ እቲ ቁፅሪ 2 ኦልሬዲ ኣብቲ ናይ እቲ ስርዓት ፀግዒ ሒዙ ዘሎ ምስቲ ስርዓት ኢና ክንሪኦ። ግን ብፍላይ ኣብዚ ክልተ ኣካል እዚ ሲ ናይ ኮፍ ኢልካ እሂን ምሂን ተባሂልካ ዘይፍትሓሉ መንገዲ ሲ ዘሎ ኣይመስለንን እሞ ከምኡ ዘይግበር ገለ ዝብል እዩ። ኣነ ብወገነይ ብጣዕሚ ፅቡቅ ሓሳብ እዩ። ወዚ እውን ንቅድሚት ከሰጉመና ዝኽእል እዩ። ግን ክንዛረብ እንከለና ብዛዕባ ኢትዮጵያውያን እውን እታ ተመክሮ ንውሰደላ ንብላ ዘለና ክልተ ኣካላት ነፍሶም ሰሪዖም ዘለዉ፣ ሓደ እቲ ብወያነ ወይ TDF ዝፍለጥ ዝነበረ ነብሱ ዝኸኣለ ኣካል እዩ፣ ዝተጠርነፈ ኣካል እዩ። እቲ ሓደ ኣካል ድማ እቲ ብዶክተር ኣብይ ዝምራሕ ናይ ብልፅግና እሱ እውን ሓደ ኣካል እዩ ማለት እዩ። እዞም ክልተ ኣካላት እዚኦም ኮፍ ኢሎም ይዘራረቡ ኣለዉ። እቲ ኣነ ቅንዕቲ ኮይና ዘይትረኣየኒ ዘላ ተሓዋዊስካ ምኻድ። ብኸምኡ እየ ድማ እንታይ ኢለ ኣነ እቶም ኣብ ቁፅሪ 1 ኣለዉ ዝበልክዎም ኣብ እቲ ትግራይ ትዕወት ክረዳድኡ ክኢሎም ክጥርነፉ እንተ ደኣ በቂዖም እዚኦም ከም ሓደ ኣካል ይጠርነፉ፣ እቲ ተሪፉ ዘሎ ድማኒ ሓደ ኣካል ኮይኑ ይጠርነፍ። ኣብ መንጎ እዞም ክልተ ኣካላት እዚኣቶም እምበኣር ዘተታት ክካየድን እህን ምህን ክብሉ ሽዑኡ ወላ ሓንቲ ፀገም ኣይክህሉን እዩ። ከም ዘለኻዮ ግን ንባዕሉ ኣብ ሓደ ውሽጢ ሓደ ውድብ ወይ ኣብ ሓደ ባይቶ ወይ ኣብቲ ፖለቲካውያን ሓይልታት ነዚ ሰለስተ፣ ምሽ ክልተ ከማን ኣይኮነን፣ ንሰለስቲኡ ነገራት ሓዋዊስካ ኣኪብካ ብሓደ ክትጓዓዝ እዚ እቲ ፀገም ኮይኑ ዘሎ። መመንገዱ ይፅረግ፣ ምስቶም ዝመስልዎ ይጠርነፍ። ኩሎም ዝተጠርነፉ ሽዑኡ ኣብ ክንዲ ኣብ ውሽጢ ዝኾነ ይኹን ውድብ ወይ ባይቶ ወይ ምትእኽኻብ ሕውስውስ ዝበሉ ኣካላት ሒዝና ኣብ ክንዲ ንጓዓዝ፣ ርእይቶ ናተይ እንታይ ዝብል ዘሎ ሕጂ፣ እቲኦም ይጠርነፉ ሓደ ኣካል ሓደ ብሎክ ይፍጠሩ፣ እቲኦም ይጠርነፉ ሓደ ኣካል ሓደ ብሎክ ይፍጠሩ። ኣብ መንጎ እዞም ክልተ ኣካላት እዚኦም ንሃገርና ብጉዳይ ልኡላውነታ ይኹን ሓድነት መሬታን ህዝባን ዘዓግቡ ሰባት እንተ ደኣ ኮይኖም፣ ዘዕግብ መትከላት ሒዞም ክጓዓዙ ዝኽእሉ እንተ ደኣ ኮይኖም፣ ፅባሕ ንግሆ ናይ ምውህሃድ ይኹን ናይ ልዝብ ርኽክባት ንክገብሩ ፀገም ኣይክህልውን እዩ ደኣ እምበረይ፣ ክላዘቡ ወይ ክዘራረቡ የብሎምን ዝብል ዕግበት ኣይኮነን ዘለኒ። Thank you ኡስታዝ ኣሚኖ። ናብ ኡስታዝ ታደሰ ክንምለስ እሞ። Can you let me finish, please? أنا داير أكمل موضوعي، أنا داير أمشي للشغل يا جماعة. ዘካርያስ፣ ኦኬ፣ ወዲእካ ስለ ዝነበርካ እኮ ኢኻ። መፅእ ኣለኹ፣ ምክንያቱ እታ ኮኔክሽን ሕማቅ ነይራ። ኦኬ፣ ደሓን ዕድል ክበካ እየ፣ ደሓን ወዳእያ። ታደሰ። ወዳዶ? ወዳእያ፣ ወዳእያ። እንታይ መስለኩም፣ መጀመርያ ከምዚ ገርና ምእካብና ብጣዕሚ ዘሐጉስ እንዲ፣ ከምዚ ምእካብና ብጣዕሚ ዘሐጉስ። ሕጂ እንታይ ክብል ደልየ ዘለኹ፣ እቲ ፀገም ዘሎ ኩሉ ግዜ፣ እቲ ፀገም ንሕና ኣብ ናህና ሂስትሪ እንተ ደኣ ርኢናዮ፣ ኩሉ ግዜ ሓድነት፣ ሓድነት፣ ሓድነት ኢና ንብል ስጋብ ሕጂ። ግን ብሓድነት ዝተፈትሐ ሽግር የለን ኣብ ሃገርና። ክንሪኦ እንተ ደኣ ኮይና፣ ኩሉ ብሓይሊ ጥራይ ዝፍታሕ። ህዝባዊ ግንባር፣ ሻዕብያ፣ ሓድነት ክንብል ከለና ንሕና ኣብ ጀብሃ ኮይና፣ ንሳቶም ግን ብኣቋራጭ መንገዲ ዳርጋ ብሓይሊ እዮም ፈቲሖም እቲ ጉዳይ። እቲ ውድባት ከዓኒ ብዝተኻእሎም መጠን ሰሪሖም ከዓ ከም ዝሓቀቅ ገይሮሞ ማለት እዩ። ጀብሃ ይኹን ዋላ ካልኦት ዝነብራ ውድባት፣ ዋላ ሕጂ ንሪኦ ዘለና መስርሕ ከምኡ እዩ። ወይ መንገደይ ወይ ድማ በብዘለኹም መትረፉ ዝዓይነቱ ኣካይዳ እዩ ዝኸይድ ዘሎ። ሕጂ እንታይ ኣነ ክብል ደልየ ግን፣ ሕጂ እታ ሕፅር ዝበለት፣ ኣብ ስምዒት ከይኣተና ክንዘራረብ እንተ ደኣ ኮይና፣ ንሕና ከይተመቐልና ዝተመቐልና ህዝቢ ኢና። ንምንታይ እንተ ደኣ ኢልኩም፣ እዚ ይኣክል ምንቅስቃስ ይኣክል ናይ ህዝቢ እዩ። ክንጅምሮ ከለና ብሓባር ጀሚርናዮ፣ ብግስ ከበልና ከለና ተቃውሞታት ክመፀና ጀሚሩ። ካብቶም ክመርሑና ይኽእሉ እዮም ዝበሃሉ ተቃለስቲ ከዓ እቲ ተቃውሞ ክመፅእ ጀሚሩ። ንምንታይ? በቲ ንሶም ዝደልይዎ ስለ ዘይከደ። ኣብ መጨረሻ እንታይ ኮይኑ? ንብዙሓት ተበለፅቲ ዕድል ሂቡ። እዚ ሕጂ ትብልዎ ዘለኹም ትግራይ ትስዕር ዶ ዋላ ኣብ ክንዲ እንታይ ሽሙ፣ ጉዳይካ ገዲፍካ ብዛዕባ ናይ ካልእ ምዝራብ ደገለ ሽዑ እዚ ጉዳይ እዚ ከኣቱ ጀሚሩ። ሕጂ እንታይ ክብል ደልየ ኣነ፣ ንምንታይ እቲ ዝኸይድ ዘሎ ህዝቢ ናቱ ጉዳይ ምዃኑ፣ ናይ ህዝቢ ጉዳይ ምዃኑ ፈሊጡ ኣብኡ ዘይነክስ ዘይቃለስ? ንምንታይ ብዙሓት ሰባት ከምኡ ዝመስሉ ሰባት ወዲቡ መፅዩ ነቲ ቃልሲ ኣብ ቁኑዕ መስመሩ ዘየትሕዞ? እንታይ ትርጉም ኣለዎ? ተወዳዲብካ ገዲፍካ ኸድካ እንደገና ካልእ ናትካ ጉጅለ ሰሪሕካስ እንታይ ኢኻ ፍታሕ ከተምፅእ? ዋላ ሓንቲ ፍታሕ ኣይተምፅእን ኢኻ። ሕጂ እንታይ ዝብል ዘለኹ ኣነ፣ ሕጂ እውን እንተኾነ ይኣክል ብዙሕ ጉድለታት ኣለዎ። ምስ ናይ ኩሉ ጉድለታቱ ግን ህዝባዊ ምንቅስቃስ ስለ ዝኾነ ከዓ ህዝቢ ስለ ዘለዓሎ እቲ ምንቅስቃስ ፍታሕ ክኸውን ይኽእል እዩ ይኣክል ዝብል እምነት ስለ ዘለኒ፣ ኩሎም እቶም ወፂኦም ዘለዉ ይመለሱ እሞ ነቲ ካብ መስመሩ ወፂኡ ዘሎ ምንቅስቃስ ናብ መስመሩ ይመለስዎ። ኣብ መሪሕነቱን ክድይቡ ከም ዝኽእሉ፣ ኣብቲ ቦታ እውን ቦታ ክሕዙ ከም ዘለዎም እንተተቃሊሶም ጥራይ እዮም ቦታ ክሕዙ ዝኽእሉ። ካብ ሓሊፉ ተሪፉ ግን እንታይ ኢና ንገብር ዘለና? ገገዲፍናዮ ንኸይድ። ንዝኾነ ነገር ክብገስ ከሎ በቲ ንሕና ንደልዮ ስለ ዘይከደ ኮምፕሮማይዝ ክትገብር ኣይትኽእልን ኢኻ። ሓሳባናትካ ጥራሕ ሒዝካ ትኸይድ። ሕጂ እንታይ ክኸውን ኣሎ ከይተፈለጠና ኣብ ክልተ ይግማዕ ኣሎ። ኣነ ብዙሓት ኣሕዋተይ ደዊሎምለይ፣ ብመናሰባ ኣነ ብዙሓት ሰባት ደዊሎምለይ ካብቶም ዝኸዱ ከምዚ ክኸውን ኣሎ፣ ከምዚ ክኸውን ኣሎ፣ ከምዚ ክኸውን ኣሎ። ያ ጀማዓ ገዲፍኩም ኸይድኩም ኸይድኩም ዘይትዛረቡ። Let us face it። ፍታሕ ኣይኮነን። ሕጂ እውን እንተኾነ እዚ ሕጂ ንዛረቦ ዘለና ኩሉ ኣነ ይሰምዖ ኣለኹ። መጀመርያ እዚኦም ትግራይ ትስዕር ዶ ገለ መለ ዶ ገለ ዝብሉ ዘለዉ forget them፣ ሕደግዎም። ቦታ ስለ ዘይብሎም ንሕና ብዛዕባ ኣብ ውሽጢ ኤርትራ ዘሎ ጉዳይና ኢና ንዛረብ እምበር ብዛዕባ ኣብ ደገ ዘሎ ኩነታት እዚኦም ቆልዑ ዝገብርዎ ዘለዉ ጉዳይ ብኡ ብዙሕ ክንፅሎ ከም ዘይብልና፣ ምክንያቱ ህዝቢ ኤርትራ ውሽጢ ዘሎ እዩ እቲ ህዝቢ ኤርትራ እምበር ኣብ ደገ ዘሎ ኣይኮነን። ኢሳያስ ከማን ንዑ ፈሊጡ እዩ ብምሉእ ነቲ ክግምጥሎ ዝኽእል ሓይሊ ንደገ ሰጒግዎ ዘሎ። ስለዚ እንታይ ክብለኩም ደልየ ኣነ፣ ሕጂ እውን እንተኾነ ነዚ ጉዳይ ኣብ መስመሩ መሊስና ብሓባር ክንሰርሓሉ ንኽእል፣ ነዚ ምንቅስቃስ እዚ ናይ ሓባር ናይ ሙሉእ ህዝቢ ኤርትራ ክኸውን ከም ዘለዎ ክንገብር እንተተቃለስና ዝሓሸ እዩ። ካልእ እቲ ጉድለት ናህና እንታይ እዩ? እዚ ኢሳያስ ኮነ ኢሉ ዝገበሮ፣ እቲ ብግንባር ኮነ ኢሉ ዝገበሮ ህግደፍ ማለት እየ፣ እንታይ እዩ? እቲ ታሪክና ናብዚ መንእሰይ ኣየስገሮን። ስጋብ ሕጂ ነዚ ናህና ምፍልላያት ብጀብሃን ሻዕብያን ዝርእይዎ ኣለዉ። ኣነ ብዙሓት መንእሰያት መፅኦም ጀብሃ ናይ እስላም እያ ነይራ ዝብሉ ሰባት ኣለዉ። ሕጂ መወዳእታ ግበረላ ኢኻ ኣስታዝና። እሳ ሕጂ ኖ፣ ሕጂ እንታይ ክብል ደልየ፣ እዚ መንእሰይ እዚ ኣነ I don't blame him። ካብ መጠን ላዕሊ ፅልኢ ኣለዎ ናብቲ ስርዓት፣ ብዙሕ ፀገም ኣብ ርእሲኡ ስለ ዘውረደ፣ እቲ ክወርሶ ዝኽእል ታሪክ ናይ ኣቦታት ከዓ ስጋብ ሕጂ ኣይወረሶን፣ ብግቡእ ኣይተነግረን፣ ብግቡእ ኣይተማሃረን። ንኩሉ ነገር ብዓይኒ ኣውራጃን ብዓይኒ ሃይማኖትን ከም ዝሪኦ እንዳገበርካ እንድሕር መልሚልካ ኣፅኒዕካ ናብ ገፁ እዩ ክኸይድ። ስለዚ ንሕና ንገዛእ ርእስና ጉዳይና ንግበር፣ ስራሕና ንግበር ዝብል እዩ። Thank you very much፣ የቐንየለይ። ናይ ብሓቂ ዝምስገን ኣኼባ እዩ፣ ዝነኣድ ስራሕ እዩ ዝስራሕ ዘሎ። Thank you very much ያኳን። እሺ ኡስታዝ ዘካርያስ፣ የቐንየለይ። ኡስታዝ ዶክተር ነቢል። ኦኬ ኡስታዝና። ንእሽተይ በስ ኣነ ቁሩብ ኣብዚ ሕጂ ክብሎ ዝፀንሐ ቁሩብ ልክዕ እቲ ዝብሎ ዘሎ ሲ እቲ ይኣክል ክብገስ እንከሎ እቲ ዝነበሮ ናህሪ ይኹን ከም ማዕበል ኮይኑ ዝተበገሰሉ፣ ድሒሩ ግን ገለገለ ነገራት እኮ ኣጓኒፉ ክኸውን ይኽእል ኣብቲ ውሽጢ ይኣክል ካብኡ እናተነፀለ ከይዱ ዘሎ ሲ፣ ሕጂ እውን እንተኾነ እዚ እቲ ህዝባዊ ምንቅስቃስ፣ እዚ እቲ ኣብ ዓወት እውን ከብፅሓና ዝኽእል፣ ተመሊሱ ኣብኡ ክውደብን ወይ ምስኡ ጠጠው ክብል ኣለዎ ዝብል እዩ። ብዝያዳ ከማን ኢዱ ሓፍ ኣቢሉ ኣሎ ታደሰ። ከምኡውን ብዙሓት ኣለኹም ኣብቲ ናይ ይኣክል ምንቅስቃሳት ዝነበርኩም። ኣነ ብዙሕ ኣብ ዲቴይል ክኣቱ ይደለኹን ኣብቲ ዘቕረብክዎ መልእኽቲ ደኣ እምበረይ፣ ግሎባል ይኣክል ክቐውም እንከሎ ኣብ ኣቋቋምኡ ተቃውሞታት ካብ ዝተፈላለዩ ናይቶም ናይ ይኣክል ምንቅስቃሳት ከም ዝነበረ፣ ቀፂሉ እቲ ካብቲ ብዝሒ ህዝቢ እናተነፀለ ክኸደሉ ዝኸኣለ ግን ምስቲ ኣብቲ ኣርእስተይ ኣተሓሒዘዮ ዘለኹ ጉዳይ ፅምዶ ትብል እሞ ከዓኒ ስትራተጂካዊ ድዩ ወይ ካልእ ስምምዓትን ክሳብ ብዙሕ ነገራት ንሰምዕ፣ ኣነ ጭብጢ ስለ ዘይብለይ እዚ ክብሎ ኣይደልን ደኣ እምበረይ፣ ክሳብ ሓያል ዝኾነ ገንዘባዊ ይኹን ወይ ካልእ ነገራት እውን ሓገዛት ካብ ወያነ ይረክብ ነይሩን ገለን ገለን ዝብል፣ እዚ ኩሉ እዚ ነቲ መስመሩ ህዝባዊ ሃገራዊ ኤርትራዊ መስመር ገዲፉ ካልእ መስመር ክሕዝ፣ ሕጂ እቶም ትግራይ ትዕወት ዝብሉ ዶ ገለ መለ ንዖም ኣፀጊዕና ነዚ ኣካል እዚ ተመሊስና ነደልድሎን ነሐይሎን ዝብል ዘሎ ክትሰምዖ ከለኻ ናይ ብሓቂ ዘሐጉስ እዩ። ግን እንተ ደኣ ንሱ ንባዕሉ እቲ ግሎባል ይኣክል ኣብዚ ታኼላ እዚ ኣትዩ ኣሎ ኮይኑ፣ ከመይ ጌርካ ኢኻ እንደገና ህይወት ሰኺዕካ ከተልዕሎን ከተስርሖን? ተመሊስና ኣብታ ቀንዲ ፀገም ኢለ ዝገለፅክዋ ኣነ፣ እቲ ከቀራርበና ዝኽእል ዘይኮነ ዘረሓቐና ጉዳይ በዚሑ ዘሎ ኣብኡ ኢና ክንምለስ ማለት እዩ። ስለዚ እዚኣ ቁሩብ ኣብታ ዝበላ ኮመንት ክገብር እየ መሪፀ ማለት እዩ። Thank you። ኣብዛ ናይ ዘካርያስ መልሲ ነርሃኒ እንተዘይከይዱ። ኣብ ኣፍሪካ ኸ እንሻላ ዳዊት ሓይሉ። ዳዊቶም ሓንሳእ፣ ምክንያቱ ታደሰ ብዙሕ ተፀቢዩ ኣላ። Go ahead, go ahead. That is, okay, go ahead. ታደሰ፣ ሶሪ፣ ብዙሕ ኣፀቢናካ፣ ናብ ዓድል ኮካ። ኖ፣ ፀገም የለን። ክተ ናይ ሓባር እንዲ ናይ ኩላትና እዩ። የቐንየለይ። እዛ ኣርእስቲ ቨሪ ኢምፖርታንት ኣርእስቲ እያ። ዳርጋ ኣብ ነፍሲ ወከፍ ሓንጎል ዘሎ ገሊኡ እንዳፈለጠ ኣፅቂጡ ክሓልፋ ደሊ፣ ገሊኡ ከዓ ኖ ብል። ዝኾነ ግን ኣነ እታ እንታይ ክብል ደልየ፣ እዚኣ ቅድም መተሓሳሰቢ ኣለዋ ክልተ። ሓንቲ እዚ ዝነበረ ትግራይ ትስዕር ምስ ገለ ኣውራጃ ምስ ገለ ወገን ኣተኣሳሲርካ ምርኣይ መቐፀልታ ናይቲ ዝሓለፈ ናይ 50 ዓይነት ቅንፀላ ስለ ዝኾነ ጥንቃቐ ክግበረሉ ሓትት። ቅድሚ ሕጂ ዝነበረ እዚ ናይ ይኣክል ናይ ገለመለ ምስ ገለ ወገናት እዚኦም ዶ እናበልካ ምግባር ጎስጓስ ጀሚሩ ኣሎ። እዚ ጎስጓስ እዚ ምናልባት ኩሎም ኣይትፈልጥዎ እንትኾኑ ጌጋ እዩ። ካልኣይ ነቶ እንታይ ክብላ ዘለ፣ ነቶም ብዙሕ ዘይፈልጡ ኣብዚ እቶም ቆልዑ ስቕ ኢሎም ሆ ዝብሉ ነበሩ፣ ዘይፈልጡ እዮም ተጎይቶም ዝኣተውዎ እዩ። ነዚኦም እንተውፀናዮም ሓይሽ። ኣብዛ ርእስትኹም ክመፅእ እየ። ብናይ ኣድሓኖም ገረማርያም ዘረባ ክጅምር እየ። ሓደ ግዜ ንዕልል ነርና ሲ እዚ ክጅምር ከሎ መንግስቲ ሰማይ ዋርሶ መለስ ከሎ ሲ እንታይ ኢሉኒ ኢሉ፣ ነዚ ኣብ ሰሜን፣ እዚ ናይ ሰሜን እዚ ዘሎ ጀነራል ኣማረ ዶ ገለ ዝበሃል ይህውኸኒ ኣሎ፣ ንዓንዶ ምስኡ ኮንኩም ሲ ገለ ግበሩ ኢሉኒ። እቲ ቅድም ሓያል መለስ ከሎ እዩ ኢሉኒ ኢሉ። ኣንታ መለስ፣ ነዚ መሪሐዮ፣ ንናፅነት መሪሐዮ ዝኣተኹ ሰራዊትስ በዚ ናትካ ሰራዊት ገይረ ከጭፍልቆ ኢሉ። ዳሕራይ ከ ኣስመራ ምስ ኣተኹ መን እዩ ክሕልወኒ? ፀጥታ ናትካ ድዩ ክሕልወኒ? እዚ ኣይገብሮን እየ። ትኽእል ተኾንካ ትሕገዝ ንዓና ሃቡና፣ ንሕና ከዓ ብመስልና ንገብር እምበር ኣነ ሰራዊትካ ሒዘ ኣስመራ ኣትየ ዳሕራይ ከዓ ተመላሲ ናይ ፀጥታኻ፣ ናትካ ፀጥታ ክሕሎ ኣይገብሮን እየ ኢለዮ። እታ ናሽናሊዝም ኣብዚኣ ሕጂ። ካልኣይቲ ኣብቲ ካልእ ክምለስ ክንጅምር ከሎ እዚ ዋላ ምስ ሰይጣን ተባሂሉ፣ ምስ ሰይጣን ተኣቲኻ ደኣ እሞ፣ ሰይጣን ደኣ ንገሃነም ደኣ ሒዝካ ዝኸይድ፣ ሰይጣን መፂኻ ደኣ ዓዲ ፅድቂ ኣሎ እዩ። እዚ ዝበሃል እውን የለን። ካልእ ሕፅር ሕፅር ከብለኒ። ካልእ ናይ ውልቀ ሰባት ዘረባ እዩ ዝበሃል ነይሩ። እዚ ትሰምዖ ዘለኹም ናይ ውልቀ ሰባት፣ ፃድቃን ውልቀ ሰብ ድዩ? ጌታቸው እኮ ኣፈኛ ናይ ህወሓት እዩ። ኣስመራ ኣቲና ስርዓትን ቀይርና ይበለን ድዩ? ጌታቸው ኣፈኛ ናይ ህወሓት እዩ። ናይቲ ህወሓት ዝበሃል ኣፍ ናይ ጌታቸው ኣፍ ናይ ህወሓት እዩ። ተጠሊዑ እኮ እዩ ከምኡ ኢሉ። ኣስመራ ክንኣቱ ኢና ኢሉ። መን እዩ ውልቀ ሰብ? ፃድቃን ተጠሊዑ ባህር ዳር ምስ በፅሑ እንታይ ኢሉ? ህዝቢ ዓፋር ናብ በዓል ክኸውን ከሎ ሲ ናብዚ ናይ ኤርትራ ዓፋር እዩ ዝመፅእ። ስለዚ ኢትዮጵያ ናብኡ ትቀርብ ኣለዋ። ነቲ ናይ ዓፋር ትከዶ ኣለዋ ባዕላ። ኣብቲ እዋን ደብረ ብርሃን ዝበፅሕሉ እዋን፣ ደብረ ብርሃን ዝበፅሕሉ እዋን ኣብዚ ለንቂነኸ መን ሽሙ ደብረፅዮን ምስ ተመርፀ ኣንፃሩ ተዛረቦ እንታይ ዘረባ ነይሩ? ዘክርዎ። ሓያላን ሃገራት ቀይሕ ባሕሪ ምስ ትግራይ ኣተኣሳስረ እየን ዝሪኦ ዘለዋ። ቀይሕ ባሕሪ እዞም በዓል ኣሜሪካ ኾን ካልእ ሓያላት ሃገራት ተመሊስኩም ረእይዎ። ሕቶ ቀይሕ ባሕሪ ወይ ረብሓኣ ምስ ትግራይ ኣተኣሳሲረን እየን ዝሪኦ ዘለዋ። ስለዚ ተጋሩ ኣብዚ ረብሓና ክንርኢ ኣለና ኢሉ። What does it mean? እንታይ ማለት እዚ? ካልእ ካልእ ግደፉ። ካልእ ጀኖሳይድ ዝበሃል ዘረባ እውን ጀኖሳይድ ፈፂማ እያ። ውድባት ተጠሊዕኩም እኮ ከም ኢልኩም። ወላ እቶም ምሁራት ንኣሜሪካ እኮ ከም ወረቀት ፅሒፍኩም። ጀኖሳይድ መን እዩ? ኣየናይ ዓሌት ፈፂሙ? ጀኖሳይድ ማለት እኮ ናይ ሓደ ዓሌት ምፅናት ማለት እዩ። ኣየናይ ዓሌት ፀኒቱ ኣብ ትግራይ? ፀነተ ዓሌት ኣሎ? ብጭቡጥ ትረትዕሉ ትኽእሉ? ትዛረብሉ ትኽእሉ? መን እዩ ክዛረብ ትኽእል ብዛዕባ ጀኖሳይድ ኣብ ትግራይ? የት ሰባት ሞይቶም። እቲ ባህሪ ናይ ኣብ ትግራይ ዝነበረ ኲናት ባዕሉ ደብረፅዮን ዓዲግራት ተታሒዙ ንመቐለ ገፁ ክጓዓዝ ከብቲ መጀመርታ ህዝቢ ትግራይ በብዘለኻዮ በሎም ኢልዎ። ህዝባዊ ገይርዎ ባዕሉ። ገባር ንሓደ ስሩዕ እዚ መለዮ ለባሽ ትበሃል ኣላ ኣምሓርኛ ትብለዋ ወታደራዊ ክዳን ዝገበረ ፃዕዳ ክዳን ጌርካ እንተቐቲልካዮ ኣልሒሙ እዩ ዘብጠካ። ዋላ ፖሊስ ዓዲ እንግሊዝ እቲ ሰላማዊ ሰልፊ ዝገብር ህዝቢ ሓደ ካብኡ እንተ ደኣ ጥይት ተኩሱ ፖሊስ ቀቲሉ፣ እቲ ፖሊስ ኣልሒሙ እዩ ዝዘብጦ፣ ኣልሒምካ ዝዘብጦ እውን። እዚ ወታደራዊ ሕጊ ትፈልጡ ኢኹም፣ እቶም ወታደራት ነበርኩም። ጀኖሳይድ ኢልኩም ሓሶት ኣይኮነን። ኣብ ኢትዮጵያ ኤርትራዊ ዘርኢ ኤርትራዊ ካብ ኢትዮጵያ ከፅንት ዝተበገሰ ህወሓት ኣብ 1998 እዩ። ዘርኢ ኤርትራዊ ካብ ሙሉእ ኢትዮጵያ ከፅንት የዛርብ ዘለኹ። ቀቲልዎም ኣይኮነን። ዕሸል ካብ ኣዲኡ፣ ሕሙም ካብ ኢንፊዥን ተበጢሱ ዘይኮነ ተፀጊጉ። ኣነ እኮ መንደፈራ እየ ነይረ። ንመን ኢኹም ክትእምኑ? እሞ እዚስ ቅሬታ ከይገበርኩምሉ ኣብኡ ከለኹም ሃገራዊነት ክትብሉና ዘለኹም? ሃገራውያን ኢኹም ንስኻትኩም? ኣይኮንኩምን ኣይንብለኩምን፣ ኤርትራውያን ኢኹም። ኣተሓሳስባኹም ካልእ እዩ። ኣይንፈልጦን። ኣነፂርኩም ንገሩና። እምበር መኻይድና ብሓንሳእ ክንከይድ፣ ንእስያስ ፀሊእና ሃገርና ነጥፍእ። ካልእ ወያነ ኤርትራ ኣትዩ፣ ሕራይ ክኣትዩ ንዓኹም ስልጣን ክህበኩም ይኽእል እዩ። ወያነ ኤርትራ ኣትዩ ውድብ ሕጊ ናይ መንግስቲ ተኸቲሉስ ፅባሕ ንግሆ ናይ መሬት ክወስድ፣ ናይ ቆራጭ ምስ ገደፈ፣ ናይ ነቲ ኤርትራኦም እንዳክትጣበቁላ ደኣ እሞ በዓል ፃድቃን ባፅዕ ምስ ኣተው፣ ዳህላክ ምስ ከዱ፣ ምስ ተዛወሩ ብጀላቡስ፣ ነቲ ጀላቡስ ገዲፎም ክምለሱ ንትግራይ። ዲኣ ኣሜሪካ ኣውፁ ክትብሎም መፅያ ሰራዊታ ገይራ ንዑ በጃኹም ክትብሎም። ካልእ ብጓሕዲ ክንዛረብ፣ እቶም ቆልዑ ቆልዑ እዮም። ኣብ ቀሓሽተ ወይ እቶም ዝኣተዉ እዮም። ሓቆ እዮም ከዓ ተበዲሎም እዮም። ገሊኦም ቆልዑ ኣስመራ ኣትዮም ኣዲኦም ክሪኡ ከለዉ፣ ገለ ቆልዑ ከዓ ኣዲስ ኣበባ ከይዶም ደቆም ስድርኦም ገንዘብ ከፊሎም ኣዲስ ኣበባ እናምፅኦም ስድሮም ነይሮም። እንታይ ክትገብረልና እዛ ኤርትራ ክሳዕ ምባል በፂሖም ተጎስጒሶም እዮም ካቶም ቆልዑ። ንስኹም ከዓ ጎስጒስኩም፣ ንስኻትኩም ዝኸማኻትኩም እቶም ውድባት ወላ እዚ ናይ ይኣክል ክትብሎ ዝፀናሕኩም ነቶም ይኣክል ናብኡ ዘእተኹሞም ንስኻትኩም ኢኹም። ክንዛረብ ኣይንደልና ዓይነት ውድብ ንርኢ ነርና። እቶም ይኣክል ወላ እቲ ክትዛረብ ፀኒሕካ ተሰጒጓ እኮ እያ ካብቲ ይኣክል። ከመይ ገይረ ክምለሶ? መፂኦም እኮ እዮም በቲኖም ኣብዚ ከተማ ዘለኹ በርሚንግሃም። ስለምንታይ ጌጋ እዩ ስለ ዝበልኮም መፂኦም ብመደብ ነቶም ትግራይ ትስዕር ወዲቦም ኤራ ብማንዛ ኮይኑ ከምዚ ኣብዚኣ ሲ ኣሚኖ እዞም ኣብዚኣ ዘለዉ ኣድሚን እንተ ፀሊኦም ንዓይ በቃ ኣቢሎም ክሰጉኑ ይኽእሉ እዮም። ብኣካል ተኮይኑ ግን መን መን ክሰጎኒ? ብከምኡ እኮ እዮም መፂኦም በቲኖምና። እዚ ይኣክል ሕጅስ ሃገራዊ ተቐይሩስ ምሳና ክኸይድ ፅምዶ ደይበለና ተጠልዩ ምስ ትግራይ ተፀሚድና ክንገብር ኢና ደይበለና። ኣበሎ ገንዘብና ናይ ዓዲ እንግሊዝ ገንዘብና ናይ ይኣክል ኣበይ ኣሎ? ዝነግረና ሰብ ኣሎ ኣብዚ? ትግራይ ዲ ኸይዱ? ዋላ ተዋሂብኩም እዩ እቶም ኣብ ዘለኹም ሽምኩም ክንጠቕሰኩም ዘይንደሊ ውድባት ንዓኹም ዲ ተዋሂቡ ወይስ ትግራይ ይኸይድ ዝገንዘብና? መን ነግረና? ስለዚ እዚ ከምዚ ዝበሃል ዘረባ የስ ዕርቂ ክህሉ እዩ። ግን እንተ ኮይኑ ፅባሕ ንግሆ እንታይ ውሕስነትና? ትግራይ ሎም ደኺሞም ኣለዉ። ንሕና እኮ ሃገራውያን ኢና፣ ንሃገር ኢና እምበር ንህዝቢ ኣይኮናን። ፅባሕ ንግሆ ትግራይ እንተሓየሉ ኸ ከይጠልቡና እንታይ ውሕስነት ኣለና? እሱ እኮ እቲ ይቕሬታ ምሕታት ዝበሃል ፅባሕ ተመሳሳሊ ፀገም እንድሕሪ መፅዩ እዚ ትማሊ ዝገበርኩሞ ክድዓት እንተደገምኩሞ እንታይ ውሕስነትና? ኣብኡ እዩ ትሕቶ እምበር ንሕና ዓድኹም ክንኮነኩም ኣይንደልን ወይ ከዓ ክስታ ክንገብር ኣይንደልን። ስለዚ እንታይ እየ ዝብል ዘለኹ ሕጂ እዛ ኣሚኖም ፅዋ ዘሎ ስተ ኣገዳሲት እያ። ሰብ ተመሊሱ ክግምግም ኣለዎ። ናይ በዓል ፃድቃን ብምሉኡ ስምዕዎ እቲ ቃለ መጠይቁ፣ ኩሉ ስምዕዎ እቲ ቃለ መጠይቁ እንታይ እዩ ዝብል ዘሎ? ግደፎ እቲ ኣማኸርቱ እዚ መን ኢኻ ትብሎ ታደሰ ገለ ዝበሃል ኣብ ለንደን ዘሎ ቀንዲ ኣማኻሪ ናይ ህወሓት እንታይ ይብሉ ነቶም ቀንዲ ኣማኸርቲ ናይ ህወሓት ዘለዉ ምሁራት እንታይ እዮም ይብልዎም ነይሩ? ስቕ ኢሎም ድዮም? ኣብ ኤርትራ ጀነራል ፊሊጶስ እቶም ጀነራል ፊሊጶስ በሎ ዋላ እዞም ናይ ኤርትራ ጀነራላት ተጠሊዖም እንተዝዛረቡ ህዝቢ ትግራይ ክነጥፎ ኢና እንተዝብሉ ኢንዲቪጁዋልስ ድዮም? ሓው ታደሰ ገጽ መዕጸው እናገበርካ ኣላ ከይድ ተኣሽሙ። ኦኬ፣ ኢንዲቪጁዋልስ ድዮም? ድሓር ተመሊሰ ክመጽእ እየ። ብዝኾነ ጌጋታት ኣሎ። ነቲ ጌጋታት ብግቡእ ተኣሪሙ ብሓንሳእ ክንከይድ ንኽእል ኢና። ጽባሕ ንግሆ ተመሊሱ ትግራይ ምስ ጎበዙ እንደገና ከምኡ ትብሉ ከም ዘይትኽብሉ ግን ውሕስነት የብልናን። እምበር ካልእ ንብለኩም ነገራን ድሕሪ ተመሊሱ ክመጽእ እየ። ሕጂ ኣኽለኒ ሰብ ኣብሪጋቶ ኣለዉ። Thank you። Thank you ታደሰ። ኡስታዝ እድሪስ ኣይ ናስር ዕድል ክበካ። إدريس أحمد ناصر. ኣሕመድ ናስር፣ እድሪስ ኣሕመድ ናስር፣ ሰምዓኒ ተለኻ ማይካ ክፈታ፣ ተዘይኮነ ናብታ ናምበር ኣላ 0799። ሰላም። تفضل تفضل እድሪስ፣ ሰምዓካ ኣለና። ሄሎ። ሰምዓካ ኣለና እድሪስ፣ تفضل። ሄሎ፣ ስማዕ ኣለኹ። ሰምዓካ ኣለና። ኖ፣ ጸገም ኣለዎ። ደሓን እድሪስ፣ مسموع انت، بس ما قاعد نسمعك احمد. ኦኬ፣ እድሪስ፣ ዕርያ ስጋብ ማይክሮፎንካስ ዕርያ ክምለሰካ እየ። ኦኬ፣ ኦኬ፣ ታሪ ሕጂ ኸ? ስማዕ ኣለኹ ሕጂ። ሰምዓካ ኣለና ሕጂ፣ በቃ፣ ጽቡቅ። ኦኬ፣ ኦኬ፣ ሶሪ። ብቐዳምነት ንኩልኹም ሰላም ንብል፣ ብዝያዳ ከማን ክቡር ሓውና ኣሚኖ ዝገለጾ ብዙሕ እንዳመስገንኩ፣ ኩሉ ክድብ ርሑቕ ኣሎ ድምፅኻ፣ ዓው ኣብሎ ፕሊዝ እድሪስ፣ ስማዕ ኣለኻ። ሕጂ ጠፊኻ ኣለኻ እድሪስ። ሕጂ ኸ ይስማዕ ኣለኹን? እወ፣ ድምፂ ግን ታሕቲ ኣሎ፣ ጽቡቕ ኣሎ ድምፅኻ ግን ትሑት እዩ። እንታይ ዳ ኮይኑ ዳ? السماعة، السماعة إدريس. እድሪስ፣ እሞ ዕድል ክበካ እድሪስ፣ ስጋብ ትዕርያ ክሓልፈካ እሞ ዕርያ ደሓን ሓሳብ። ኦኬ፣ ኦኬ፣ ሕራይ። ኦኬ። ቀጺልካ ዘለኻ ቁጽሪ ቴሌፎን 079938 8። ኦኬ። السلام عليكم ورحمة الله وبركاته. ከመይ ኣለኻትኩም? ከመይ ትኾኒ? ሰምዑኒ ዶ ኣለኹም? ሰምዓክ ኣለና፣ ሽምኪ ሓዝናዮ ግና። እሺ። ኣቶ ዘካርያስ እዩ ሰዲዱለይ እዛ ዙም። ብኡ ኣትየ እቲ ኣርእስትኹም ኮ ኣብ ኣይረከብኩሉን። ደሃብ ፋይቲንግ ኣየ። ከመይ ኣለኻትኩም ኩልኹም ኣብዛ ዙም ዘለኹም? ኣነ ሰዲደ ኣላ፣ ሶሪ ጋይስ። ምክንያቱ ኖ፣ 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 ጽቡቅ ጌርካ። ክትካፈል ኣለዋ፣ ጉዳይ ሃገር ስለ ዝኾነ። ኩልና ካብ ዝነበርና ተጋደልቲ ስለ ዝኾንና፣ እዞም ኣብ ዘለና ናይ ጀብሃ ይኹን ናይ ህዝባዊ ግንባር ብዘየገድስ ቀዳምነት ንዓና ይብጽሓና እዚ ጉዳይ ዝመስለኒ። ዛትስ ዋይ ሰዲደላ። ኡስታዝ ዘካርያስ፣ እዚ ፍቱሕ ንህዝቢ እዩ። ወላ ሓንቲ ማንም ሰብ No problem. She welcome anytime. ያ፣ ወላ ሓንቲ ሽግር የለን። ቀጽሊ ዝሓፍተይ፣ ሽምኪ ከይሓዝናዮ። እወ፣ ደሓን። ብዝኾነ ኣነ እኮ እቲ ኣርእስቲ ኣይረከብኩሉን፣ ደንጉየ ኣትየ፣ ግን ሓፈሻዊ ጽቡቕ እዩ ከምዚ ኢልካ ተኣኪብካ ኩልኻ። እቲ ገድሊ ናይ ሓባር እዩ ነይሩ። ናይቲ ዝበሃለሉ ኣይኮነን ነይሩ። ገድሊ ገድሊ ህዝቢ እዩ። እቲ ናጽነት ከዓ ናጽነት ህዝቢ እዩ። ብዝኾነ ኣነ ካባኹም ንላዕሊ ፈሊጠ ኣይኮንኩን፣ ግን እቲ ምትእኽኻብ ከምዚ ጌርካ እሂን ምሂን ክትበሃል ከለኻ ጽቡቕ እዩ። ምኽንያቱ ጸላእትና ከምዚ ዓይነት ምምይያጥ ተጌርና ጥራሕ እዮም ክርዕዱ ዝኽእሉ። ጸላኢና ከዓ ፍሉጥ እዩ። እቲ ህግደፍ እዩ ጸላኢና። ኣብ ህዝባዊ ግንባር ተቐርቂሩ ዝመጸ ጸላኢ እዩ እዚ። ሕጂ እንታይ እየ ክብል ደልየ ኣነ፣ ኣብ ሕሉፍ ደይኮንና ክንዛረብ ዘለና፣ ብዛዕባ ጽባሕ እንተተዛረብና ጽቡቕ እዩ። መስተማሰልቲ ክንኮን የብልናን፣ ኮምፕሌን ከዓ ክንገብር የብልናን። Just you have to think about tomorrow. ኣብዚ እዋን እዚ ህዝብና ምንታይ ኩነታት ኣሎ ንሪኦ ኣለና። ኣብ ምንታይ ሽግር ወዲቑ ኣሎ ንሪኦ ኣለና። ብፍላይ እቲ ውሽጢ ዘሎ። ካልእ ከዓ እቲ ኣብ ስደት ዘሎ መንእሰይ ኣብ ምንታይ ወዲቑ ኣሎ ንሪኦ ኣለና። ኣብዚ ድሂብና እንድሕር ተዘራሪብና፣ ከይፈራሕና፣ ከይረዓድና፣ ምኽንያቱ እቲ ጸላኢና ክንፈርሕ እዩ ዝደልየና። ፕሮፓጋንዳ እንዳዘርግሐ ኢደይ ተወርዋሪ እዩ፣ ኢደይ ተወንጫፊ እዩ እንዳበለ ከም ባህሊ ጌርናዮ እቲ ፍርሒ። ፍርሒ ከዓ ጅግንነት ጌርናዮ። ኣነ ብዙሕ ክዛረብ ኣይደልን እየ፣ ግን እዚኣ ጥራሕ እየ ክዛረብ ዝደሊ። ካባኹም ፈሊጠ ኣይኮንኩን፣ ንስኻትኩም ንዓይ መምሃራነይ ኢኹም። የቐንየለይ ክብለኩም ደሊ። ኣቶ ዘካርያስ ከዓ thank you so much። ሓፍትና ድሃብ የቐንየልና። ኤኒታይም ኣብዚ ገዛ ዌልካም ኢኹም። ኩላ ዝኾነ ሰብ ሃገራዊ ኣብዚ ቦታ ዘይስክፍታ ናይ ህዝቢ ስለ ዝኾነ ምዕዳም ኣይድልየክን እዩ። ካልእ መዓልቲ እውን መፂእኺ ምሳና ክሳተፊ ተስፋ ገብር። ዶክተር ነቢል፣ ንእሽተይ ዕድል ሃበኒ። ክበካ ዕድል እየ። ኣወል ሸይ፣ እንኳዕ ብደሓን መጻእኪ ክብርቲ ስነ ጥበባዊት ድሃብ ፋይቲንጋ። ወቲ ምትእትታው ናትኩን ብጣዕሚ ነመስግነኪ ማለት እዩ። ብዝያዳ ግን ምስዚ ገዛ ንኸላልየኪ ዝኣክል፣ ናይ ብሓቂ ዳርጋ ሰሙናዊ ዝተፈላለየ ኣርእስትታት ኣልዒልና ብዕምቆት ንማየጠሉ ገዛ እዩ። ወኩሉ ግዜ እውን ኣካሉ ክትኮኒ ተስፋ ገብር። ዝኾነ ፍርሂ ወይ ገለ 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 ዝበሃል ነገር የለን። ናይ ሎሚ ኣርእስቲ ንባዕሉሲ ኩነታትና ኣብ ምንታይ ይርከብ ኣብዚ እዋን እዚ፣ እቲ ፍታሓት ክንገብሮ ዝግብኣና፣ ነቲ ኩሉ ዝገለጽክዮ፣ ነታ ሃገር ንምድሓን ይኹን ንህዝቢ ንምድሓንሲ እንታይ ክግበር ኣለዎ ኣብ ዝብል ዘተኮረ እዩ ነይሩ። ምናልባት ካብ መጀመርያ ስለ ዘይተሳተፍኪ፣ ምናልባት ንጹር ኣይነበረን ንዓኺ እምበረይ ኣብኡ ዝተመርኮሰ እዩ። You are welcome፣ ያዕኒ ኩሉ ግዜ እውን ምሳና ኣብዚ ክትሳተፊ። ኣህለ ወሳህለን ቢኪ። Thank you ኡስታዝ ኣሚኖ። ኦኬ። ሕጂ ኸ በጋ ናባይ ድዩ? እድሪስ ናስር፣ ኦኬ፣ ተመሊስካ ኣለኻ። ማይክሮፎንካ ጽቡቕ ኣሎ። ሕጂ ናባኻ ክበካ። ሕራይ፣ ብደሓን እሳ ትወዲ እሞ ንሓፍትና። ወዲኣ ይመስለኒ፣ ናባኻ ዕድል ክበካ። ወዲአ ኣነ፣ ወዲአ። ደሓን ተሳታፊት ክኸውን ከ እንሻላ ኣብቲ ትገብሮ ዙም ትሰዱልና እሞ ኣርእስቲ መጀመርታን መወዳእታን ሰሚዕካ ኢኻ ዝያዳ ርእይቶኻን ሓሳብካን ተፍስስ እሞ እንሻላ ዳሕራይ መዓልቲ ብሰፊሑ ንዘራረበሉ። ቁጽርኺ ክትሰድለይ ትኽእል ኮላ ፕራይቨት ኣብቲ ናይ እዚ ናይ ቻት ኣብኡ ጸሓፍለይ። እዛ ቁፅሪ ኣብ ፌስ ዘላ ቁፅሪ እያ መስለኒ፣ እዛ ኣብ ኣትያትላ ዘላ 0799 ናትክ ድያ ዳቦ? ወሳ ናይ ስዊዘርላንድ እያ። ኦኬ። 23 መወዳእታ 23 እያ ትውድእ። ኦኬ፣ እዚኣ ካልእ እያ ዘላ። እወ፣ እዛ ፅቡቅ ኣላ እውን እቲ ዝያዳ ሓሙሽተታት እያ ወሲኻትሉ እምበር። እተን ሓሙሽተታት ድሕሪት ዘለዋ ኣይሰርሓን እየን ንሳተን፣ ናይቲ ኮድ እዩ እሱ። ኣድ ክገብረልኪ እየ፣ ኩሉ ግዜ ድማ እቲ ንገብሮ ሰሚናራት ክለኣኸኪ እዩ። ናይ ብሓቂ ሕጉሳት ኢና ኣብዚ ክትህልው ምሳና። Thank you ደሃቦ ኩላትኩም። እድሪስ፣ ሶሪ። ኦኬ፣ ሕራይ፣ ብቀዳምነት ንኩልኩም ዝገበርኩሞ ነዚ ናይ ሎሚ ምሸት ኣኼባ ብዝሓለፈ እውን እንዳመስገንኩ፣ ድሕሪ ሰላምታይ ክቡር ሓውና ኣሚኖ እውን ዝሃቦ እውን ብጣዕሚ እንዳመገስኩ፣ ኣነ እንታይ ክብል፣ ሓደ ብቀዳምነት ሰብ ቅድሚ ኣብ ርሑቕ ዘሎ ካብ ምዝራብ ሲ ካብ ነፍሱ ጀሚሩ ክዛረብ ዝኽእል። ኣነ እንታይ ክብል እየ ማለት፣ እዚ ቃልሲ እዚ ህዝቢ ኤርትራ ተቃሊሱ እሞ መጠረሽትኡ እዚ ዓይነት ተረኽቦ ክረክብ ከሎ ዓቢ ገበን እዩ። ምክንያቱ ክንደይ ኣሽሓት ብዋጋ ዘይርከቡ ሂቡ ዘምፅኦ ናፅነቱን ክብርታቱ ክረክቦ ዝግባእ ኣይረኸበን። እዚ ከዓ እንታይ እዩ? እቲ ዘተን ስኒትን ዘይምህላው፣ እቲ ኮፍ ኢልካ እሂን ምሂን ዘይምርኻብ፣ እዚ ሓደ ካብቲ ዓቢ ጠንቂ እዩ። እዚ ሕጂ ኩሉ ክበሃል ዝፀንሐ፣ እዚ መንእሰይ ክበሃል እንከሎ፣ ዋላ እቲ ክብል ከሎ፣ ዝኾነ ገዛኢ ሓይሊ ንደሎ ሓይሊ ንኸበርዕኖ ተኮይኑ፣ ናቱ ከስፋሕፍሕ ተኮይኑ ዝገብሩ ሜላታት ብዙሕ እዩ። እዚ መንእሰይ እዚ ካባና ንላዕሊ እቲ ህወት ተኻፊልዎ እዩ። ካባና ንላዕሊ እውን ይፈልጦ እዩ። ፀገማቱን ጉድለታት እንታይ እዩ ኩሉ ስለ ዝፈልጥ ኮይኑ፣ ግን ብኣንፃሩ ነቲ ደገ ዘሎ ሓይሊ ከመይ ገይሩ ምስኡ ኮንታክት ከም ዘይገብር ከማን ሓንጎል ተሓፂቡ ከዓ ከምዚ ከዓ ኣሎ ማለት እዩ። ስለዚ ሕጂ እዚ ሓደ ካብቲ ዝኾነ ግዝኣት ዲክታተራዊ ስርዓት ዝገብሮ ሓደ ካብቲ ስልትታት ስለ ዝኾነ፣ ባዕልና ንፈልጦ ኢና። መንእሰይ ኤርትራ ሲ ካብ ተምሃራይ እንከሎ ኣብ ኣገልግሎት ይኸይድ፣ ድሕሪኡ ድሕሪ 11 ምስ ወደአ እውን ሳዋ ከይዱ እውን ወታደራዊ ኣቢሉ መርመራ ይግበር። እዚ ምሕፃብ ሓንጎል ይበሃል ማለት እዩ። እዚ ዓይነት ዘተኻየዶ ልዕሊኡ ቀሊል ኣይኮነን። 32 ዓመት ዝተወለደ ውላዱ ከማን እዩ ማለት እዩ። ኣብቲ እዋን ዝተወለደ ሲ ወሊዱ ሲ ውላዱ ውላዱ ከማን ዝርእየሉ ግዜ ማለት እዩ። ስለዚ ሕጂ ሲ እንታይ ንምባል፣ ኣነ ሓደ ገምጋም ክትግምግም ተኾንካ ካብ ነብስኻ ኢኻ ክትግምግም ትኽእል። ሓደ እቲ ተቃውሞ ሓይሊ ክገብሮ ዝግባእ ዝነበረ ኣንፃር ናይቲ ዝግበር ናይ ዲክታተራዊ ስርዓት ብኣንፃሩ እውን ዝመፅእ መንእሰይ እውን ብኸመይ ዓይነት ክቕበሎ ዝግባእ መገድታት ስሒቱ ምንባሩ። እንታይ እቲ ምስሓቱ ኸ እንታይ፣ ሓደ ነፍሱ ጠርኒፉ ዘይምፅናሑ፣ ምስቲ ዝህቦ ዝነበረ እውን መናፍሕ፣ እዚኦም ሓምሻ መስርዕ እዮም፣ እዚኦም ዘይጠቕሙ ከሽኹ እዮም ኢልካ ኣስማቱ ዝፀለመ፣ ከምዚ ዓይነት እውን ከም ጥራይ ነቲ ሓይሊ ተቃውሞ ዘይኮነስ ሓታ ኣብ መንጎ ስድራ ቤታት ነንሕዱ ከም ዘይራኸብ ዝገበረ ስርዓት ሲ ኣንፃር ናይቲ ባላንስ ሓልዩ ዝኸይድ ኣይፀንሐን። ሓደ እዚ እዩ። እዚ ከዓኒ እንታይ ክግበር ኣሎ? እቲ ቀንዲ ክግበር ዘሎ ተዛቲኻን ተሳኒኻን እህን ምህን ካይበልካ ዝፍታሕ ነገር የለን። ለኣኑ እንታይ ይብል ዓረብ፣ ቤተ ሾረ ላ ተኽረብ። ያኒ ሓደ እንድሕር ሾረ ጌርካ እንድሕር ተሰማሚዕካ ተጌርካዮ ሲ ኣይበላሸወካን እዩ። ምክንያቱ ኩሉ ካብ ሓደ ስለ እህን ምህን ኢልካ ስለ ዝተዛረብካሉ ማለት እዩ። እዚ ሓደ እዩ። ዳሕራይ እዚ ተዘራረበ ሓደ ብጣዕሚ ከመስግኖ ዝደሊ እንታይ እዩ፣ እዚ ገዛ ዝተፈላለየ ሓሳብ ይቐርብ፣ ካብዚ እውን ዓብዪ ትምህርትታት ኢኻ ትመሃር። እዚ ዓይነት እዚ ክካየድ ከሎ ንገዛ ርእሱ እውን እቲ ዝዛረብን እቲ ርሒቑ ዝፀንሐን ከምዚ ክሳተፍ እንከሎ እቲ ሃገራውነት እውን ኣብዚ ዝዓስል። ስለዚ ሕጂ ባይታ መቐደሚ እቲ ክግበር ዘለዎ ሓደ እቲ ናይ ዘተን እቲ ሓይልታት ኩሉ ተጠርኒፉ ንዝመፅእ እውን እዚ ኢልካ እውን ጎስጋስ ኣንፃር እቲ ዝግበር ዝፀንሐ ኣብቲ ፀንሖ ኣመልሚልካ እውን ኣብኡ ክትቕበሎ ከለካ እዚ ተካኢ ናይቲ ፅባሕ ይኸውን ማለት እዩ። ምክንያቱ እዚ ወለዶ እዚ ዘሎ ናይ ፅባሕ ተካኢ ስለ ዝኾነ እቲ ዝመፅእ ወለዶ ብከምዚ በቲ ዘሎ ስርዓት ተመሪዙ ስለ ዘሎ እቲ ዘሎ ሓይልታት እንድሕር ጥርኑፍን ብሱልን ተዘይፀኒሑ ፋሕፋሕ ኢሉ ተፀኒሑ ግን እታ ትበሃል ዝፀንሐት እውን እታ ዝሰምዓ ዝፀንሐ እውን እዋ እዚ እኮ ሓቂ እዩ ዝበሃል ማለት እዩ። መዕፀዊ ግበረላ ግዜ። ኦኬ፣ እዚ እዩ። ኣነሲ እቲ ክበሃል ዝፀንሐ ሲ ሓደ እቲ ጥርናፈ ዘይምህላው፣ እቲ ዘተ ዘይምህላው እዩ። ሓድነትካ ኣብ ውሕስነትካ እዩ። ሓድነትካ እቲ ውሕስነት ናይ ዓወትካ ሓድነትካ እዩ። ኣብዚ ክኸውን ኣሎ ዝብል እምንቶ እዩ ዘለኒ እሞኒ ዘረባ ኣብዚሐልኩም። ዳሕራይ ከዓ እንታይ ንሕና ሲ ኣበለና እውን ከዓ ክትብል ከለካ ሲ እውን ከዓ እቲ ገምጋም ክትህቦ ከለካ ንዝኾነ ነገር ሲ ምስዚ ዘሎ ሓይሊ ዝግምገም ኤርትራ ንሕና ብታሪክ ክንሰምዖ ከለና ናኹራ ትበሃል ነራ፣ ግዜ ጥልያን ትበሃል ንሰምዕ ነራ ደኣ እምበር ከምዚ ሕጂ በዓል ዓራዒሮ ኢልካ ተቃለስቲ ዝነበሩ እሞ ናፅነት ኣምፂኦም ዝቃለሱ ዝነበሩ እንታይ እሞ ኩሉ ዝኣተወላ ሃገር ህዝቢ ኣሽሓት ኣብ ጎዳጉዲ ዘለውን ዘሎ ዘይተፈለጠሉ ዘሎ ሃገር ሲ ምስ ዘሎ ተቃውሞ ወላ ምስ ክትወዳደሮ ስለ ዘይከኣል እዚ ሓደ ብጣዕሚ ደሰቅቕን ደሰክፍን ናይ ኤርትራ ብጣዕሚ ዘይተረኣየ እዩ። ስለዚ ሕጂ ሲ ኣብዛ ከወድእ ዘረባ እሞኒ ሶሪ ከማን ዘረባ ዝሕልኩም ከይኮን ተስፋ። Thank you ኢድሪስ፣ thank you። ዶክተር ነቢል፣ ገለ ገለ እቲ ምትእትታው ሲ ዳርጋ ሓፈሻዊ ኤርትራዊ ጉዳይ ይዝረብ ኣሎ። ዳርጋ ኣርእስቲ ሒዝና ኣለና፣ እቲ ሰሪዕና እውን ኣቕሪብናዮ። እቲ ፍታሕ እንታይ ክኸውን ኣለዎ፣ ኣብ ምንታይ ኩነታት ንርከብ ኣለና፣ ኣብኡ ዘተኮረ ብዝያዳ ክሕግዘና። ምክንያቱ ወላ እውን ናይ ብሓቂ ኣገዳሲ እዩ ክዛረቦ ዝፀንሑ ኡስታዝ ናስር፣ ላኪን ሓፈሻዊ እዩ እቲ ዝገልፆ ነይሩ እምበር ኣብቲ ኣርእስቲ ኣይኮነን። ወብዝተኻእለ ከማነይ ዳርጋ 3 ሰዓት ጌርና ወብዙሕ ኣእዳው እውን ሓፍ ኢሉ ስለ ዘሎ ኣብቲ ግዜ እውን ያኒ ፅቡቅ ኮንትሮል ናብታ ሰለስተ ክንከይድ ኢና። ደሓን ዓንቲ ወይ ኣጀማምርኦም ዝሕል ስለ ዝነበረ ነበረ። እንታይ ክንገብር ኢና? መወዳእታ መሓመድ ዓሊ ህያቡ ናብኣ ከይደ፣ እንተ ደኣ 3 ደቂቕ ጌርኩማ፣ እንሻኣላህ ኣብ ርብዒ ጎደል ንዓፅዋ ኢና እታ ተኣሽሙ። ሽዑ ክፉት ማይክሮፎን ጌርና ብድሕሪኡ ክንቅፅሎ ስለ ንኽእል። እስታዝ ሳልሕ ዓሊ ክበካ። شكرا نبيل. بصراحة أنا فخور جدا إذا كان الأخت اللي كانت اشتركت معنا هي الفنانة دهب باي تينغا. بكل صراحة الواحد فخور اليوم تكون معانا هنا. هي طبعا من الفنانات المميزات في إطار حتى المقاومة بالأداء الفني. هذه لو فعلا هي دهب. هي نفسها. بالضبط. هي. تمام. فالواحد يفتخر اليوم تكون موجودة، ومفروض تستمر معانا. طيب، أنا من الإشكاليات اللي فعلا هذه الندوة اليوم مفروض نشترك في إجابة واحدة. الإجابة هي أعتقد أنا مسببات التردي والتقلبات في المواقف والتراجع عن مبدأ المقاومة والتوجه إلى اصطفاف مع النظام. هذه أنا يمكن أقدر أقول فتحت لنا باب بتاع تساؤل كبير. ما هو طرفين، يا حتكون أنت مع النظام يا حتكون أنت مقاوم ضد النظام. ما في منطقة وسطى، يعني المنطقة الوسطى هي بتاعت انتهازيين. طيب، اليوم الندوة دي أنا استفدت منها من خلال السرد المرتب للأخ أمين جابر، لأنه أدانا مشهد، أدانا صورة كبيرة لتسلسل. أنا أقدر أقول الإشكالية المفروض الآن نجاوب عليها ونناقشها فعلا في المستقبل. نحن بقينا ما قاعدين نعرف هل إحنا متفقين في مبدأ واحد وأهداف واحدة من أجل تغيير النظام أو مقاومة النظام. هل كلنا نحن عندنا مفهوم واحد، ليه قاعد دايرين نغير النظام؟ لأنه لو عندنا هدف واحد ومبدأ واحد، ما مفروض يعني بمزاجنا نغير مرة مع النظام ومرة نرجع للمقاومة. فبالتالي نحتاج، زي ما كان يقول يعني دكتور موشي، لازم يكون نعرف شنو هو مشروع النظام وشنو هو المشروع بتاع المقاومة. اليوم من السرد، من ما قاله الأخ أمين، أنا اتضح لي أظن نحن في المقاومة ما أظن عندنا مبادئ وأهداف موحدة. ليه دارين نغير النظام؟ وده أنا أقول ما متفقين في تقييمنا لتوصيفنا النظام ده هو شنو يعني. عشان كده اليوم أنا نحتاج، إذا كان في مقاومة يجب أن يكون عندنا مشروع موحد ضد مشروع أفورقي أو النظام. فده هو الإشكالية المهمة اللي فتحت الباب في التقييم بتاع البحث عن الإشكالية. ليه؟ إذن يعني إذا كان في كفاية، مثلا الكثيرين تحولوا، معناها الكثيرين ديل ما كانوا يعرفوا ليه يقاوموا النظام، ما كان يعني عندهم يعني موحدين إنه ليه تحولوا لمقاومة، لأنه ما ممكن طوالي أنت تقلع من المقاومة وتمشي طوالي في صف النظام يعني، وكأنه الأسباب اتزالت. فبالتالي أنا حأختصر هنا أقول يهمنا جدا من هذه الندوة نعرف إنه نحن مختلفين في المقاومة، ما مشروعنا واحد. يمكن بس واحد ما عاجبه، ويمكن بس ما عاجبه أفورقي، بس ما عاجبه أفورقي فقط، لكن هو قبلان بكل الممارسات بتاعت أفورقي. فبالتالي يجب أن نوحد مبادئ المقاومة، وهنا هي الإشكالية من خلال ما أنا توصلت له. وشكرا. شكرا أستاذ. Exactly ኣብታ ልክዕ ሰዓትካ ወዲእኻ أستاذ صالح. شكرا. ኦኬ፣ ቀፂልና ተስፋይ ተኽለ። ኦኬ፣ ተስፋይ ተኽለ። ኣለኹ ዶ ስማዕ? ተኽለ፣ እዚኣ ድምፂ ክሰምዓ ከለኻ ሓደ ደቂቕ ተሪፋትካ ኣላ ማለት እያ። ኦኬ። ጭርጭር ክትብል ከላ ክሰምዓ ከለኻ ሓንቲ ደቂቕ ኣላትካ ኣብ መዕፀዊ ክቐፅል፣ 2 ደቂቕ ምስ ገበርካ ጭርጭር ትብል። እሺ፣ ሕራይ፣ ሕራይ፣ ኦኬ፣ ሕራይ፣ ደሓን። መጀመርያ ሰላም ኩልኹም፣ ከመይ ኣምሲኹም? እቲ ዝቐረበ ጽቡቕ ከም ትሕዝቶ ከም ኣርእስቲ፣ እተን ኣሳሪት እታ ወሳኒት እታ ዝበላ ኸዓ ዘይሰማምዓ ብሓደ ምኻደን ሃሳይን ጎዳእን ምዃኑ ብንጹር ግን መገደን ክፈልያ ኣለወን። እዚ ወሳናይን ኣገዳስን እዩ። ከምኡ ስለ ዘይኮነ እዩ ኸዓ ጸላኢኻ ብንጹር እንድሕሪ ኣነጺርካ በየናይ ኣገባብ ጌርካ ትሃርሞ ኸዓ ብሓደ ናይ ሓባር ጸላኢ ከም ዘለና ርዱእ እዩ። ኣብ ዝሓለፈ ነበር ብጎንፅን ብሰላማዊ መንገድን ዝብል ነይሩ። ኩሉ ግን ብሓንሳብ ከዓ ኸይድ። ብጎነፅ ዝብል ነበረ እውን ሓይሊ ሃልዩ ኣይኮነን። ናብ ዝጠዓሞን ብዝጥዕሞን ንክገብር እዩ። እዚ ካብቲ ቀደም ማለት እዩ። ዝነውሐ ሕጂ ኣይኮነን ፀገም። እንድሕር ክረአ ኮይኑ ካብ ምሕዝነት ናብ ኪዳን፣ ካብ ኪዳን ናብ ባይቶ ተሰጋጊሩ እንታይ ገይሩ፣ እንታይ ኣፍርዩ? እዞም ሕጂ ምስ ትግራይ ትግርኛ ዋላ ምስ ዓርፍ ገለመለ ዝብሉ ዘለዉ ኣጋእዝያን ማጋእዝያን ትማል ዝመፁ እዮም። ቅድሚኡ ከ እንታይ ኮይኑ ዘይሰርሐ፣ እንታይ ኮይኑ ዘይተዓወተ? ነብሱ ክፍትሽ ኣለዎ። ናይ ሓቂ ቅንዕናን ብግሉፅ ብንፁር ናይ ስልጣን ውድድር ናይ ስልጣን ሕማማት ስለ ዝፀንሖ ጥራሕ እዩ። ኣብ ሓደ ውድብ ዝበዝሕ ዝነበረ ኩሉ ኣብ ሓደ ውድብ ነይሩ። ካልእ ውድብ ኣይተሓወሶን። ናይ ህዝባዊ ግንባር ድሓር ተሓወሱ እዮም። እዚኦም እንታይ ዕንቅፋት ነይሮም? ስለዚ እዚ ክረአ ዘለዎ እዩ። ካልእ እቲ በብመገዲ ክኸይድ ከሎ እንድሕር ኮይኑ፣ ሕጂ እውን ብንፁር ክበሃል እንድሕር ኮይኑ፣ እቲ ዝበሃል ዝነበረ፣ ኣብዚ ግን ጥንቃቐ ዘድልዮ ነገር ኣሎ። ኣብዚ ከማን ሰምዕ ፀኒሐ። እቕሬታ ክሓቱ ኣለዎም። መን ኮንካ ኢኻ ንዓይ ተስፋይሲ እቕሬታ ክትሓተልና ትብለኒ? ወይ ኣነ መን ኮይነ እየ ንነቢልሲ እቕሬታ ሓተት ክብሎ? እዚ ውግእን ባእስን ከዓ ካብዚ ይጅምር። ብዛዕባ ይኣክልሲ ብዙሕን ውሑድን ዝረብ ኣሎ። ብዛዕባ እተን ካልኦት ከዓ ይኣክል ብዙሕ ጠርኒፉ ኣብ ኣካይድኡ ከምቲ ዝሓለፈ ጉዕዞ ጨውዮሞ ኣፍሪሶሞ፣ ግን ክፈርስ ድዩ ዘለዎ? ኣይፈርስን እዩ፣ ክህሉ እዩ። ንፉዕ ኣባልን ንፉዕ ህዝብን እንድሕር ሃልይዎ ትልኽ ክኣብላ ኣሎ፣ ከምተን ካልኦት ውድባት ዝገብራ ዘለዋ። ባይቶ ንርእሱ፣ ባይቶ ካልእ እኮ ክመፅእ ኣይምኽኣለን። ባይቶ ናይ ኣዋሳ ጥዑይ ኣሰራርሓን ብፅቡቅ ተዝኸይድን ነይሩ። ሓንቲ ደቂቃ ኣላ። ቀፅል። ኣኺላ? ሓንቲ ደቂቃ ኣላትካ፣ ቀፅል። ኦኬ፣ ሕራይ፣ በል ደሓን። ብዝኾነ ኮይኑ፣ ቀፅል፣ ቀፅል። ሓንቲ ደቂቃ ኣላትካ፣ መዕፀዊ ግበር። ኦኬ፣ ሓራይ ደሓን ወካ ሓፅበል። ብዝኾነ ኮይኑ ግን በብመገዲ ክካየድ ክበሃል ከሎ ፅቡቅ እዩ፣ ንፁር እዩ። ምክሳስ እንድሕር ሃልይዎ እዚኦምን እቲኦምን ዝበሃል ኣዘራርባ፣ እቲኦም ኣብቲ ኣለዉ፣ እቲኦም ኣብቲ ኣለዉ፣ መምዝራድኦ ገይሩ ረብሓ ሃገርን ህዝብን ክኸውን፣ እዚ ናይ ሓባር ፀላኢ ዘሎ ከምዚ ጓል ፋቲንጋ ዝበለቶ ኣብ ውሽጢ ህዝባዊ ግንባር ተሰኺዑ ዝመፀ ፀረ ቃልስና ናህና ዘይኮነ ምሳና ዝመስል ከምቲ ኩሉ ሳዕ ዝብሎ ኣፅናቲ ጉጅለ ነዚ ጠመተ እንድሕር ገይሩ ጥራሕ እዩ። ኣብ ቆይቋን ባእሲ እንድሕር ሃልዩ ከምዚ ሕጂ ንብሎ ዘለና እቲኣቶም ምቕረ ክሓትለዎም እቲኦም ከምኡ ዝበሃል ድሕር ኮይኑ ግን ኣብቲ ዕላማ እውን ኣይትኸይድን ኢኻ፣ ካብቲ ኣጀንዳ ኢኻ ትወፅእ፣ ኣብ ነንሕድካ እምኒ ክትዳራበ ኢኻ ትነብር። ስለዚ እዚኣ ይብል ደሓን የቐንየለይ። እታ ግዜ እኳ ቁሩብ። ኦኬ፣ ደሓን። Thank you, that's why. Thank you. ኣድሚን ኢኻ ንስኻ ኢኻ። እታ ግዜ እታ ከደትና መሰለትና ስለ ዝኸደት እያ። Thank you. ኦኬ፣ ዳዊት ኣስጎዶም ዕድል ክበካ። ኡስታዝ ዳዊት፣ ማይካ ተዓጽያ። ኣለኹ፣ ኣለኹ፣ ኣለኹ። ቀጽል። Thank you, ከሊል። ያ፣ ኣነስ ካልእ ብዙሕ ዝዛረቦ የብለይን። ኣብታ ናይ ሓውና ዘካርያስ ብዝያዳ እንታይ ይባል ግብር ኣብቲ ክጅመር ከሎ ሲ፣ ገዛ ርእሶም ተጋደልቲ፣ መብዛሕትኦም ተጋደልትና ጀብሃ ክመርሑ ዝኽእሉ፣ ንዓና ተቃይሞሞ፣ ከምቲ ድሌቶም ስለ ዘይከደሎም ገለ ብል ነይሩ። ኣነ ኣይነበረን ክብሎ ኣይክእልን እየ፣ በቲ ወገኑ ነይሩ ክኸውን ይኽእል እዩ። ካብኡ ሓሊፉ ግን ኣብዛ ኣነ ዝነበርኩ ከተማ ተጋደልቲ ኢና ነርና ኩላና። ስለዚ ተጋደልቲ ኢና ጀሚርናዮ፣ ተጋደልቲ ኢና እንታይ ይበሃል ጌርና ጀሚርናዮ። ንዓና ከማን ንስኻትኩም ምርሑና ኢሎም ናቶም መንእሰይ፣ እቶም መንእሰይ፣ ኣቱም መንእሰይ ንሕና ኣሪግና ኢና፣ ንሕና ከነምርሓኩም ኢና ንደሊ እምበር ክንመርሓኩም ኣይኮናን ኣብ ዘለና። ስለዚ ሕጂ ናብ መሪሕነት ኣይንጓየ፣ ቅድም ብሰሚናር ጌርና ህዝብና እንታይ ይበሃል ንግበሮ እዩ ተባሂሉ ማለት እዩ። ነዚ ግን ኣይተዋሓጠሎምን። ኢሎም ኢሎም ከይዶም ከይዶም ነቶም ዝጀመርና ከማን ክውግኑና ጀሚሮም ብተፈላለየ እንታይ ይበሃላት። እዚ ካሊእ ስቶሪ። ስለዚ እዚኣ ሲ ኣባናስ ኣይነበረትን። ተጋዳላይ ብጣዕሚ እዩ ነይሩ። ኩሉ ተጋዳላይ ናይ ኩለን ውድባት ኣለዉ ኣብዚ ዓዲ፣ ኩሎም ከዓ ነይሮም። ንሳቶም እንኳን ዓቢ እንታይ ይበሃል እዮም ገይሮም። እንታይ ይበሃል ክልና ከነድምፅ ከለና ካብ 100 ንላዕሊ ህዝቢ እዩ ነይሩ። ድሕሪኡ ግን ሰሚናር ክንገብር ምስ ዘይከኣልና፣ ገለ ምስ ዘይከኣልና እንታይ ይበሃል ስለ ዝኾነ ኩሉ እቲ ንዛረቦ ዝነበርና ከማን ሽዑ ከማን ትኩላዊ ክኸይድ የብሉን። እዚ ጉዳይ እዚ ባይቶ ክጸንሕ ኣለዎ፣ ንባይቶ ኣይትጎዩ እናበልና ከለና ባይቶ ተገይሩ። ባይቶ ይጽናሕ። ትኩላዊ ባይቶ ኣይከውንን፣ ኣይሰርሕን። እዚ ህዝባዊ ቃልሲ እዩ። ህዝባዊ ቃልሲ ካብ ታሕቲ ንጎድኒ ንላዕሊ ክኸይድ ኣለዎ። ካብዚ ከማን ዝተፈላለዩ ንቑሓት ኣካላት ክንፈጥር ንኽእል ኢና ብሰሚናራት። ንዓኣቶም ንሳብ ክሳብ ነብስል 6 ወርሒ ኣቢልና ንጽናሕ። 6 ወርሒ ካብኡ እንታይ ይበሃል ግበር። ሕጂ ግን ሓይሊ ዕማም ደኣ እምበሪ ባይቶ ይጽናሓልና ተባሂሉ ሓቲና ኣብዚ ከማን ተፈላለዩና ማለት እዩ። እዚ ዝተፈላለና ዝኾነ ነገር እዩ። ስለዚ እዚ ሕጂ ድማ ይኣክልሲ ንሕና እቕረ ከታ ክብል ዋላ ገለመ ክብል ዘይኮነሲ ሓደ ተጋገየ ነገር ኣሎ። ዝተጋገየ ነገር ድማ ኩልኩም ትብልዎ ኣለኹም። ዋላ ዘካርያስ ከማን ይብል ኣሎ ሕጂ። ተጋገየ ይብሎ ኣሎ። ተጋገየ ንቐፌቱ እዩ ዘልዕል እምበሪ ስኢሉ ኣይሕወሰካን እዩ። ንሕና እቲ ይቕሬታ ንብሎ ዘለና ሕጂ ተንበርኪኹስ ይቕረ ክብል እዩ። ወይ ሕጂ ከምዚ ሓውና ተስፋይ ክብሎ ዝጸንሐ፣ መን እዩ እሱ ንመን እዩ ይቕረ ዝብለሉ? ግን ኣብቲ መስርሕ ተጋግዩ ኣሎ። ተጋግየ ከዓኒ ኩልኩም ትብሉ ኣለኹም፣ ተጋግዩ ትብሉ ኣለኹም። እንድሕር ተዓንቂፉ ሓደ ሰብ ይመጸካ፣ ኣነ ተጋግየ ኣለኹ ብለካ፣ ምስቲ ህዝቡ ኣብቲ ህዝባዊ ቃልሲ እቲ ቀንዲ ጌግኡ እኮ ካሊእ ኣይኮነን። ዋላ እዚ ናይ ወያነ ገለ መለ ገዲፍካሲ፣ እቲ ባይቶሲ፣ ባይቶ ውድባዊ ባይቶ እዩ ተሰሪሑ እምበሪ፣ ህዝባዊ ባይቶ ኣይተሰርሐን። ውድባዊ ባይቶ ከዓ ግዜ ዳዊት። ኦኬ፣ ሶሪ። ስለዚ እዚ ስለ ዝኾነ ንሕና ንብል ዘለና ንሕና ሲ ካብ ንሓደ ንሓደ ንምንፅፃል ኣብ ሰዓት እዚ ኣነ ተጋግየ ነይረ፣ ሰርሕ ነይረ፣ ኣብ ስራሕ ተጋግየ። ፒሪየድ። እዚ እንታይ እዩ ምስ ኣሕዋትካ እንታይ ይበሃል ዝገብረካ እምበሪ፣ ሕጂ መፂእ ኢልካ ወያነ ስለ ዝሰጎግካ፣ ኣነ ትግራዋይ እየ፣ ኣነ ኢትዮጵያ እየ ስለ ዝበለካ ኢኻ መፂኻ እምበሪ ኣይገደፍካዮን። ኣይገደፍካዮን። ብቅድሚ ክልተ ቀነ ትራፉ ከማን ወያነ ቅድሚ ምግባሩ፣ ኣቱም ሰባት ወያነ ይፅጋዕ ኣሎ፣ ካብ እንታይ ይበሃል ሃዲሙ፣ ካብ እንታይ ይበሃል ሃዲሙ ካብ ዝመፅእ ተመለስ ኢሎሞ ኣሜሪካ ካብ ዝምለስ ሓደ ነገር ኣሎ በጃኻትኩም፣ ፅባሕ ንጎ ትግራይ ምስ ኢትዮጵያ ተበለኩም ምሳ ክትኮኑ ተባሂሎም እንኳን ብዘየገድስ ትግራይ ክዕወት ኢሎምና። ስለዚ ንዚታት እንከሎ ከመይ ጌርካ ኢኻ እሞ ተኣማሚንካ ክትቃለስ? ዶክተር ነቢል፣ ንሱ ጥራሕ ዝብል ዘለኹ ኣነ። ኡስታዝ ግርማይ። ዶክተር ነቢል፣ ኣነስ ድሕሪ ማይ ናይ በዓቲ ከይከውን እምበር ቁሩብ መተሓሳሰቢ፣ ምክንያቱ ኣብቲ ኣሚን ዘቕረቦ ነገር ኣይኮነን ዝዝረብ ዘሎ። ኣብቲ ርእስቲ ወፃኢ። ይኣክል እንተ ደኣ ከም ውድብ ወይ ከም ታሽምኡ እንተ ደኣ ዛዕባ ኮይኑ ካልእ ግዜ ክመፅእ ኣለዎ። ኣብቲ ዝነበረ ሰለስተ ኣተሓሳስባታት ኣብኡ እንተዝዝረብ ፅቡቅ። ናይ ይኣክል ኣርእስቲ ነይሩ። ፕሊዝ። እዚኣ ክብል ይደሊ። ሓንሳእ፣ ልክዕ፣ ዳዊቶም፣ እንታይ እያ እታ ነገር እዚኣ፣ ካብ ርእስትና ከይንወፅእ፣ እዛ ናይ ይኣክል ጉዳያት፣ ናይ ይኣክል ጉዳይ ኣይኮነትን ሎማዓንቲ ናይ ኣሚኖ፣ ናይ ኩሉ ምስቲ ይኣክል ዘሎ፣ ምስቲ ናይ ኣሚኖ ኣተሓሕዝ ክተብሎ ፅቡቅ እዩ። ካብ ኩሉ ከዓ እታ ግዜ ጨርጨር ክትብል ኮላሲ፣ ንዓ ነኽብራ ምእንታን ክስታይ ይኮነና፣ እቲ ግዜ ክኣኽለና ንኩላና። እሞ ኣብዚኣ ክውዳእ፣ ዳዊቶም፣ ሶሪ፣ ካብታ ርእስትና ከምዚ ሓውና ግርማይ ዝበሎ፣ ኣብታ ናይ ኣሚኖ ሞሽን ዝገበረን ናብአን ንፀጋጋዕ፣ ዋላ ናይ ብዛዕባ ይኣክል ክዛረብ እንተኾንኩም ምስቲ ናይ ኣሚኖ ርእስቲ እውን ኣትሕዝ ተበልኩሞ ፅቡቅ እዩ። ዳዊት ፍስሃየ፣ ክበካ ዕድል። Thank you ግርማ። ኦኬ፣ ሰላማት። መጀመርያ ምስጋና ንኣሚኖ። ዋላ እቲ ብፍቱሕ ብዘይ እርኑብ መገዲ ዝኸይድ ክትዓትሲ፣ ኣብ ከምዚ ኣምፂእካ ክትዕ ክግበረሉ ከም ዘለዎ ተደላይ ምዃኑ ርኢኻ ብከምዚ ኣገባብ ምቕራብ ናይ ብሓቂ ፅቡቕ እዩ። ኣነ ኢደይ ሓፍ ዘበልኩ ሕቶ ኣላትኒ ንእስማዒል ዓሊ። ካብታ ሕቶኡ ተበጊሰስ ዝያዳ መብርሂ ክትከውን እንተድልዩ ማለት እዩ ሓው እስማዒል። ያ፣ እስማዒል። ኣለኻ ዲኻ እስማዒል? ኦኬ፣ ኣሎ መስለኒ። ደሓን ቀጽል እታ ሕቶኻ። ደሓን። ይሰምዓኒ ኣሎ ዶ? ኣለኹ፣ ኣለኹ፣ ኣለኹ ዳዊት። ኦኬ፣ መርሓባ። ከመይ ኣለኻ እስማዒል? ኣህሌን፣ ኣህሌን ዳዊት። ያ፣ ኣብቲኣ ሕቶኻሲ፣ እቲ ዕምቆት ናይቲ ንሪኦ ዘለና ፀገም ንዳሕራይ ሕማቕ ኣሰር መታን ከይህልዎስ፣ ካብ ሕጂ ኣትሒዝካ ብሓባር ኮንካ ክትቃለሰሉ ትኽእል ዶ ኣይምሓሸን? ነቲ ሓደጋታት ሚኒማይዝ ንምግባር ዝብል ሕቶ ኣቕሪብካ ነርካ። ሕጂ ሕቶይ እንታይ እዩ? ብርእይቶኻ ብሓሳብ ዝፈላለዩ ከምዚ ንሪኦ ዘለና ኣሰላልፋ ናይዚ ኩሉ ናይ ፖለቲካ ሓይልታት ናይ ኤርትራ ብሓባር ኣብ ሓደ ስርዕ ብሓደ መሪሕነት ብሓደ ፕሮጀክት ሓሳብ ክምርሑ ይኽእሉ እዮም ዝብል እምነት ስለ ዘለካ ድዩ እታ ሕቶ ሓቲትካያ? ካልኣይ፣ ምናልባት ኣብዚ እዋናት እዚ ብዝተፈላለዩ ኣካላት እዚ ሓደ ናይ ሓባር መሪሕነት ናይ ኤርትራውያን ኣብ ስደት ናይ ሓባር መሪሕነት ምህላው ዝብል ፃዕርታት ይካየድ ኣሎ። ብርእይቶኻ እንድሕር ደኣ ኩሉ ኣብ ከምኡ ተጠርኒፉስ እቲ ፍልልያት ዳይሉትድ ክኸውን ይኽእል እዩ እሞኒ ናብ ንቡር ክምለስ ይከኣል እዩ ኢልካ ስለ ትኣምን ዲኻ? እዚአን ምናልባት እንተብሪህካለይ ፅቡቕ ምኾነ ነይሩ። ካልእ ተወሳኺ ሓንቲ ንእሽተይ ዝውስኻ፣ ኣብ ተመክሮታትና ሲ ኤርትራ ካብ ደቡብ ዶባት ናታ ስግኣታት ኣለዋ፣ ነይርዋ፣ ክህልዋ እዩ። ንሕና ነዚ ስግኣታት እዚ ብግቡእ መፅናዕቲ ጌርና ብኸመይ ኣገባብ ይፍወስ፣ ከመይ ጌርና ኢና ክንሕዞ እንኽእል ግን ክረአ ዘለዎ ነገር እዩ። ምናልባት እቶም ናይ ፖለቲካ መራሕትና ይኹኑ እቶም ምሁራት ይኹኑ ነዚ ጉዳይ እዚ ኣድረስ ክገብርዎ ኣገዳሲ እዩ። ምናልባት ኢትዮጵያ ብዓባያ ቀይሕ ባሕሪ ትሓትት ትኸውን፣ ህወሓት ብንእሽቶኣ ከዓ ካብ ኣዱሊስ ናትና እዩ ይብልዎ። ብዙሕ ነገራት ኣሎ። ዋላ እቲ ፍልልያት ኣብ ውሽጢ እዚ ውድባት ዘለውን መፅናዕቲ ጌርካ ብግቡእ ተሽኺስ ክግበረሉ ኣገዳስነት ዘለዎ ይመስለኒ። ግን እታ ቀንዲ ክስታይ ንሓው እስማዒል መብርሂ ክበኒ ደስ ምበለኒ። እስማዒል ዕድል ክበካ መልሲ ክትኮሞ ድሓር። ንውሕ ዝበለ ግዜ ከዓ ይደሊ ማለት እዩ። ምክንያቱ እቲ ናይ ብሓቂ ቁልፊ ዝኾነ ሕቶ እዩ ኣቕሪቡ ዘሎ ዳዊት። እሞ እስታ እስማዒል ድሕን ክትንውሕ ክትብል ኮይና እንታይ ክገብር እየ? ድሕሪ ሰለስተ ሰባት እዚ ሪኮርድ ጠጠው ክነብሎ ስለ ዝኾንና ሽዑ ክፅውዓካ እየ ዳዊት፣ if you don't mind። ሕጂ ርእሲ ርኡሰ ለቕላም ክብሎ። ኦኬ፣ ቀፅል። ኦኬ፣ ንመእተዊ እቲ ሕቶ ናይ ብሓቂ ፅቡቕ ሕቶ እዩ። ሕጂ ዋጋ ያኒ እዚ እቲ ፍርሒ ስግኣት እዩ፣ ካብ ናተይ መበገሲ ማለት እዩ፣ ስግኣት እዩ። እሱ ከዓ እንታይ እዩ? ብሕልፊ እዚ ንሕና ጌና ዘይዓመቆ ዘሎ ኣብዚ ገዛ ከይተረፈ መፂና ብዙሕ ዝተዛረብናሉ እቲ ኡማውነት ናይዚ ሃገር ጌና ያኒ ኣፀቢቑ ዓንድታቱ ዘይሰረተ፣ እዚ ኣብ ዘለሉ ግዜ ከምዚ ዘለና እንድሕሪ ደኣ ኣብ ከባቢ ሃገር እዚ ምዕብል ኩነታት ከምዚ ዝረኣናዮ እንድሕሪ ደኣ ዝፈላልየና ኮይኑ ንቅድሚት በጋ ነዚ ዕድል እዚ እንድሕሪ ደኣ ያኒ ኣብ ጥርኑፍ ወይ ከዓኒ ኣብ ጥጡሕ ብሕጊ ብኮንስቲቱሽን ብገለ በዚታት ያኒ ዝተኣሳሰረ ሃገር እንተዘይኮይኑ እዚ ምናልባት ናይ መርገፃት ጉዳይ ስለ ዝኾነ እሞ ኣብዚ ግዜ እዚ ብሓንሳብ ክኸይድ ስለ ዘይክእል በብሸነኹ ይኽይድ ኢልካ ወዳሕራይ ኮንትሮል ክትገብሮ ሓደገኛ ይኸውን ማለት እዩ። ምክንያቱ ኣነሴ ክልተ ርእይቶታት ወይ ክልተ ፕሮግራማት ተጫንዩ ኣብ ገግዚኡ ወይ ከዓ በብግዚኡ 4 ዓመት ድዩ 5 ዓመት ናብ ህዝቢ ቀሪቡ ህዝቢ ርእይቶ ዝህበሉ ኣይኮነን። ምክንያቱ እቲ ሃገር ስጋብ ሕጂ እዚ 30 ዓመት ኣብ ክራይሲስ እያ ዘላ ወይ ኣብ ሓደጋ እያ ዘላ እያ፣ ኣብ ሓደጋ እያ ዘላ። ዝኣስሮ ነገር የለን። እቲ ኣረጋጊፅናዮ ንብሎ ዘለና ጉዳያት ከምዚ ዝረኣናዮ እዩ፣ ኣብ ስንኩፍ ኩነታት እዩ ዘሎ ማለት እዩ። ስለዚ ሕጂ በጋ እቲ ክግበር ዘለዎ ብናተይ ርእይቶ እንታይ እዩ? ዋላ እውን እቲ ደላይ ፍትሒ ካምፕ እውን ደንበ እውን ፋሕ ዝበለ ክሳብ ሕጂ ዝጥርንፎ ምክንያታት ክእክብ ዘይከኣለ ዘሎ ንሱ ዛቱ ኣብ ሓደ ሽግር ኮይኑ ስለ ዘለና ሕጂ ምናልባት ሓድሽ ኣረኣእያ ወይ ሓድሽ ኣፕሮች ወይ ሓድሽ ኣተሓሕዛ ነገር እቲ ዝሓሸ ነገር ንብሎ እያ። ንሱ ከዓ እንታይ እዩ? መጀመርያ እታ መበገሲት ነዛ ሃገር ሃገር ጌራታ ነዛ ኡማ ሓድ ሒዛታ ዘላ ናይ ሓባር ቃልሲ ናይ 30 ዓመት ዝወለዶ ዝሃነፆ ካብ ኮነ ኣትሊስት ንሕና ከም ዜጋታት ንነብስና እንድሕር ደኣ ነቕርብ ኮይና እንድሕር ደኣ ንዋሳእ ኮይና እዚ ኣቀራርበ እዚ መርሆ እዚ እንድሕር ደኣ ክንከፍት ክኢልና እሞ ነዚ ህዝቢ ዝውክሎ መሪሕነት ይኹን ዋላ ናቱ ድምፂ ዘስምዕ ተፃይ ናይቲ ኣብ ውሽጢ ዘሎ መንግስቲ እየ ዝብል ምዃኑ ኩሉ ሕጋውነት ሒዘ ኣለኹ ኢሉ ዓሚምዎ ዘሎ እሞ ከዓኒ መሊሹ ንሱ ፀላኢ ኮይኑ ናብ ሓደጋ ዝኸይድ ዘሎ ተፃዩ ዝኾነ ህዝባዊ ዝኾነ ዜጋታት ሃገር ሕልፊ ኣብዚ ዲያስፖራ ዘሎ ዕድል ኣለዎ። ያኒ ዕድል ስለ ዘለዎ እዚ ሸነኻት እዚ ከም ሓላፍነት ከም ዜጋዊ ሓላፍነት ርእዩ ነብሱ ጠርኒፉ ወካሊኡ እንድሕሪ ገይሩ ኣብቲ ሃሉ እቶም ናይ ብሓቂ ብኤርትራ ዝኣምኑ ሰባት ኣብ ትግራይ ተስዓሪ ይሃሉ ኣብቲ ሓደ ይሃሉ ኣብቲ ሓደ ይሃሉ ኣብዚ ዓንከል እዚ ኣብዚ ሃገራዊ ዓንከል ኣብዚ ህዝቢ ቆፅሊ ዘውዲቁሉ ብናቱ ድልየት ዝመፀ ያኒ ኣብፃሕ መልእኽቲ ናቱ ኣብኡ ክፀፊ ይኽእል እዩ። እቲ ተሳኢኑ ዘሎ ሓድነት ወይ ከዓ ኣብቲ ቃልሲ ተጀማሚሩ ዝነበረ፣ ሕጂ ካብ ቃልሲ ክእከብ ዘሎ ቃልሲ ከተሓባብሮ ስለ ዘለዎ ክሓብር ይኽእል እዩ ዝብል እምነት ኣሎና ኣነ። ስለዚ በዚ ምኽንያት እዩ ኣነ ያኒ እቲ ጉዳይ ያኒ ኩሉ ግዜ ፓራለል ወይ ከዓ ተፃይ መገዲ ዝሓዘ እሞ ከዓ ኣብ ዘይጥጡሕ ቦታ ኣብ ዘይተረጋግአ ኡማ ወይ ከዓ ሃገር ዝኸይድ እንድሕር እዩ ሓደገኛታት ኣሎ። ምኽንያቱ ጉዚ ኢኻ ተማቕል ዘለኻ። ያኒ እዚ ከባቢ ብዙሓት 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 ዝቆራቆሰሩ ዘለዉ ጉዳይ እዩ። ትቕርበሎም ኢኻ ዘለኻ። ምኽንያቱ ሓደ ድኹም እንተኾይኑ እሞ ከዓ ዕላማ እንድሕር ህልይዎ ያኒ ናይ ፕሮክሲ ወይ ከዓ ናብ ፕሮክሲነት ወይ ከዓ ናብ መጉዝትነት ናይ ካልኦት ንክኸይድ ቀሊል እዩ፣ ቀሊል እዩ። ካብ ኣሜሪካ ጀሚርካ ክሳብ ቻይና፣ ክሳብ ኤ፣ ክሳብ ኤ፣ ክሳብ ኤ፣ ሓታ እዘን ጎረባብትና ንገዛእ ርእሰን ናይ ሄገሞን ወይ ከዓ ናይ ምስፍሕፋሕ መደባት ክንደይ እዩ ዘሎ ያኒ ክነብብ እንተና። ስለዚ ዛቲ እዚ ጉዳይ እዚ ኣብዚ ገዛ ጥራሕ ኣይኮነን ክትዕ ዘሎ። እንድሕሪ ዓዋተ ፎሩም ተኣትዉ እንተኮይንኩም ኣብቲ ዓዋተ ፎሩም ነካይዶ ብዛዕባ እዚ ጉዳይ እዚ ፓርቲኩላርሊ ነካይዶ ያኒ ዲቤት ኣሎ። ያኒ ኣብኡ ምናልባት ኣቲኹም ክትርእይዎ ትኽእሉ ኢኹም። ስለዚ እቲ ኣበጋግሳ ናተይ፣ ሕቶ ናተይ ካብዚ ዝበልክዎ ዝምንጪ እዩ፣ ካብዚ ዝበልክዎ ምንጪ እዩ። መፍትሒኡ ድማ ኣብዚ 30 ዓመት ክግበር ዘይከኣለ ፅላላት ዶ ገለታት ዶ ገለታት ዘይኮነ፣ እቲ ናይ ብሓቂ ሃገራዊ ዝኾነ ኣካል ከም ዜጋ እሞ ከዓ ነዚ ኩሉ ዝኸፈለላ ሃገር ካይትጠፍኦ እንድሕር ደኣ ኮይኑ በዚ ዝብሎ ዘለኹ መገዲ እንድሕር ደኣ ተኻይዱ ገለ መዋፅኦ ክርከብ ይከኣል እዩ ዝብል ኣተሓሳስባ ኣለኒ። እንድሕሪ ዘይዓጋቢ እንተዘይኮይና ዳዊት፣ ክፅበ እየ ማለት እዩ። ኣብቲ ናይ ደርደሻ ክንቅፅሎ ንኽእል ኢና እዚ ጉዳይ እዚ። ወይ ይቐኒየለይ። Thank you ኡስታዝ እስማዒል። ኦኬ፣ ኡስታዝ ዓብድርሕማን ጣሃ፣ ናባኻ ክምለስ እሞ ብድሕሪኡ ዓብድልዓዚዝ ሳላሕ ኣለኻ፣ ናይ መወዳእታ መሓመድ ዓሊ ህየቡ፣ ድሓር ናብቲ ኦፕን ማይክ ክንከይድ ኢና። ዓብድርሕማን ጣሃ ዕድል ክበካ። ሽክረን ዶክተር ነቢል። ከምኡ እውን ክቡር ምስጋና ንክቡር ሓው ኣሚን ጃብር ወምምሕዳር፣ ከምኡ እውን ሕጉስ እየ እውን ኣነ ብወገነይ፣ ክብርቲ ስነ ጥበባዊት ዳሃብ ፋቲንጋ ኣብዚ መርበብ እዚ ምሳና ክትሕወስ። እንታይ ዝብል ኣብቲ ኩሉ እቲ ኣብቲ ኣርእስቲ ኣመልኪቱ ተዛረበ ካብ ኡስታዝ ኣሚን ጃብር ጀሚሩ ቀፂሎም ብዛዕባ እቲ እሱ ዘቕረቦ ንዕኡ ክድግፍን ንዕኡ መወሰኽታ ዝገበሩን ኣብ መብዛሕትኡ ወይ ኩሉ እንዳተሰማማዕኩ፣ ኣብቲ ፖለቲካዊ ኣረኣእያ ወይ ፖለቲካዊ ኣሰራርሓ ናይቲ ደንበ ተቃውሞ ንባዕሉ ምልስ ኢልና ክንሪኦ ከለና፣ ቁሩብ ማዕረ ክንድዚ ዕምቀት ዘምፅኦ ጉዳያት ዘሎ ኮይኑ ኣይስምዓንን። እቲ ፍልልይ ዘይኮነ እቲ መበገሲ ናይቲ ፍልልይ ማለት እየ። ንምንታይ ገሊኡ ሓደ መጀመርያ እቶም ክልተ ሸነኻት ሕጂ ንዛረበሉ ዘለና ኩነታት እውን ድሕሪ ምዕራፉ ኩናትን እቶም ደም ዝተፋሰሱ ክልተ ኣሕዋት ኣብ ሰላምን ኣብ ህንፀት ሰላምን ኣብ ህንፀት ሃገሮምን ወፊሮም ኣለዉ። ግን እቲ ፅልዋ ናይቲ ዝነበረ ፍልልያት ናትና ስጋዕ ሕጂ ኣብዚ ከም ጉዳይ ክዛረበና ክኢሉ ማለት እዩ። እንታይ እዩ እቲ ጠንቂ ዝብል ብወገነይ፣ እቲ ናይ ዶክተር ሙሺ ዘቐመጦ፣ ኩሎም ዘቐመጥዎ ከም ዓቢ መበገሲ ክፍተሽ ዘለዎ ኮይኑ፣ ግን ዝዕብልል ነገራት ኣሎ። ካብዚ ዝነኣሰ ኣብቲ ባህርያት ናይቲ ሓይልታት ይኹን ባህርያት ናይ ውልቀ ሰባት ዝኾኑ ማለት እዩ። ሕጂ እንታይ እዩ፣ ሓደ ውልቃዊ መበገሲታቶም ዝሰዓሮም ሰባት ኣለዉ ማለት እዩ። ምስቲ ኩነታት ፀረ እቲ ጉዳይ ካብ ወድዓውነቱ ኣውፂእካ ማለት እዩ። እቲ ኣሉታዊ ዝኾነ ንልኡላውነት ዝዳፈርን ዘነኣእስን ፕሮፓጋንዳ ካብ መሪሕነታትን ካብ ገለ ባእታትን ናይ ህወሓት ወይ ከዓ ናይ ወያነ ዝወፀአ ንዑ ኤግዛጀሬት ጌርካ ምስቲ ሕቡእ ዝነበረ ናይ ውልቀ ፀገማታት ተኣሳሲርካ ካብዚ ንምድሓን ገለ ብዛዕባ ልኡላውነት ዝብል ቅኑዕ መርገፂ እኳ እንተኾነ ንኩሉ ኤርትራውያን ዝግድስ ግን ኣብ ምድንጋፅ ኣብ ምስርዓት ዓይነት ሒዝዎ ከይዱ ማለት እዩ። ሕጂ ብዚ ብወድዓውነት እዚ ጉዳይ እዚ ሪኦም ዝኸድዎ ክህሉ ክእሉ እዮም። ግን እቲ ዓብሊሉ ዘሎ ነቲ ድምፁ ብዓውታ ኣብዚ ጉዳይ እዚ ዝስማዕ ዘሎን ኣነ እቲ መበገሲኦም ቅንዕና ኣለዎ ኢለ ኣይወስዶን እየ። ወላ ብዛዕባ ናይ ልኡላውነት ማለት እዩ። ብፍላይ ገሊኦም ኣፀቢቕና ስለ ንፈልጦም እንታይ ዓይነት ርክብ ነይርዎምን እንታይ ዓይነት ዝምድና ነይርዎምን እንታይ ዓይነት ታራ ነይርዎም ኣብ ምድኻም ናይ ደንበ ተቃውሞ ብፍላይ ኣብ ፅላላቱ ኣብ ኪዳን ድዩ ኣብ ባይቶ ድዩ ኣፀቢቕና ስለ ንፈልጥ እዚኦም ወፂኦም ብዛዕባ እዚ ጉዳይ እዚ ክዛረቡ እንከለዉ መሊሾም ከዓ ነቲ ደንበ ተቃውሞ ብምሉኡ ክነኣእስዎ እንከለዉ እቲ ደንበ ተቃውሞ ዝነበረሉ ግዜ ኣብ ኢትዮጵያ እውን እቕሬታ ክብሉ ክትሰምዕ እንከለኻ ኣበይ ገፅና ንኸይድ ኣለና ዘስደምም እዩ። ግን ዕብላልነት ናቶም ንነዊሕ እዋን እንዳዓበየ ይኸይድ ኣሎ። እዚኦም ኣብ መስርሕ ናይቲ ደንበ ተቃውሞ ብውድባቶም ዝኾነ ዓይነት ክሰርዖም ዝኽእል ሓይሊ ወይ ከዓ ውዳበ ስለ ዘየለ ኣብቲ ደንበ ተቃውሞ ከዓ ከምኡ ብሙጃመላትን ብካልእን ተጎዝጒዞም ከዱ ስለ ዝነበሩ እቲ ኣሉታዊ ታርኦም ስጋዕ ሕጂ ዓቢ ኣሎ ማለት እዩ። እዚኦም ሕጂ ምስቲ ስርዓት እታ ኣርእስቲ እየ ሒዘ ዝዛረብ ዘለኹ። እቲ ካልእ ኣንዳዕዲዑ ምስ ትግራይ ዶ ገለ ዝብል ዘሎ እዚ ናትና ጉዳይ ኣይኮነን ኣብዚ እዋን ማለት እዩ። ተስፋ ገብር ኣብ ልቡ ተመሊሱ ኣብ ጉዳይ ሃገሩ ክምለስ። ቀፂለ ዓቢ ነገር ኣሎ እውን ምስቲ ክቡራት ዘቕረብዎ ታራ ናይ ህግደፍ፣ ታራ ናይ ህግደፍ ከም ሓደ ዓቢ ስሩዕ ሓይልን ኢምካንያት ሓይልን ዓቕምን ናይ ሃገር ወኒኑ ዘሎ ብዛዕባ ኣብ ፍልልያት ምስፋሕን ኣብ ደንበ ተቃውሞ እዚ ዓይነት እዚ ዝምባሌታት ንክፈጥር ማዕረ ክንደይ ፃዕርን ባጀትን ክካየድ ይኽእል ኩላትና ክንግምቶ ዘለና እዩ ማለት እዩ። በቲ ሓደ ሸነኽ ከዓ ከምኡ እቲ ናይ ህወሓት ተዋፊሩ እዩ ማለት እዩ። ናብዚ እውን ደገፍን ተደናገፅነት ክኸስብ ብዙሕ ከይዲ እዩ ማለት እዩ። ኣብዚ ዝጠፍእ ዘሎ በቃ እቲ ቅኑዕ ሃገራዊ መትከል ሒዙ ዝኸይድ ዘሎ ማለት እዩ። ዋላ እቲ መሽሩዕ ናትና ወይ ትልሚ ዘይተማልአ እንተኾነ ግን ዓንዲ ዝኾኑ መትከላት ንፁራትን ሒዙ እዩ ክኸይድ ፀኒሑ ማለት እዩ። ምልስ ኢና ክንሪኦ ከለና ኣነ ብወገነይ ካብቲ መሰረታዊ ለውጢ ዶ ወይስ እዚ ነቲ ስርዓት ጥራይ፣ ነቲ ርእሲ ስርዓት ጥራይ ኣሊኻ እዚ ስርዓት እዚ ከም ዘለዎ ንዓና እዩ ገለ ዝብል ካብኡ ጀሚሩ እቲ ፍልልያት ነይሩ። ግን ሕጂ ዝያዳ እሱ ዝዕብልል ዘሎ ኮይኑ ይስምዓኒ። ንምንታይ እቲ ትግራይ ትግርኛ ዶ እቲ ካልእ ስዑር እዩ፣ ብታሪክ ስዑር እዩ። ብሕጂ እውን ክቕሕረና እዩ እምበር ኣይከውንን እዩ። ግን ፀገማትና ኣባና እዩ። ዳሕራይ ኣብዚ ሕጂ ቀሪቡ ዘሎ ኣርእስቲ፣ ኦኬ፣ ሓንቲ ደቂቃ ኣላትኒ ማለት እዩ። እንታይ ባህላ ኣብቲ ስነ ሓሳባት ዝፈላለ ዘሎ እውን እንተተዛሪብና ፅቡቕ ነይሩ። ካልእ መዓልቲ እውን ኣርእስቲ ብኣሚኖ ወይ ብካልኦት እንተትቐርብ። ንምንታይ ዘማትእ ጉዳያት ኣለዉ። ብዛዕባ ልኡላውነት ክንዛረብ እንከለናስ እቲ ናይ ደገ ተፃብኦ ድዩ ንልኡላውነት ብዝያዳ ስግኣት ዝኸውን ዘሎ ወይንስ እቲ ስርዓት እዩ? ን30 ዓመት ዝገበሮ ስርዓት ሲ ንመን እዩ ዘገልግል? ልኡላውነት ኤርትራ ኣብ ግምት ዘእተወ ድዩ ነይሩ ዋላ ብዝያዳ እዩ ዘዳኽም ዘሎ? ሕጂ ኸ ንመን እዩ እቲ ልኡላውነት ክንህቦ? ልኡላውነት ንዓና ከም ሃገራውያን ዝግድሰና እንተኮይኑ ነዚ ስርዓት እዚ ዲና ክንኣምኖ ዝብል ዓቢ ምልክት ሕቶ ክንገብር ኣለና በሃላ እየ። የቐንየለይ። ሽክራን። የቐንየልና ኡስታዝ ዓብዱራሕማን። Thank you. ኦኬ፣ ዓብዱልዓዚዝ ሳልሕ፣ ኡስታዝ ዓብዱልዓዚዝ። ሰምዓ እንተለኻ ኡስታዝ ዓብዱልዓዚዝ ማይክ ክፈታ። ኦኬ፣ ስጋብ ዓብደልዓዚዝ ቅረብ፣ መሓመድ። ከፊቶ ማይክ፣ ከፊቶ ማይክ፣ ዓብደልዓዚዝ። ስማዕ ኣለኹ? ስማዕ ኣለኻ። ተፈضل። ስማዕ ኣለኹ። ኣይዋ፣ ሰላም፣ ሰላም ኩልኹም፣ ከመይ ትኾኑ? መጀመርያ ኣነ እቶም ኣሰናደውቲ ናይዚ ፕሮግራም ብሓፈሻ እቲ ኣልሕዋር፣ ካልኣይ ከዓ ንሓው ሳይ ኣሚኖ፣ ፅቡቅ ኣስተዋፅኦ ሎም መዓልቲ። ኣነ እውን ነቶም ቅድመይ ዝተዛረቡ ብድምፃ እኳ ለልየያ፣ ኣርቲስት፣ ዓባይ ኣርቲስት፣ ሃገራዊት ኣርቲስት ደሃብ ፋይቲንጋ፣ እንኳዕ ደሓን መጻእኪ። ሎሚ ተላዒሉ ዘምሰየ ርእስቲ ብምሉኡ ክሰምዖ ምስየ፣ I appreciate it። ማለት ከምዚ ጌርካ ጠርኒፍካ ምምፅኡ ነቲ ነጥብታት ኣገዳሲ እዩ። እዋኑ ከዓ እዩ መስለኒ፣ መድረኻዊ ኣርእስቲ ኮይኑ ይስምዓኒ። ኣነ ሕጂ ኣብ ፅብብ ዝበለ ርእስቲ ክኸይደ ክሕፅረን እየ ተን ክብለን ዝደሊ። እቲ ክበሃል ዝፀንሐ ብፃይ ዓብድራሕማን እውን ብዙሕ ኩሉ መብዛሕትኡ ዝሰማምዓሉ እየ። ገለ ነገራት እውን ተወሲዱለይ ካብቲ ሓሲበ ዝፀናሕኩ። እቲ ሰለስተ ክፋላት ዝበሃል ከመይ ጌርና ሕጂ ንቕድሚት ንኸይድ ንዝብል ነጥቢ ኣብ ሰለስተ ተኸፊሉ ከም ዝነበረ፣ ሓደ ኣብ ማእከል ነቲ ሃገራዊ መስመር ዝሓዘ፣ ሃገራዊ ሽግ ዝሓዘ ክኸውን ከሎ፣ እቲ ክልተ ሸነኻት ከዓ ቶታሊ ተፃራራይ ኮይኑ፣ ሓደ ምስቲ፣ ማለት ኣብቲ ውግእ ዝነበረ ክልተ ሸነኻት ጠጠው ዝበሉ ኮይኖም ነይሮም ማለት እዩ። ሕጂ እዚ ክልቲኡ ካብቲ ሃገራዊ መስመር ወይ ካብቲ ናይ ዕላማና መስመር ናይ ሬዚስተንስ ወይ ኣንፃር ስርዓት ክንከዶ ዝፀናሕና መስመር ኣርሒቑ ከይዱ ፀኒሑ እዩ ክበሃል ይከኣል እዩ። ስለዚ እቲ ርሕቀቱ ብናተይ ርእይቶ ማዕረ እዩ። ሕጂ ነዚ ግን ሓንቲ ከዓ ነገር ኣላ። ንሕና ምስ ኩሉ ፍልልያትና እታ ትጥርንፈና ሃገር ኣላ ማለት እዩ። ገሊኡ ከምቲ ዝተባህለ በቲ ይኹን በቲ ናብ ብቐደሙ ዝነበሮ ታሽሙታት ነይሩ ወይ ዝምባሌታት ዝነበሮ ኮይኑ ክኸውን ይኽእል እዩ። ስሩዕ ወላ እዚ እንታይ ዝተፀፍየ እውን ነይሩ ክኸውን ይኽእል እዩ። እዚ እውን ኣብ ግምት ክነእትዎ ኣለና። ግን ሕጂ እታ ሃገራዊት መስመር ከዓ በይና ብዕባራ ክትነብር ከዓ ኣይትደልያን ኢኻ። ስለዚ ግን እንታይ ክንገብር ኣለና ንዝብል ሕቶ፣ ሃገራዊ ሓድነት ክነዕቢ ወይ ሓድነትና ክነዕቢ እንተደኣ ኮይንና፣ መጀመርያ ክንገብሮ ዘለና፣ ንዑ ንስኹም ይቕረ በሉ፣ ንስኹም ይቕረ በሉ ዘይኮነ፣ መጀመርያ ክንገብሮ ዘለና መስለኒ እቲ ቀንዲ ዓንዲ ሓንቲ ደቂቃ ኣላትካ ዓብዱልዓዚዝ፣ ኢንሻላህ። ሕራይ፣ ክሕፅረ። ዓንዲ ናይቲ ነገር ቅድም ክንሰማማዕ ኣለና። እንታይ እቲ ንደልዮ ዘለና? ሓባራዊ ዕላማና እንታይ እዩ? ሕጂ ኣብዚ ሓባራዊ ዕላማ እዚ ንክመፅእ ብደቂቕ እንድሕር ተሰማሚዕና፣ ሕጂ ናብኡ ክቐርብ ንዝደለየ ክነቕርብ ንኽእል ኢና። ካብ ኩሉ ሸነኻት፣ ካብ ክልቲኡ ሸነኻት ናብቲ ሃገራዊ መስመር ንክመፁ፣ ንክዕርዩ፣ መንገዶም ክእርሙ ክንሕግዝ ክንክእል ኣለና። እንተዘይኮነ፣ እታ ሃገራዊ ሓድነትና እቲ ከምቲ ዝተባህለ ከማን ዘውፈሩልና ክዕወቱልና እዮም። ስለዚ ናይ ምቅርራብ ፃዕርታት መጀመርያ እቲ ቀንዱ ኣብ እቲ ማእከሉ ክንሰማማዓሉ ኣለና መስለኒ። ብፃይ እስማዒል ዓሊ ክብሎ ዝፀንሐ ተመሳሳሊ እዩ ነይሩ መስለኒ። ኣብቲ ምናልባት ኣቀራረባ ኣይጠዓኹን ኣሎ። ቴንክ ዩ፣ የቐንየለይ። ቴንክ ዩ። ፅቡቅ ኣለካ ኡስታዝ ዓብዱልዓዚዝ። ቴንክ ዩ። መሓመድ ዓሊ ህያቡ ናይ መወዳእታ፣ ድሓር ኣሚኖ ክፅውዓካ እየ ናብ መዕፀዊ ክትገብረልና። መሓመድ ዓሊ ህያቡ። ሃሎ፣ ሃሎ፣ ስማዕ ዶ ኣለኹ? ሰምዓካ ኣለና ኡስታዝ። ኦኬ፣ ሰላም። እዛ ጭርጭር ስምዓያ እሞ ሰዓት 11 ክንውድእ ስለ ዘለና። ኦኬ፣ ኧረ። ኣወለን ሰላም ነዞም ኣድሚናት ማለት እዩ። ያኒ እዚ ግሩፕ እዚ፣ ኣነ ከም ኩሉ ግዜ ዝብሎ፣ እዚ ግሩፕ እዚ እቲ ዝሓሸ ግሩፕ ናይ ኤርትራውያን ዘሎ፣ ክትሕበኑሉ ዝግባእ ግሩፕ ስለ ዝኾነ የቐንየልና ክብል ይፈቱ ማለት እዩ። Thank you መሓመድ። ኣጋጣሚ ኮይኑ ሎሚ ኣብዛ ዓድና እንታይ ሽሙ ኣሎ ናይ ዋሕዲ ናይ ፀሓይ ስለ ዘሎ ሎሚ ፅቡቅ ወዘር ነይሩ። ሕጂ ኣነ ኣጋጣሚ ወፅየ ሽወያ ኣንዊሐ እቲ ናይ ሓውና ኣሚኖ ክሰምዖ እናደለኹ ኣይሰማዕኮን ኣየርክብኩን ማለት እዩ። ግን እቲ ርእስቲ ተረዲእኒ ስለ ዝነበረ ብዛዕባ እቲ ርእስቲ ክዛረብ ብንዓይ ዝመስለኒ ንሕና ዝያዳ ሃገራውያን ኮይንና ንካልኦት ኣትሒትና ምርኣይ ንኩልና ኣይጠቅምን ኮይኑ ይስምዓና። ምክንያቱ እቶም ትግራይ ትዕወት ዝብሉ ዝነበሩ ንዓይ ብክልተ መገዲ እየ ዝሪኦም። ገሊኣቶም ክቱር ፅልኢ ናይ ስርዓት ዘለዎም ብዘየገድስ ብዝወደቐ ይውደቕ ጥራሕ ሃገርና ትድሓነልና ዝብል ምስ ዝኾነ ተሻሪኮም ክሰርሑ ዝደልዩ ሰባት ነይሮም። ገሊኣቶም ድማ ከዓኒ ኮነ ኢልካ በቲ ዝፍኖ ዝነበረ ፕሮፓጋንዳ ኣብ ቀርኒ ኣፍሪቃ እስራኤላዊት ሃገር ክንሰርሕ ኢና ዝብል ብኡ ሰዲዖም ነቲ ነገር ኣሚኖም ዝኸዱ ዝነበሩ ሰባት ነይሮም ማለት እዩ። በቲ ሓደ ወገን እቲ ንስርዓት ዝድግፉ እንድሕር ርኢኻ ከማን እቶም ዝበዝሑ ብናተይ ኣረኣእያ እቶም ዝበዝሑ ሃገርና ክከላኸለላ ዝኽእል እዚ ስርዓት እዚ እምበሪ እዞም ውድባት ነንሕዶም ዘይተቃደው ኣብ ሓደጋ ከውድቕዋ እዮም ብምባል ንስርዓት ዝድግፉ ክህልዉ እንከለዉ ገሊኣቶም ድማ ኮነ ኢልካ ነቲ ኤርትራዊ ከይሰማማዕ ዝኾነ ብዛዕባ እቲ ስርዓት ዝዛረብ ወያነ እናበሉ ዝህድሙ ዝነበሩ ክልተ ዓይነት ነይሮም ማለት እዩ። ስለዚ ኣነ እቲ ንዓና ከዋፅኣና ዝኽእል ኣገባብ ዝመስለና ኣነ እንታይ እዩ ከምዚ ዝቅድመይ ተዛረቦ እንታይ ኢና ንደሊ ዘለና፣ እንታይ ኢና እቲ ዓንድታት ከነቕምጦ ዘለና እንታይ እዩ፣ ኣብኡ ጥራሕ ኢና ክንሰማማዕ ዝግባእ ማለት እዩ። ንሰባት ንስኻ ትማሊ ትግራይ ትግርኝ ስለ ዝበልካ ወይ ድማ ትግራይ ትዕወት ስለ ዝበልካ ንስኻ ሃገራዊ ኮንካን ሕጂ ሃገራዊ ክትኸውን ተደሊኻ ይቕሬታ ግበር፣ እዚ ኣየዋፅኣናን፣ ከምኡ ኣየዋፅኣናን እዩ። ምክንያቱ ዝተፈላለየ ዓይነት ምክንያት ስለ ዝነበሮም ማለት እዩ። ስለዚ ንሕና እታ ንደልያ ነገር እንታይ ኣብ ምንታይ ኢና ክንሰማማዕ ንደሊ ዘለና፣ እንታይ ኢና እታ ሃገር ብኸመይ ኢና ክንሰርሓ ንደሊ ዘለና። ምክንያቱ ሃገር ብፍቅሪ ኣይትስራሕን እያ፣ ብስምምዕ እያ ጥራሕ ትስራሕ። ስለዚ ኣብዘን ክንሰማማዓለን ንኽእል ነጥብታት እንተነቐምጥ ምናልባት እሰን ክእክባና ይኽእላ ማለት እዩ። እንተዘይኮይኑ ኣነ ካብ ዝተውዓልኩሉ እቲ መብዛሕትኡ ኤርትራዊ ንሃገሩ ሕሊፉ ዝህብ ወላ እቲ ረኣይዎም መንን እዚ ገሊኣቶም እዞም ትግራይ ትግርኝ ዝብሉ ዝነበሩ ኣብ ናይ ኤርትራ ባሕርኹም ገለሚታት ገለ ክበሃል እንከሎ ጠዋሊ ይቕየሩ። ስለዚ ብኩሎም ብኣልማማ ኣይንህረም። እቲ ዝጠምረና ንኩልና ከም ኤርትራውያን ዓንዲ ንግበር፣ ኣብኡ ክንሰማማዕ ንኽእል ኢና ዝብል ርእይቶ ኣለና። የቐንየለይ። Thank you ኡስታዝ መሓመድ። Well, good timing. ኦኬ ኣሕዋት ክንቅፅል ኢና ኣብቲ ሪኮርድ ጠጠው ምስ ኣበልናዮ ኢድኩም ከም ዘሎ ይፅናሕ። ሓው ኣሚኖ እሞ የቐንየልና በዚ ሎማዓንቲ ዝሃብካዮ ሰፊሕን ክሊርን ዝኾነ ኣገላልፃ። ንመጥዓሙ ንእሽተይ መደምደምታ እንተትገብረልና፣ ከምኡ እውን ኣቡ ናስር፣ ሳላሕ፣ ግርማይ፣ ኩላትኩም እንትብልዎ ተለኩም ዕድል ሕፅር ሕፅር ዝበለ ክበኩም እየ ድሕሪ ኣሚኖ። ኣሚኖ መዕፀዊ ግበረልና። ሽክራን ሽክራን ዶክተር ነቢል። ያ ዳርጋ እቲ ዕላማ ናይዚ ናይ ሎሚ መዓልቲ ሒዘዮ ዝቐረብኩ ኣርእስቲ ብጣዕሚ ኣገዳሲ ኣርእስቲ ኮይኑ ይህን ይህን ክንብለሉ ዘለና፣ ከምቲ ብዙሓት እውን ካብቶም ምትእትታው ዝገበሩ ብግልፁነት ብቅኑዕ ዝኾነ መንፈስ ብቃልዕ ክንዛረበሉ ኣለና። ብግቡእ ጌርና ምስ ንዛረበሉን ንመያየጠሉን ፍታሓት ከነናድየሉ ወይ ክንረኽበሉ እውን ንበቅዕ ማለት እዩ። እቲ ቅድሚ ሕጂ ዝፀንሐ ኣብ ባህርያትና ሽፍን ሽፍን እናበልካ ወይ ገለ ዝኸይድ ዝነበረ ተሪፉ ብግልፁነት ክንዘራረብ ክሕግዘና ይኽእል እዩ ወይ መጀመሪ ክኸውን ኢለ እየ ኣቕሪበዮ ዘለኹ። እዚ ሎሚ ምሸት ክንዛረበሉ ኣምሲና ዘለና በዚ ናይ ሎሚ ምሸት ህን ሚህን ዝውዳእ ኮይኑ እውን ኣይስምዓንን። ኣብ ቀጻሊ ንሕና ነዛ ኣርእስቲ እዚ ብግቡእ ጌርና ወላ እውን ነቲ ኣቀራርባ ናይቲ ኣርእስቲ ተቐይሩ ኣጋይሽ ካልኦት እውን ርኢና ብዕሙቕ ዝበለ ብግሉጽነት ንዛረበሉ ዕድላት እውን ክንከፍት ከም ዘለና እውን ተረዲእና ኣሎ። ንሕና ከም ዘተን ሓበራዊ ንቕሓት ኣነ ብዙሕ እኮኒ ኮመንት ገለ ዝዋህበ ኣይኮነን። ዳርጋ እቲ ዝወርድ ዝነበረ ሓሳባትን ርእይቶታትን ብጣዕሚ ዝምስገን እዩ። ኣብ ገለ ገለ ምትእትታው ግን ዳርጋ ካብቲ ቀንዲ ኮር ፖይንት ናይቲ ሒዘዮ ዝቐረብኩ ካብኡ ወፃኢ ኣብ ሓፈሻዊ ኤርትራዊ ጉዳይ ዓይነት ምዝራብ ነይሩ። ግን ፀገም የለን። እዚ እውን ንባዕሉ እቲ ዝቐርብ ዝነበረ ሓሳባትን ርእይቶታትን ወላ ሓንቲ ቁሩብ የርሕቐና ነይሩ ካብቲ ርእስቲ ንምባል ደኣ እምበረይ ፀገም ዘለዎ ነገር ኣይኮነን። ኣነ ሓንቲ ቁሩብ ብፍላይ ነዚ ኣርእስቲ እዚ ክሓስበሉ ከለኹ እሞ ንኸቕርቦ ኣብ ዝመደብኩሉ ግዜ ምናልባት ከምቲ ኣነ ገይረ ዝሪኦ ዘለኹ ኣብኡ ደረጃ ከምዚ ከማይ ትርእይዎ ብዙሓት እውን ክትህልዉ ትኽእሉ። ንሱ ከዓ እንታይ ማለት እዩ? እቲ ካብዞም ዝገለጽክዎም ሰለስተ ኣካላት ወይ ካብቶም ሰለስተ ክልተ ኣካላት ሒዙ ተጠርኒፈ ይኸይድ ኣለኹ ዝብል ዘሎ ብዘይ ቀልዓለም ካብዚ ኣብ ጉዕዞ ዝተዓዘብክዎ ነገራት ኣሎ እንተ ደኣ ኮይኑ ኣብ ብዙሓት ሰልፊ ድዮም ውድብ ድዮም ወይ ገለ ብዙሓት ሰባት ካብቲ ተጠርኒፎም ዝጓዓዝሉ ዝነበሩ ኣብ ንነዊሕ ግዜ ዝተቓለስሉ ሪዛይን ገይሮም ክወፁ ተራእዩ። ብዙሓት እቲ ውድብ ንሶም ዘለዎ መርገፅ ምስቲ ንሶም ዓጊቦምሉ ዘለዉ ዘይቃዶ ወይ ዘይሰማማዕ ስለ ዝኾነ ነቲ ውድብ ገዲፎም ዝኸዱ ብዙሓት እዮም። እቶም ብሓደ ብፅላል ደረጃ ድዩ ወይ ብግንባር ዝኸዱ ዘለዉ ከማነይ እቲ ፅቡቕ ኣፋፍኖት ረኺቡ ዝነበረ ፅቡቕ ናይ ምጥርናፍን ምቅርራብን ዝኾነ ይኹን ኣብ ውሽጦም ዘሰሓሕብ ነገራት ዘይነበሮም ክሰሓሓቡን መሊስካ ኣብ ዘይነበረ ናይ ካልእ ፀገማት ክኣትዉ ተራእዮም እዮም። ልክዕ ከምቲ ዝበልክዎ ብፍላይ ኣብቲ እዋን ሰላም ኣብ መንጎ ኢሳያስን ኣብይን ኣብቲ ግዜ እቲ ንሱ እዩ ጠንቂ ወይ ቀንዲ መበገሲ ኣይብሎን እየ ኣነ። ድሕሪ ነዊሕ ተመክሮ እቲ ተቃውሞ ደንበ ክዕርዮ ካብ ዘለዎ ነገር እቲ ምትህልላኽ፣ ኣብ ስልጣን ምውድዳር፣ ካልእ ኩሉ እቲ ሽግር ዝፈጥረሉ ዝነበረ ንዕኡ ሰጊሩ ኣብ ናይ ሓባር ምስራሕ ብዝያዳ ኣትሪሩ ክሰርሕ ኣብ ዝጀመረሉ ግዜ እዚ ውግእ ናይ ኢትዮጵያ ተላዒሉ ናይ ትግራይ ንሱ ብዝፈጠሮ ንባዕሉ ክቐውም ዝግብኦ ዝነበረ ልፍንትታት ያ በቶም ዘበገስዎ ሓሙሽተ ሽዱሽተ ኣካላት ክቐውም ዝግብኦ ኣብ ናይ ሰለስተ ደረጃ ወይ ከዓ ንጨሪሱ ዝተረፈ ኣሎ። ኣብ ገለገለ ባይቶታት ንሪኦ ብዓብዩ ዓንተበይ እውን ተንኪፈዮ ነይረ። ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ኣብ ምንታይ ዓይነት ኩነታት ትርከብ እንተ ደኣ ኢልና፣ ሰለስተ ጨሪሶም ነንሕድሕዶም ክረዳድኡ ወይ ክቀራረቡ ዘይክእሉ ኣካላት እንተ ደኣ ጠርኒፉ ሓደ ኣካል ኮይኑ ክቕፅል እየ ዝብል እንተ ደኣ ኮይኑ ኣፀጋሚ እዩ። ካብኡ ተበጊሰ ኣነ ባጋ እቲኦም ክሰማምዑን ክረዳድኡን ዝኽእሉ ይጠርነፉ፣ ሓደ ኣካል ይፍጠሩ፣ እቶም ካልኦትን ከምኡ ይፍጠሩ። እቲ ሳልሳይ ምስ ስርዓት ምስቲ መንግስቲ ገለመለ ዝብል ዘሎ ይኺድ ኣብቲ መንግስቲ፣ ካብቲ ስርዓት ይኹን ካብቶም ደገፍቲ ናይቲ ስርዓት ፈሊና ኣይንሪኦን። እዚ ብዙሕ ዘጨቃጭቀና ነገር ክኸውን ኣይክእልን ማለት እዩ። ምናልባት ኣብዚ እዋን እዚ ሲ እቲ ተመክሮና ዘምፅኦ ሓደ ፅላል ተፈጢሩ ነይሩ፣ ዳሕራይ ሽግራት ፍጠር ኣብ መንጎኡ እሞ ፋሕ ይብል። ኣብዛ እዋን እዚኣ ምናልባት ካብ ተመክሮ ተማሂሮም ዝጥንቀቁላ ነገር ኣላ ትኸውን። ንሳ ከዓኒ እዋ ትርእይዎም ዘለኹም በዚኦም እዮም ሕጂ እውን ፋሕ ኢሎም ንኸይበሃሉ ዘለዎም ፀገማት ከም ዘለዎ ሓቒፎም መኸዱ ዝመረፁ ኮይኑ ይስምዓኒ ኣነ። እሱ እዩ ኣይብልን፣ ግን ከምኡ ኮይኑ ይስምዓኒ። እዚ ግን ንቕድሚት ዘሰጉም ወይ ኣብቲ ክትበፅሖ ትደሊ ዕላማ ከብፅሕ ዘኽእል ጉዳይ ስለ ዘይኮነ ብግቡእ ክምዘንን ክምርመርን ካብ ዘለዎ ነገራት ይብል። ዳሕራይ ሓውና መሓመድ ህያቡ ዝበላ ብኣልማማ ኣነ ተስፋ ገብር ኣብቲ መግለፅታተይ ብኣልማማ ሓደ ስእሊ ወይ ሓደ መግለፂ ንዝኾነ ኣይሃብኩን። ንዓይ እውን ኣመልኪቱ ይኮነን ዝዛረብ ዘሎ፣ ግን ብጣዕሚ ኣገዳሲ እዩ። ወላ ትግራይ ትዕወት ዝበሉ ነዚኦም ብግቡእ ጌርና እንተ ደኣኒ ክንፍትሾም ክንሪኦም ኮይንና ሲ፣ እዋ ኣነ መበቆለይ ትግራዋይ ኢሉ ምስ ትግራይ ጠጠው ዝበለ ኣሎ። ኣሎ ከዓኒ ከም ሓፂር ስልቲ ኣብ ቀረባ ግዜ ለውጢ ንምምፃእ ክሕግዘና ይኽእል ዝብል ንፖለቲካዊ ዕላማ ኢሉ ዝተበገሰ ግን ኣብ ሕሳቡ ዘየእተዎ ነገራት ክህልዎ ይኽእል። ስለዚ እቲ ኣልማማ ጌርካ ምግላፅ ንኩሉ ወላ እቲ ኣብቲ ሳልሳይ ዘለዉ እዚኦም ወይ ኣብቲ ካልኣይ ድዩ ቀዳማይ ንዘለዉ ሲ ብኣልማማ ምግላፅ ኣነ እውን እሰማማዕ እየ ክብል ደልየ እየ ምስ ኡስታዝ መሓመድ ዓሊ ምስ ህያቡ። ካብኡ ተሪፉ ዳርጋ ፅቡቕ ምሸት ኣምሲና። ኣነ ናይ ብሓቂ ሕጉስ እየ። እቲ ርእስቲ እውን ምስቲ ክብደቱ እውን እቲ ምትእትታው ይኹን እቲ ዝነበረ ኩሉ ዝፈሰሰ ሓሳባትን ዘተባብዕ እዩ። ንቐፃሊ እውን ብዝያዳ ኣዕሚቕና ክንዛረበሉን ኣተኪርና ከዓኒ ገለ ፍታሓት ከነናድየሉ እናበልኩ ንኩልኹም ብልቢ እናመስገንኩ ናይ ሎሚ መደበይ ኣብዚ ዓፅየ ኣለኹ። ኣነ ብወገነይ ትፈደል ዶክተር ነቢል። ታንክ ዩ ሓው ኣሚኖ፣ የቐንየልና። እንሻላህ ብኣኻ ድዩ ዋላ ብካልእ እቲ ቀፃልነት ናይዚ ዲስካሽን ኣብቲ ዝድለዮ ክነምፅሖ ክነዕብዮ እውን እላበወካ። ብምቕፃል መን እዩ? እድሪስ፣ ኣቡ ሳላሕ፣ ኣቡ ናስር ሳላሕ፣ ዕድል ክበካ ትብሎ ተለካ። شكرا دكتور نبيل، وشكرا أستاذنا أمين جابر، وشكرا لجميع المتفاعلين من داخل الزوم ومن خارج الزوم، وفرصة لأستاذ قرمي. ሽኩራን ኡስታዝ ግርማይ፣ ዕድል ክበካ። ኦኬ፣ ዶክተር ነቢል፣ ደሓን ኣነ ብስፍሕ ዝበለ ቁሩብ ኣብቲ ብዙሕ ዝወረደ ሓሳባት ናተይ ሓሳብ ክህብ ስለ ዝኾንኩ፣ ስለዚ ከይዕምፆም ነዞም ሰባት፣ ፅቡቕ ምሸት ነይሩ ኢለ ጥራሕ ከም ኩሉ ሰብ እቲ ተራይ እንተወሰድኩ ይሓይሽ ክብል እደሊ። ስለዚ ናተይ ኣብዚኣ እንተ ኣሽሙ እቲ ውዳእ፣ ምክንያቱ ፅቡቕ ዘይክስምዓና ይኽእል እዩ ኩላህና። ስለዚ እታ ተራይ ክወስድ ደሓን። ሽኩረን ኡስታዝ ግርማይ፣ ደሓን ኣብቲ ክትሕዛ ኢኻ ደድሕሪ እዚኣ ንእሽተይ ኣብኣ ከለኻ መኽፈቲ ክትገብረሎም ኢኻ እንሻኣላህ። እሞ ኣሕዋትን ኣሓትን ኩላትኩም የቐንየልና። ሎማዓንቲ እውን ደሃብ ፋይቲንግ ኣብዚ ምሕዋስኪ ብጣዕሚ ደስ እዩ ዝብለና። ኣብ ካልእ መዓልቲ እውን ክንርእየኪ ተስፋ ንገብር። ከማኺ እውን ካልኦት ኣብዚ ናይ ቃልሲ ጉዕዞና ክሕወሱ ሓሳብና ኣብዚ ናተቃላት ክስታይና ኣብቲ ናይ ቃልስና ክስታይ ከነማዕብሎ ብድሕሪኡ እቲ ሃገርና ንደልያ ኣብታ ንደልያን ዲሞክራሲያውን ፍትሓውን ዝኾነት ሃገር ብሓንሳእ ከራኽበና የቐንየልና። እታ ክስታይ ጠጥቆ ነብላ ኢና ብድሕሪኡ።